ዳዊት ነቢይ በከመ ጸለየ እትየሊሃ ቤከ እግዚአብሔር አምላኪየ እንዘ ብልከ መዝ ጸወንየ ወኮኩየ ወታድነኒ ሊተ እምጽላእትየ ወዐቃብየ ትከውነኒ ወትዌ ከልብከ ምእመንየ ወዘመነ ፍርቃንየ ረዳእየ ወምስካየ ወሕይወትየ ወታድነኒ እምደ ገፋእየ ሃሌሉያ በስብሐት ይፄዋከ ንጉሴ ወአምላክየ ሚካኤል መልአክ ሰአል ወጸልይ በእንቲአነ ወበእንተ ነፍሰ ኩልነ መላክየ ይቤሎ መላእክት ሰምሮ መላከ ኪዳኑ ለክርስቶስ ሰላም ለክሙ ማህበረ መላእክት ትጉሃን ሰላም ለክሙ ማህበረ ነቢያት ቅዱሳን ሰላም ለክሙ ማህበረ ሐዋርያት ፍኑዋን ሰላም ለክሙ ማህበረ ሰማዕታት ወጻድቃን ሰላም ለክሙ ማህበረ ሥላሴ ግቡአን ወሰላም ለማርያም ዘእሳት ክዳን ማህበረ መላእክት ወሰብታይነ ክርስቶስ ወእም ሰላም ለክሙ ሰዋእከ ስጣፊ ለውዳሴክሙ ፍሬ ማህሌትም ልሳነ የትክስም ወምስለየ ሃልው ወምስለየ ቁሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማካሉ
ያም ሰላም ዘተሳተፈ ስብሐት ወሉ ሰላም ለመላይ ወለማይበረ በኩር ኩሉ ጽሑፋነ መልክ ወስም በሰማይ ዘላይሉ ገባሬ ኩሉ ዓለም ለወልድ ሰላም ወለመንፈስ ቅዱስ ለማርያም ሰላም ወለመላእክት ሰላም ለሰማዕታት ሰላም ቅዱስ ሰላም ኃጢአት ዓለም ደምሳሴ ኃይለ የሥላሴ ወፀወን የሥላሴ በስመ ሥላሴ ቀጠቅጥ ከይሴ ይርዳነስክሙ ዝየስመ ኩለንታ የኮነ እያስስ እምየርዳነ ሰማዕተክሙ ምእመነ ወኢይትመነዮ ለታቦር እስመ ታቦር አነ አኖሰ ለታቦር እስመ ታቦር
ለታቦር እስመ ታቦር አነ እስመ ታቦር አነ ለንታ የኮነ
ለንታ የኮነ እስመ ዘሰላ
እስመ ለንተ የኮነ የኮነ
ነአምን በአብ ወነአምን በወልድ ወነአምን በመንፈስ ቅዱስ እማርያም ዘተወልደ አፍቂሮ ክያነ መጽሐብየነ ዘነቢያት ሰበኩለነ በዮርዳኖስ ተጠምቀ ከመ ይፈጽም ኩሎ ሕገ ወአስተርአየ ገሃደ Oh
Ah
ونأمن بمنفس ቅዱስ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ዙሩያል ወፋኑ አፍኔን ወሳቁየል ወሰላም ለክነ ዜከ ልጓነ ሰማይ ግሩነ በጸሎትክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አፍኔን ወራጉየል ወሳቁየል አናጥነ ዘሰማያዊ ማይፈር በእንተ በጉ ቀብዋ ለዛቲ አጸን አፍኔን ወራጉየል ወሳቁየል ወሰላም ለከነ አፍሪክ ከመ ትቀቡነ ተማይጸነ ለክርስቶስ በደሙ ሰላም ሚካኤል ወገብርኤል ሱራፌል ወኪሩቤል እለ ትሴብሕዎ ሰማይ ሰአሉ ለነ አስተምህሩ ለነ ቅድመ መንበሩ ለእግዚእነ አሐዱ እምእለ ይባርክዎ ለቃል ዞዚበህት ከመ ትተንብል በእንተ ሥጋሁ ነበልባል ርእሰነ ከልል
ለረዲኦት ንእዲብ የነሲም ለማይበረነ ከዋላሃ ወፍጽማ እመናደነች ራቅኑሃ ወግድማ ሰላም ልክን ሰላም ለሚካኤል ዘንእድ ስራሁ ይትካን ወትረ በበምስዋይሁ ድሳን ሃዱ ምን ለይተግሁ አዋዝ ባር ያማሃለየሁ ነጎድጓድ ስብሐት ግሩም ይደምጽ ጎናሁ መዝሙረ ቅዳሴ ዘነበልባል ወለድምፀ ቃል ከአዋዝ ቀረ መንግሥት ሞገሰ ሚካኤል ለተላፊ ነስባል አልቦ ዘይትማሰለከ በድማደረት ወሳይ እንበለባቲታ እህትከ ማርያም ድንግል ንዌትን ዝክረ ውዳሴሆሙ ነነቢያት ወሐዋርያት ለጻድቃን ወሰማዕታት ላይላፍ መላእክት ዘራ መሃይላት ለምልዕተ ጸጋ ማርያም ብሩክ ወለስልግ ወልዳ ነባብየ እሳት ንዌትን ዝክረ ወድሰታ ለመንፈሳዊ ትርክ ዘመና ልሁብ ከናፍርሃ ይወዛሊብ ተጸውረ በማህፀና እሳት ዘኮሪብ ያዋያ ነድ ወላይ ማይጸንች እግዝእትየ ማርያም ይቀብር ምስቤት እምጽርሐ አርያም ዘላይሉ ወእምጭሩጌል ትርቤት እሳት አብርሃ ወሐምሰለተ ጦር ዘይጸወር መለኮት አግመረ ይትገመር እሳት ምንተ አስዮ ለእግዚአብሔራት ምንተ ኩሎ ዘገብረ ሊተ ረስእንሙ አስምረ ግብተ አምግዘትየ ዘምየች እሳት ድኅረ በጽሐ ልሳኑ ዘለች ቤተ መጸድኒ ማርያም ኢታፈር በመዋልደኪ ወመላእክቲሁ አእላፍ አመስር ወልሳን ይትመተር ወይትአተማ ሰላም ለዝክረ ስምኪ ዘመን ጣዕሙ ለወልድኪ አምሳለ ደሙ ማርያም ወጥንተ መድኃኒት ዘእምቀዲሙ ኪያኪ ሰናይ ተዘከረ ለቤዛ ዓለሙ እግዚአብሔር ይትባረክ ወይትሐጎስ ስሙ ኢየሱስ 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 ክርስቶስ ረጸ እምቤተ ሌዊ ኦሪባዊ መለኮታዊ ቃል ሰማያዊ እምድንግል ተወልደ ሰላም ለዝክረ ስምከ ስመ መሃላ ዘኢይእየሱ
ዘአንበረ ቅድመ እግዚአብሔር በአትሮንሱ ኢየሱስ ክርስቶስ ለዳዊት ባርየ ከርሱ አክሊለ ስምከ እንዘ ይትቀጸል በርእሱ አይጎረ ጸር ወረሰ ኢያሱ ለስር ተርእስክ ዘስሙ ራብቃሉ ወጽፉ ቅጥቀል አርዘ ሊባኖስ አምሳለ ኢየሱስ ክርስቶስ ሊቀ ካህናት ዘላዕለ ኩሉ ይጽሐፍ በልሳን ለወዳሴከ ፊደሉ ይታደግ ዲበ ምንባቡ ወቃሉ ሰላም ነገጽከ እምስነ ኦርያርየሱቡ ወፍሱ ከመ ወርዘ አምያገሃ ኢየሱስ ክርስቶስ ታቦተ ሕይወት ለኖ ህልባኒ በውሳት ከስፉ ማየኮነን የአመዘን ማይ ሰላም ለጨር አንብቲደ ከመክሌችን ክንፈችሩ ለጸለላ ወትረ አይንቴ ጀዘር ኢየሱስ ክርስቶስ መዝራቱላ ባሰጋብ ውስተ ልብየ አቅማተ ኩሉ ጥበብ ከመጠገያተ ዘገዳም ያሰጋብ ሰላም ለአይንቲከ ከመ ምሉእ መቃለ ማይ ለይትራእያ ወትረ በመንበረ መጽሔት ክርስቶስ ኢየሱስ ክርስቶስ መሰትሬ ኩሉ ጀጋይ ንዛኒዮ ባዛልከ ዋጣዱ በረጽሩ ለአእዛኒክ ጽልዋተ እለ ኮነ አማሃ ነገር ያባ ለመኮንነ ውስጥ ኢየሱስ ክርስቶስ ያዕቆብ አምደ ደመና መርሃንዮ አበይፈቅድና በአመተርሳን ወደካም እየራይ ሙስና ሰላም ለመናትክ ለይፈርያ አፈዋት ከመርየ አፈዚት የንሩ ከፍኖተ ኢየሱስ ክርስቶስ ማስማምነፍሲያን ተበሎም ውለላይ ዘነፈስ ሁሊት ረከብክዎ ለወልየ በከንቱ ዘሞተ ሰላም ለዓይናፊድ መሳድ ወፄነ ዋናጭት ለውዱዳትመን እማንቱ ማንቸለቻለ አብያት መላከ ሕይወት የክርስቶስ አሰረኒ ወገዝናሁ ተመሰጡ በጣዕመ መስቀል ወተነደፉ በፍቅርህ ሰላም ለከ ናፍሪክ ማዛተ ከርብየ ሐዋዝ እምጽገገ ዳማት ኩሎን ዘጸናሃን ምኦት ኢየሱስ ክርስቶስ በጋ ይሳቅሁ ዚትከውሳቡ የከማዝ የባዊ ውይዝ ነካገቦ ከበግቢና ርጉዝ ለአፉከ ለዮሐንስ ዘሰአሞ ንጽሐ ህሊናሁ ወልቡ ለዓይነ ፍትወትከ ሰብአ ኢየሱስ ክርስቶስ መፍቀር የዋሃትም ተከይሞ ጸግወኒ ማጽዋብ እንተ ይዚያርሞ ወትስከ ከማይ ምራቅሞ ሰላም ናስናኒከ አያተ አይና ቅለተ ስጋ በፈለ ስጋ ወደም ስስረብ ይሆን ጸና ኢየሱስ ክርስቶስ ዘተሰሜልከ በአፋን የርበ እግዚኦ በውስጣት የጉሬ የጠም እንበለኩነኔ ሀበኒ ስጋ ከመብላ ልሳኔ በደብረ ታቦር ዛልሆ ሰሰን ለብርሃን አብዬ ነበልባለ እሳት ክርስቶስ ዘዋድ ከጳጦስ በዋየ የፍቅር ከመስርዋያም ውስጣት ህሊና የነደ ወልብ የትየሰ ሰላም ለቃልከ
ማሰሪሆ ዘፈቶ ለፍቁር አልዓዛር ኃይለ ስልጣን ሞት እምድረመኮ ኢየሱስ ክርስቶስ ንጉሥ ሰላሙ ተራይሮሆ አባ ወአቡየ እስየባከ ሰብሖ ለአንተጽከ ጽግወኒ መርሆ ሰላም እስትንፋሰ ላህብሙ ጊዜ ፍና ሰርግ ዘነፍሃ ገነተ ሆርያ ኢየሱስ ክርስቶስ ጥፍረ ሃይማኖት ወስርጊት ውሃውኡ ከዋክብ አየር ከምቱ ወያንበስብሱ ደመናት ባሕረ ሰላም ነጎሬከ በጽማ ፍቅረ ሰብ ሃማሚ እስከ ስትየ ሐሞት ጥይመ ወዘወነ ትፍሲት ከራሚ ኢየሱስ ክርስቶስ መምህረ ጳውሎስ ዘበንያሚ አምነ ሰማይ ተመጸጋ እንዘ ከይሰሚ አልቦ አይሁድ ወአልቦ አረሚ ሰላም ለክሳድከ ግብረ መንፈስ ቅዱስ ኬንያ አዳም ስና ወመንከር ኢየሱስ ክርስቶስ ነቢይ ሐዋርያ አመ ወፃ አስማቲከ ባድያነ ኩሉ ሶርያ ብፁዓን አይንትኪያ ዘርያ ስሙ አሃቲከ ኩሉ Bye.
ኢየሱስ
Yeah.
ምድረ ዛብሎን ወንፍታሌም ፍኖተ ባሕር ማዕዶተ ገሊላ ዘሶርያ ሕዝብ ዘይነብር ውስተ ጽልመት ርእዩ ብርሃን እስመ ብርሃን ሰረቀ ሎሙ ትትፌሳህ ሰማይ ወትታሰይ ምድር እስመ ኢየሱስ ክርስቶስ መጽአ ውስተ ዓለም ንዑ ናንሰብሶ በብርሃኑ
Hano
ኢየሱስ
ውስተ ዓለም ኢየሱስ ክርስቶስ መጻ ውስተ ዓለም በብርሃኑ ናንሰሶ በብርሃኑ ናንሰሶ በብርሃኑ ናንሰሶ በብርሃኑ ናንሰሶ ኢየሱስ ክርስቶስ መጻ ውስተ ዓለም ኢየሱስ ክርስቶስ መጻ ውስተ ዓለም በብርሃኑ ናንሰሶ በብርሃኑ ናንሰሶ በብርሃኑ ናንሰሶ በብርሃኑ ናንሰሶ ኢየሱስ ክርስቶስ መጻ ውስተ ዓለም ኢየሱስ ክርስቶስ መጻ ውስተ ዓለም በብርሃኑ ናንሰሶ በብርሃኑ ናንሰሶ በብርሃኑ ናንሰሶ በብርሃኑ አመወ ስማቲከ በአድያመ ኩሉ ሶርያ ብፅዓት አዕይንት ኪያከ ዘር እምስራቀ ፀሐይ እስከናረብ ይታኮስሙ እግዚአብሔር አምላክ ክያከ ወልዶ ዘፈነወለነ ኢየሱስ ክርስቶስ አሰጋብአነ አበትረ ፍግመካ እስመ ዝርዋን አግብርቲከነ ስብሐት ለከ አምላኬ በህልቆ ኩሉ ስርት ስብሐት ለከ አምላኬ በልኮ ኩሉ አጽምቲ ስብሐት ለከ አምላኬ በልኮ ኩሉ ዘትር ስብሐት ለከ ንጉሥየ በልኮ ኩሉ ዘያስተራ ስብሐት ለሥላሴ ከወትረ ይነግድ አፉየ እምኩሉ ይሄይስ በሥላሴ ከታምኖ ወበሪት ከተማ ይጸኖ ኢየሱስ ክርስቶስ ሚትን ንግሥት ወተክኖ ተሰውት መቦ ዘያስተሃቅር መኒ ያንቆርብር ታይተደን ግዱፈ ከዊኖ ሰላም ለኩሎ መልክ አምሳለ መልኩ ላውከ ኢየሱስ ክርስቶስ ማተ መስቀዘ ጾርከ ህባኒም ገጽሞ በንተ ማርያም እምክ አምላኬየ ኢይስና ልብከ አምላከ ምድር ወሰማያ አምላከ ባሕር ወቀላያት አምላኮ ኩሉ ፍጥረት አምላኮሙ አንተ ላበው ቀደምት አምላኮሙ ለነቢያት አምላኮሙ ለሐዋርያት አምላከ ጻድቃን ወሰማዕት መሐረነ ለነ አምላክነ እስመ ግብረ እዴከን ወይትዝከር ኩሎ አበሳነ አበሳና የተዘከረልና ጎይታ ከምቲ ኣብቲ ጉዳዮም ተረኺብካ ሂወቶም ኩነታቶም ፀገሞም ዝፈትሐካ ሕጁም እግዚአብሔር ኣምላኽና ፀገምና ብራናን ፀገም ልብሲ ወከፍናን መርሚርካ ትፈልጥ ኢኻ እሞ ፀገምና ክትፈትሕ ናብ ሂወትና ንዕድመካ ኣለና በቲ ናትካ ብርሃን ክንመላለስ
مستوعلك عدلنا مهليتنا ملأ تقبلنا نبل أبونا زب سماعات أب سماعات نبر أبونا سمك يقدس من كسخات تمزع فادك خمت أب سمايكم دم مدري يخون نعلة كيرانا لو مهابنا نحنا نزبدلنا بدلهم كم زحرقنا اللوم بدلنا نبسنا نحدقلنا من قستين هايلين كبرين لزلالمات كاي مامي رجنا رسم الماريا بنا يقولس جبريل ملا سلام تسلام لك الله بعدنا خدن كده وسواهن كده هذا جاير كده سلام لك الله نسخة ونسبرتيه أنتم كذلك هدينا قلنا فطور كل شيء من ثاني هذا من ابن آمين ዘበዳዊት ተነበየ ወበዮሐንስ ጥምቀተ አርየ በቃና ዘገሊላ ማየረስ የወይነ መዓዛ ቃልከ ይትወከፍ ጸሎቴ ዘበዳዊት ተነበየ ወበዮሐንስ ጥምቀተ አርየ በቃና ዘገሊላ ማየረስ የወይነ መዓዛ ቃልከ ይትወከፍ
اسم ممهر هد يهو بركته ويحور محل وساحل ويسترئي أملاكها مالك بسيون اسم ممهر هد يهو بركته ويحور ام هايلي وسهايلي ويسري أملاك مالرسي بسيوني اسم ممهره يهو بركته ويحاور ام هايلي وسهايلي ويسري أملاك عماليس بسيوني هاليلويا قوموا واسمعوا ቅዱስ
لإرزنا ومدانينا ኢየሱስ ክርስቶስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ ኩሉ ጊዜ ይምሓረና ኩሉ ጊዜ ረብሓል ኣምላኽ ይቕር ይበለና ብሕጊ ወንጌል ይቑመና أود عمتنا برخلنا قدسلنا قويتا هيوتنا تكيرا دما نبخنا معقبا لنا ببرهان كان ملالس دقفنا نفسات عقبتك وايماتك تسمامي كهل قبرك جابير إلى سلاسي باسليوس إلى سابيت نبس كلهم سماعات كانت من قصة سماع عرف لنا نبلا ونزب السماعات أبسماعات نبر ربنا سمكاي كردس من قصة خاتم تا فاتك خمتا بسماعكم دما مدري قلنا على تنقرانا لهم هابنا حانز بدلنا بدلهم زحتقنا لهم بدلنا وساحتقلنا كوكفات حين النمبر فتريت تونا من قصة حيل كبر النزل عالمنا تكاي مؤمن علينا قدس مريم من قدس جبريل ملاك سلام لك الأخو بحلنا خدنقلي خير سقهان نقلي خير جابير قيدا سراوي سلام لك نسخة نسبة لختيخي ورماتكم برخي وأمر تتقاق جابير مساقي وسلس بالكاتيرنا نحرق لنا فتور رئيس كرسوس من تانا محزن من النامين ونجل من قصة تلكن تبسر زوفيني وفيك الله حويلي أكون من السمايات رواية مؤمن تنسحون على زين أقويتانا مدحنا يس كرسوس نخبر من قصة نزل عالم كبر مسكانا نعيقون ونجل يوحنس معرف كلتا خاب قطر حدك ساب عصر تحدي أبتا سالسيت معالتقاء أبقانا ناي قليلا مرعخونه أدى يسوسونا ونبرت يسوس مزدك أما زامرتو دما بتمرعا تعدمه ويني مستودة أدى يسوس وين مباري يبلو من بلتو يسوس دما أتسبيتي مساخي انتايلوني قزي قدا عي بسحن بلا أديخ أنا تمتعتقتي نسو زبلكم كل قبارو بلتهم أبوها 5 سرعات مصراي أيهود شوعات أغان أمني تتقيل نبره إتاغان ككل التويس الثلاثة زنجرير زقب إيو يسوس نزا أغان ما يملقوا بلهم عافنا عافك عمل أوه شعو حج قد حوا ما نبداس وصدلو بلهم نساتهم كعا وصدو إتأبو داس قنانة ويني تلوت أماي مستعمة كابي مخانو أي فلت أن إتهم ماي زملقو تعطغت قنا يفلتو نبرو إتي أبو داس نتمرعوي صويعو كل ساب قدم صبق ويني مسخورخ إتي حمق زبالة دعا يقرب نسغا قنا نتصبق ويني كسعجي أصنح غيبولو يسوس إزم جمرتات أمرات زي أبقانا ناي قليلا قبرو كبرتخ آقلت دك أمزامرتون بو أمنو بود زأمن نايزل عالم هوات اللو نأمن قال قدس وانجيل هاليلويا إذا سور مني إذا سور منيانا
ይእዜሰ ይእዜሰ ክሱተ ኮነ ክሱተ ኮነ ማየረሰ የወይነ ማየረሰየ ወይነ ተአምረ ወመንክረ ተአምረ ወመንክረ ገብረ መድኃኒነ ገብረ መድኃኒነ በቃና በቃና ዘገሊላ ከብካብ ኮነ ዘገሊላ ከብካብ ኮነ የወይነ ተአምረ ወመንክረ ገብረ ቃና ዘገሊላ ከብካብ ኮነ ተአምረ ተአምረ ወመንክረ ገብረ መድኃኒነ ገብረ በቃና በቃና
ከብካብ ኮነ ተአምረ ወመንከረ ገብረ መድኃኒነ በቃና ዘገሊላ ከብካብ ኮነ ተአምረ ወመንክረ ገብረ መድኃኒነ በቃና ዘገሊላ ከብካብ ኮነ ከብካብ ኮነ በቃና ዘገሊላ ከብካብ ኮነ በቃና ዘገሊላ በቃና ዘገሊላ ከብካብ ኮነ ከገሊላ ከብካብ ኮነ ዘገሊላ ዘገሊላ ከብካብ ኮነ ዘገሊላ ከብካብ ዘገሊላ ከብካብ ኮነ
ዘገሊላ ከብካብ ኮነ ዘገሊላ ከብካብ ኮነ ቃና ዘገሊላ በቃና ዘገሊላ ከብካብ ኮነ ዘገሊላ ከብካብ ኮነ ዘገሊላ ከብካብ ኮነ ዘገሊላ ከብካብ በቃና ዘገሊላ በቃና ዘገሊላ ዘገሊላ ከብካብ ኮነ ዘገሊላ ከብካብ ኮነ ዘገሊላ ከብካብ ኮነ ዘገሊላ ከብካብ ኮነ በቃና ዘገሊላ በቃና ዘገሊላ ዘገሊላ ከብካብ ኮነ ዘገሊላ ከብካብ ኮነ ዘገሊላ ከብካብ ኮነ ዘገሊላ ከብካብ ኮነ በቃና ዘገሊላ በቃና ዘገሊላ ዘገሊላ ከብካብ ኮነ ዘገሊላ ከብካብ ኮነ ዘገሊላ ከብካብ ኮነ ዘገሊላ ከብካብ ኮነ በቃና ዘገሊላ በቃና ዘገሊላ ዘገሊላ ከብካብ ኮነ ዘገሊላ ከብካብ ኮነ ዘገሊላ ከብካብ ኮነ ዘገሊላ ከብካብ ኮነ ተአምረ ወመንክር
ከብካብ ኮነ እንዘ ስውር እምኔነ የዝየሰብ ክሶተ ኮነ ማየ ረሰ የወይነ ዘገሊላ ከብካብ ኮነ ዘበዳዊት ተነበየ ወበዮሐንስ የወይነ መዓዛ ቃልከ ይትወከብ ጸሎትየ ሃሌሉያ ሃሌሉያ ማርያም እምነ ወእሞ ለእግዚእነ ሳሊ በእንቲአነ ከመ ይምሃረነ ወይስአለነ ያስተርእዮ በላዕሌነ ሰርዓለነ ሰንበተ ለዕረፍተ ዚአነ
ሰላም አብ ወወልድ ወመንፈስ ቅዱስ መገሰ መስቀሉ ሀብተ ሌሊት በፍቅራ ለእግዝእትነ ማርያም ወትረ የርሃቀ እምኔ የውምነ ክልኮሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ዳን ዘነግ መስዋይ ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤት ያሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ አእማቲከ ተስፋ ሚካኤል ገብረ እግዚአብሔር ኃይለ ሥላሴ ባሲልዮስ ኤልሳቤጥ ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ያለይመወት ቅዱስ እግዚአብሔር ቅዱስ ኃያል ቅዱስ ያለይመወት ዘተንሥአ ሙታን በሳልስት ዕለት ስብሐት ውስተ ሰማያት ወነበረ በየማነ አቡሁ ዳግም ይመጽእ በስብሐት ይኰንን ሕያዋን ሙታነ ተሳለን እግዚኦ ስብሐት ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ይኩን ለይኩን ቅዱስ ስሉስ እግዚአብሔር ስብሐት ለእግዚአብሔር
قويتا نعخا خلن زفتر كان زي ترى أملاخ بخلن تنانا نملخا كالنا أو خنطو حيا زخون كا قويتا ناين قو مسكانا نوفيل كالنا بعرض محرات ناين سوت أريا زخون كاملاك كرم تار علم كاب أبن تولد كان مسكنا كالنا أب قدسان زعرف ناي بعض غالي خان سخاب زي قار مسكانا بعرو سورايت ملاك تنت مسكاني خا بي زي تفتر كا واز فتر كا نصحن قدسن زي تمرمري خا ناي مسكانا خا سور طب نجر كان ممري خا زي تف برهان أتسفخنا نعغا مسكانا كبرن قدسنا نقرب لنا قويتا نحنا بارتكا نص مسكانا نوفل لنا هذ بخا نعغا يمسكن الله أملاخ برهاني وزفتر كاغافتم صقا وهاب صقا زخون كارس أمرو النفس فتر مزقبت وبردا منفس قدس مهاب ذهبتم ممر قدسان مسارة عالم زخون كاس صلوت نصحان التقبل هو اللي وهادنا خانا مسقنا لنا قدماي بخري نايب قالنا زمن نصوع كان أنا نخلص زخون ناس كاس صقا ذهب كان نصحيخا أو نور زي بدو نصحابو صاصن كونكونين زي بلاشو وهاب زلو نتم نصل بزعم نخات ابن ملاخات خمس قنو زفتوهم عالم قيت فتره زنبر زي تفعل الله وينا برهاني خام نتابعنا زنبر مزقب صلمة تاريعك بفقاد أبوها برها قالنا كم معمق صلماتنا برهانا وطاقنا كم موت عدحينك هيوتاب كانا كبرنا تحرا وطاقنا بمسكال كانا بتاب سمايا زل أبوها غرب كانا بونجل مرح كانا بالنبيات والنازز كانا أملاخ بعد الخيخة صغرب كانا سلسو قويتان حنا برد كانا عخانا أملاخنا كنود سم زي مقرات كل ساعة خانا مسقنين برهانا بنا هزونا عخا يمسقن الله أبو لعل كل نزون كا يسوع دجا بيهر مسنا جلال من قصة مسكانا زين سالسا جزء كاب عفنا نقرب لنا كل فترة دم بمرعد من فس فرحاتني مسكنا كله وكل نفس روح وكل نفس صار كم باغاس أن يعم نور من نفسهم سوى محسن ولاد كوانا زداخا كاب تفعت ودبي وزخون كان نسخا نبتنا جلال متسفى مدحان الله زكي مكوي زخون كان نسخا نتمام بحريج إنه قتاد حنا تمام دربدا زلوا خاب سجحات تحونا تمام بصر ما صرت اللو خامساتهم تنبر كم ما صرت مزفتح خنان مساكين النزبخين زناد زمنتهم سامور ما بمسكال زبجهم نتمام وتوكلنا كل معاد كوانا زمل سندرق النسخة قويتنا بياتنا هورياتن بحب نزم مسكنك نزم بحب نبياتنا هورياتن بحب نزم مسكنا خان عن ودسنا مسكنك قال لنا أما دريوت من تخنا عرف باخا أميننا فقر كنا قبرنا بتزاد كم من ملالس قبرنا قويتان كلنا عايشنا عبيتن ما محضر النهزبن نقاسان ما قاسين بمرد كحلو قويتنا أملاخنا بروح من قصي أو قويتانان أملاخنا قدمي بروح من قصنات كائمة وخاب قدم عالم مسقانان أبن ولدن منفذ قدسني قبا لو من كل سعن ولد ولدن زي ودا أنزل عالم عالم زيالك العالم عالم زك زيابير يحلو مثل كلك مثل لا أملاك
هلنا لبك እግዚአብሔር አብ ወሃብ ብርሃን እዩ ንኹሉ ዝኾነ ሓይሊ ዘለዎ ንኹሉ ነብሱ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማት ዘውፃእኻና ዘይርከብ ብርሃንካ ፀጋኻና ነቶም በኣኻና እምን ካብ ማእሰርቲ ፈቲሕኻ ብእምነት ገለልካና ኩሉ ሳዕ ካብ ባሮቱ ዘይርሕቕ ምሳቶም ዝነብር ነታ ብምፍራህን ብምርዓድነት ትልምኖ ነብሲ ዘይንፅነ ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብዘይምጥርጻር ክንፅውዖ ከለ ሰምዓና ዘይምርምር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድሰ ንዓኻ ንባረኽና ኣለና ብኣኻ ድማ ክንፀንዕ ብእምነት ዘየቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ችያ ጎይታ ኢየሱስ ክርስቶስ ለመናና ስምዐና ንዓባሳትካ ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽኢ ብሕማም ተታሕዝመሕ ወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ካሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራህቲ ኩሉ ሳዕብለሉ ቅዱሳኑ ዘብርፅ ፀሓይ እዩ ብምድ ፈታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘልያ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ተላኸ ዘላውየ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ወጎይታ ነዚ ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ መንፈስ ክንረግፅ ዝሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኦ ጎይታ ነቶም ዝልምኑኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና ካብ ምጥላል ጸላእ ክንሕሉ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለታት ጸናንዕ ንዘኽተማት ከዓ ተቐበል ብሓጢኣት ንዝረኸሱ ምሕረትካ አንጽህ ንዓያሽ ዋለብም ንጡፋት መለስ ኣብ ቤት ማእሰርቲ ንዘለዉ ናድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዕ ኹነና ወለክ لنكون سونا اسم لك اكزيو أملاكنا من قس برو
ጸጋሁ ለእግዚአብሔር ያሃሉ ምስሌክሙ አኢኩትዎ ለአምላክ መድኃን ነፍስናን ዝኾንካን ዘይትልወትና ኻና መሰረተ ባተን ዓቀባ ኣልባብናን ዓልብናና ዘብራኽ ቃልና ጸልማት ሕልናናውን ኣርሒቅ ካብናትካ እምሮ ዝኸለልካና ንስኻኻ ነትን ጥፋቶ ፈይናይ ጥሰብ መስቀል ወድኻ ድሓንካዮ ብዘይጠፍእ ሓደስካ ብትእዛዝካ ድማ ስኽተታት ጠፈ ነትጠፈ ደለኻዮ መተወዳኻን ተበጅኻዮ ጐይታ ምእንቲ ዘይ ንሕና ባሮትካ ነመስግነካ ኣሎና ንውድሰካ ኣለና ሊቃነ መላእኽት ዘይቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዝኣጋዝቲ ባኮተትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ ተባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣልዑት ሓጢኣት ሓራ ዘውፃና ወድኻ ፍቕርኻን ጎይታና ኢየሱስ ክርስቶስ እዩ ስለ ዘ ጎይታ ንሕና ባሮትካ ንውድሰካ ኣለና ወሃብ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሓልን ግፍዓ ዝበቀለሎም ዓርቂ መናን ጻድቃን ዝምስክረሎም ንንጻሕን መደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማ ዝኣልነት ኣምራም ዝጋና እምነትን ጓእ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መዳህ ዝህብ ወጎይታ ከዕረፍና ኩሉ ሰዓና ኻና ወደስና ብዋምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለዓለም ዓለም በእንቲአከ ወበእ ተፍቁር ወልድከ እግዚእነ ኢየሱስ ዘበቱ ለክ ስብሃት ወኢዝ ለዓለም ስብሃት ለአብ ለዛን ካህነም ክብድንወም ስብሃት ለወልፎ ወሰነም ጽነ ህማም ስብሃት ለመንፈስ ቅዱስ ለዛሃወፀነ ማርያም አሜን ይበሉ መላእክተ ሰማይ በኪዳነ ቃሉ ስልዝባ ቃሉ በአማኑኤል ስሙ ማርያም ወላዲቱ መሐረ አምላክ መሐረና ይቅረበሃ ለአምላክ ቀረበለልና ማህሌትና መዝሙርና ዕጣንና ኩሉ ተቀበለልና ተሕጅነ ርጎ መስዋዕት ድማ ኣምላኽና ስኻ ትኸብረሉ ንሕና ድማ ምሳኻ ንዕረቐሉ ግበረልና ኣውደ ዓመትና ባርኸልና ቅድሰልና ነፍሳት ኣግብርቲ ኳይማቴከ ተስፋ ሚካኤል ገብረ እግዚአብሔር ሃይለ ስላሴ ባስልዮስ ኤልሳቤጥ ነብሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ንስኻ ጸናና ቃልና ብሰማያት ትነብር ኣቦና ፍቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና ንሕና ንዝወደድና በደልና ንዕመሳና እንደገና ፈተና ይትእወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝት የመርያም ብናይ ቅዱስ ገብርኤል መልአከ ሰላም ሕልና ኸድንግል
ሰላም ኃጢአትና ናሓድገና ነፍት ወደ ኢየሱስ ክርስቶስ ምንታና ምሕረት ለምንልና አሜን። ኢየሱስ ክርስቶስ ከመይስልና ዳዊን አሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ እስመኪያከ ሃሌሉያ ተሳሃለኒ እግዚኦ ተሳሃለኒ እስመኪያከ ተወከለት ነፍሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ እግዚኦ አይረፍ ነፍሳተ አግብርቲከ ወአይማቲከ ኩሎም ክርስቶሳውያን እግዚኦ አይረፍ ነፍሳተ አግብርቲከ ወአይማቲከ ኩሎም ክርስቶሳውያን ነፍሳተ አግብርቲከ ወአይማቲከ ተስፋ ሚካኤል ገብረ እግዚአብሔር ኃይለ ሥላሴ ባስልዮስ ኤልሳቤጥ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምፅንናዕ ኸባኻ ይመስኻ ፃናናዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እንታ ብሰማይ ከምኡ ድማ ፍቓድካ ከምታ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንዓና ዝወደና በደሎም ከምቲ ሓደጋደለና ሰናብሰና ኣኳድለና እምበር ፈተና ይጥዕመና መንግሥትን ኃይልን ክብርን ዘለኣለምነትካ ይማኣሜን ኦዝቴ ማርያም ናይ ብሉ ገብርኤል መልአክ ሰላምታ ሰላም ለከለኹ እሕና ድንግል ምስጋው ድንግል እግዚአብሔር ቤተ ሰራዊት ሰላም ለከለኹ ንስኻ ድንግል ስካንስ ብረማዘን ቅብሎ ተዘጋጀሩ ዘውሰልካልተና ሓገርና ፍጦት ኢየሱስ ክርስቶስ ምንታና ምሕረት ለምንና አሜን። ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ እግዚኦ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ እግዚኦ አይረፍ ነፍሳተ አግብርቲከ ወአይማቲከ ኩሎም ክርስቶሳውያን
እግዚኦ አይረፍ ነፍሳት አክብርቲከ ወአእማቲከ ተስፋ ሚካኤል ገብረ እግዚአብሔር ኃይለ ሥላሴ ባሲልዮስ ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናናዓልና ካብ ዳግማይ ሞትን ሓዘንን ምኽያትን ሰውረልና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓርግናሎም በደልና ኣብሳሕ ሕደገልና ካብ ክፉእ ኣድሕነና እምበረ ፈተና ይተትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውዕልና ድንግል ኢኸ ብስጋኹን ድንግል ኢኸ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ነፍሲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ንኻድገልና ናፍቶ ወልደ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ስብሐት ወወዳሴ ለአምላከ ነቢይ ሙሴ ስብሐት ወወዳሴ ስብሐት ወወዳሴ ለአምላከ ነቢይ ሙሴ ስብሐት ወወዳሴ እግዚኦ አይረፍ ነፍሳት አክብርቲከ ወአእማቲከ ኩሎም ክርስቶሳውያን እግዚኦ አይረፍ ነፍሳት አክብርቲከ ወአእማቲከ ተስፋ ሚካኤል ገብረ እግዚአብሔር ኃይለ ሥላሴ ባሲልዮስ
ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምጽናዕ ኸባኻ እሞ ንስኻ ጻናንዓል ናብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን نعلة كيرانا لقمنا نحن زبدلنا بدلهم كم زحدقنا لهم بدلنا أنسانا دقلنا وكفاتنا برفتنا يتتون من قسن حيلين كبرن زلالنا كايم آمين عزتي ولينا سنجل ماريا نكدس كبرين من سلام سلام لك الله رحلنا هدق لك خادم جابير سلام سلام لك الله نسخوانا سبر خليخي وركرسهم لكم جابير مساري وفسد جس والكاتيات ناصرين نفتو الدغيس كرسي منتنا مهرت لمننا وكايب ناسبك ذكلا እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ለናሙ አበዊነ ከመ ነፍሶሙ ያግዕ ውስተ መካን ስዑር ወሀበ ማየ ዕረፍት ወያዕብር አንሥኦ ሥጋሆሙ በዘባቲ ሰራየት በዘይትሰብ ተስፋሁ ዘበሰማያት መንግሥተ ግብርላ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ዘለዕረፍት ስልጣን በቱ እግዚአብሔር አምላክነ ጸልዩ በእንተ ሎኖሙ እግዚኦ ለነፍሳት አግብርቲከ ወአይማቲከ መሐራ እግዚኦ ለነፍሳት አግብርቲከ ወአይማቲከ መሐራ ለነፍሳት አግብርቲከ ወአይማቲከ ኩሉ ትሕዝ እግዚአብሔር አምላኽና ምንቲ ዝሞቱ ኣቦታትና ናዴታትና ናሕዋትና ናሓትና ንማልደካ ኣለና ናብ ዝለምለበ ቦታ ናብ ናይ ዘለኣለም ህይወትን ነብሶም ዕረፍቲ ክትህብ በታ ትንሣኤ ዝመደብካዮ ዓለትካ ስግኦም ብሕብረትካ ተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማያት ከተውርሶም ንልምነካ ኣለና በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ በእንተ ነፍሳት አግብርቲከ ወአይማቲከ መሐራ እግዚኦ ለነፍሳት አግብርቲከ መሐራ እግዚኦ ለነፍሳት አግብርቲከ ወአይማቲከ መሐራ ወትስብሐት ለእግዚእከ ወአይማቲከ መገዲ ነብሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግሥትኻ ድማ ውርሶም በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ እግዚኦ ለነፍሳት አግብርቲከ
ማቲከ እግዚኦ ወይ ማቲከ እንዘ ታስእስ የተሰናየ ዛይነይረየ ወእዝነ ይሰማ ውስተ ልበ ሰብ ዘይተሃለየ ወኢያርገ መጠን አስተዳለከ አንተ እግዚአብሔር ለለ ያፈቅሩከ መናህየ ወመናዝዝ ለሰብአ ሙፈኑ ለሰብአ ሙፈኑ ወመናዝዝ ለሰብአ ለሰብአ ሙፈኑ ከዊነ ከቅብል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢዝየኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅር ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርያላይሶን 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 ክርያላይሶን
كريالايسون كريالايسون معرنا معرنا مهارا ورثيان منقص سمايات محر أملاك محرنا يقربها لأملاك قرب لنا صلتنا لمنانا تقبل لنا أو دعمتنا بارك لنا قدس لنا قدس እግዚአብሔር أملاكنا كمتي أمرعا ترخيبك نتماينا وين زلوت كايو أنا دما لوطنا ناتكا قبرنا مقدخات حزننا نفساتا أكبرتكو أيماتك تسفى ميكائيل قبر እግዚአብሔር هايل سلاسي باسليوس إلسابيت نفس كلهم سماتات إرترا ناي نفس عرفتها بلنا بحزن دلو كلهم دما مصننا عهبا يمسخات أنا علنا بسمايات تنبرابونا سمكاي قدس منغستها تمصا فقاركا خمتا بسمايكم دما أمدري يكون نعلتن جيرانا لهم هبنا احنا نزبدلنا بدلهم زحدقنا لهم بدلنا أوسانا ندقلنا كفادحنا النمبر فتنا يتأتونا منغستن حيلن كبرن نزل عالم ناتكا إمو أمين أوغزت يا مريم بناي قدوس جبريل ملاك سلامتا سلام لك الله بحلنا خدن قليخي بسقاخو ندنقليخي أدى جابير طبعات قويتا سراوي سلام لك الله نسخي كابعان السبرختي خي فركر سخم برخي أومل تسقى جابير مساقي أفست دس بالكي هاتياتنا سريلنا نفت ودخي يسكر ساس منتانا محرات لمن لنا أمين ሆረ ኢየሱስ በትፍስሕት ውስተ ክብካ ዘይገብር ተአምረ ወመንክረ በውስተ አሕዛብ ሆረ ኢየሱስ በትፍስሕት ውስተ ከብካብ አርአዮሙ ስብሐቲሁ አምኖ ቦቱ አርዳኢሁ ሆረ ኢየሱስ በትፍስሕት ውስተ ከብካብ ወይቤሎሙ ቅድሆም አየ ወምልእወን ለመሳብክት እስከ አፍሆን ሆረ ኢየሱስ በትፍስሕት ውስተ ከብካብ ጢሞ አንከረ ሊቀ ምርፋቅ በረከተ ዘአምላክ ገብረ ሆረ ኢየሱስ በትፍስሕት ውስተ ቤዛነ ተስፋነ ወልደ አምላክ ወለማይኒ ረሰዮ ኢየሱስ በትፍስሕት ውስተ ከብካብ ዘይገብር ተአምረ ወመንክረ በውስተ አሕዛብ ሆረ ኢየሱስ በትፍስሕት ውስተ ከብካብ አርአዮሙ ስብሐቲሁ አምኖ ቦቱ አርዳኢሁ ሆረ ኢየሱስ በትፍስሕት ውስተ ከብካብ ወይቤሎሙ ቅድማየ ወምልእወን ለመሳብክት
ኢየሱስ በትስብእት ወሰከብካብ ኢሆንከረ ሊቀ ምርፋቅ በረከተ ዘአምላክ ገብረ ሆረ ኢየሱስ በትስብእት ወሰከብካብ ቤዛነ ተስፋነ ወለ አምላክ ወለማየኒ ርስዮ ወይነ ሃሌሉያ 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 ሆረ ኢየሱስ በትፍስሕት ውስተ ከብካብ ሃሌሉያ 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 ሆረ ኢየሱስ በትስብእት ውስተ ከብካብ እንዘ ይገብር ተአምረ ወመንገረ በውስተ አሕዛብ ሆረ ኢየሱስ በትስብእት ውስተ ከብካብ አርአዮሙ ስብሐቲሁ አምኑ ቦቱ አርዳኢሁ ሆረ ኢየሱስ በትስብእት ውስተ ከብካብ እስከ አፎነ ሆረ ኢየሱስ በትስብእት ውስተ ከብካብ አንገረ ሊቀ ምርፋቅ በረከተ
ቤዛነ ተስፋነ ወልደ አምላክ ወለማየኔ ረሰስዮ ወይነ ተሰሃልከ እግዚኦ ምድረከ ሃሌሉያ ተናገሮሙ ሰላም ወአፍቅሮሙ ፈድፋደ አርየነ እግዚኦ ሳህለከ ሃሌሉያ ሰላም አለ ሰላም ወልድ ወሰላም መንፈስ ቅዱስ የሃሎ ማይከልክሙ አሃው ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። አውደ ዓመትና ባርከልና ቀድሰልና ነቲ መርዓቲ ከም ዝባረክካ ንሕኩልና ድማ ባርከና። ኣብቲ መርዓ ተረኺብካ ነቲ ማይ ናብ ወይኒ ከም ዝለወጥካ ኣእምሮና ሓሳብና ድማ ለዊጥካ ናትካ ግበረና። እዚ ዘመን ኣምላኽና ምሳኻ እንዕረቐሉ ጽቡቕ ንሰምዓሉ ግበረልና። መልአካ ቅዱስ ሚካኤል ሊእካ ድማ ተራዳአና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ነፍሳታ ኣግብርቲከ ዋይማቲከ ተስፋ ሚካኤል ገብረ እግዚአብሔር ሃይለ ስላሴ ባስልዮስ ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ ምጽንናዕ ኸባኻ ይመስኻ ጻናንዓልና ብሰማያት ትነብር ኣቦና። ስምካ ይቀደስ መንግሥትኻ ትምጻእ ፍቓድካ እምታ ብሰማይ ከምኡ ድማ ምድሪ ይኹን። ንዕለት እንጀራና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ኸድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ሓጢኣትና ሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
أتحوي أبزل بنا زخون من تجزأ رسمن من تخان نسمع سوات بزقرب لون زقرب لون جزية كبيت كريستيان كي وس أخا محرت من تركب سريت حتيات لمن نتم أنت غاد تسألن زقربن كان يتحدق قدا كما كم تنتزيت أم كزوج هو حبير كايت وس أوش بيت كريستيان كون كذا أنا تخان سيمبلو نتم أنت غاد لمن سريت حت سريتن من تقولهم حتان أملاهم كان حسيل لهم ظلمنا نسمع أتاسب سريت حتيات كاخ تقبل أنت دعات دلقون كاس سلام أنتاي كبيت كريستيان توس سلام أنتاي كخالق من أنت خادني نمحرز لمن نسخا خما بمهتم سماء مرعو كرسس حتم كنا سغدا سلام أنتاي كنت خونكا بيت جزيتي كبها قرنا بها قرب لبخات تزور بعار بيت كريستيان دقة توس أكايا بعدي أما خلاص لزي ركب نسخا نزل عالم ناب أم أنت غيت أتو أفلقي أقطعت والكايا مرعويا أبز مسأ جزية حسيتون مرعويا مع صوت غفتلو تمقبون بعد جنا أي توهبون مو كابو أي طعمنيو أب جزية خب كابو سقاو كبلا في السمك بيجر زسوا مرعو زرع من هلو ودي جزية بيهر أبز علم حدش جبره علم كابز فتر كاب جك أو خم إز جبره البون أب جزية مرعو كابو خبلعون بوز أمن كأخ عزل علم هي أو كين خنبرن أب كرم حواريات قدس جان كبر دمن سرعه أب جزية مرعو مبلع المستن زخانة دم بعلو يسوع كريستوس يو قدس جان كبر دمن كسعزل عالم نسرت حتيات بؤ يوان كنكون ذهبنا أملاخنا برخيو نعوك سعزل عالم مسجانا يخنو أمين ناين السحات صلوات أوجيتا كل عالم زحسكا جزابير أب كسنفسنا سجانا منفسنا تفوس نسخايخا بافعد ودخاب جويتنا أملاخنا مدحنينا يسوع كريستوس نبنا بيترس نسخا وحيخا أبرزخو غزيان بيت كريستياني كان صاي ناشيلاف دقتات كتفوان كنا وصوانا يخلون يوم نفتح من قصة سمايات نعاك بكاي أمدرد أسر كيف سماي تأسر كون أمدرد فتح غير ما أب سماي تفتح كوني جبل كان الصغايخة سوتنا نسمبارت كأخلهم ببسمان بقال منفذ قدس تفتح الناس عزوات صنيخونو حتى إمبرر لنيام زخونكو بعي بقار باري خون بفلتاتم زي فلتاتن تبدلوا قويتانا زما قلقلتها أبوتاتين أديتاتين أحواتين حتين حلوا ومن تمحصنا من كمقا حتى أتينيام بدلنيان زخونكو نعين تحط باري خافت حن بافسلس قدس آب ولد منفس قدس زتفتحوا الناس أزوات صنيخونو حتى إمبرر لنيام زخونكو بعي بقال باري خون زتفتح يخونو أم حري بعل بزم حريات مفكر سب زخونكا እግዚአብሔር አምላክና ናይ ዓለም ኃጢአት ተርሕቕ ናይ ሰብኡትና ንስምባረትካ ንስሖም ተቐበል ናይ ዘለዓለም ሕይወት ብርሃን ካውና ብርሃሎም ኦ ጎይታ ኩሉ ኃጢአቶም ንሕደገሎም ንስኻ ለዋህ መፍቀር ሰቢኻ እሞ ኦ እግዚአብሔር አምላክና በዓል ብዚ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአተይ ይስረየለይ نقولهم سبوتنا نسمبارت كون كبرلن كمر جمنا دحنم أقويتا بأن زاربون بأن سرحهم بأن حسبون كلنا عغان تبدلنا كحدا قلنا سريلنا أنا حسيلنا يقرب لنا إجابي راملقنا نسخال وامف كرسبي خمو أقويتا تفتحنا الناس أزوج أنا نقبرنا نقول زغام فتحيهم حتى أتنيان زغون كونا أين أقل قالي خام فتحني أقويتا آيرف نفس أبونا أنطونيوس أقويتا نبز أم أباساتنا بمكاريسنا باشنا دان ذكرهم وأملاقنا نبز عمتاتن ننوح زمناتن بصدق بسلام حلوا لنا أقويتا نقولهم مراحتن سوى سلطان بصدق بسلام حلوهم أقويتا نليك أنا بأباساتن نبسكوباساتن قساوستن ندياقوناتن أنا قنسسن أنببتن مزمرانن دناقلن منكوساتن ردا أنت أوارن نزيب لن زغتاماتن سبوتن أنسن أرقوتن ساناتن أبزا قدس بيت كريستيان كاق أيمم نزلوه زبغان كلهم ذكر بإمنات كرساسات نعيم أقويتا بقنا عيمانات أنيعم نزمتو أبوتاتنا ناديتاتنا نحواتنا نحاتنا نذكرهم نفسهم مش أبراهام نساق يعقوب ننبر أقويتا نفساتا أكبرتكو أيماتك تسفى ميكائيل قبر إجزابيهر هايل سلاسي باسيليس إلسابيت نفس كلهم سماعتات إرترا مش أبراهام نساق يعقوب ننبر نعناون كاب كل بدل مرقمن كاب كحداتن كاب حسيقا من محل موقازنا دحننا بحداتن برخصتن مش كحتن لو الطهيمانة من مش أرماويانا كام مصنبارا دحننا أقويتا طببن حيلن لبن مسو علن أئمران هبنا كل ساعة كاب زفاتاتنا كل قبر سيطان كاب حجق ساعة انزل العالم فاتسمنا كمن نرحق قبرنا أقويتا فقار كان دليت كان كل ساعة كم فاتسمها بنا سمناون مش كلهم كل ساعة سمايتاتنا مكس سمات أما صحفي وصحفلنا بقويتانا يسكر ساس مسؤول من فاس قدسن مسقانان سلطان بؤزل لك لو من كل ساعة نزل العالم عالم أمين
أني ندي دوعل بسم آبن والدن منفس قدسن حدا أملاك منفس قدس باخب سماء سماوات وريدو نزم سوات زللان قدسلان على زياق ندي تفرحيا ذا سعزيا كندي تزمم يا سلام ايزيا بيهر مساين مسكلكم من انتو كلو بصمنان بفرحاتن قومن صليون صدق وزا يا كبر سنبته يبل فلاسي زقبا عبك يا بير يفلت أنينوك مزبو كله زقبر الأسر صدق وتوم وزا يا كبر سنبته زواب يا كريستيان بجدك الداسي ويسمع متعيف تقدسات ويتعقس كيف يسمع صلوة بقداسي ويتمات وقرآن سلات بيت كريستيان اسمع ما سنك ياري واسعك رقواتك ارمى نقوس سماياوي نقوس سقام منفسي مذيب هارون عوايات بعدلي صوتي ومصاب ورنصور دوستا منابور بس زوار سمايات وابي وتلكلو قويتا نز قربان زين آخان زقربون منتم زمصن ذكرن كلهم دما أب سماء زل عصوم هبهم بزبلس أدما وزعل زيانا بخان زمص الكا باريخا تقبللو قربان أبيل صادقين مسوات أبونا أبراهام من كابتا مبلت كلتا سانتيم كم تقبلكا كم او بزحون وحدن حبو انكورن زخون زي مارتك أما أم تقبل أبايتمون كاب كلو سنات كاملة قدسمكا أمدرغم ذكروا أب سماءات أبزل من قصة ذكرهم بزون نزل على ما يتحدقهم أو قيتا قص كذا له ناتكا قص دلهم أو قص كايت قص كهبايت ملصقت يا خادمة كبار يا خايت فلا رد أخونني أيتقدفن أملاخي مدحنيني خمش لا لا يتبلني أو لو جاء شريس يسوع كريستوس وده يا أبغزيابير أجيس ما تسبال ما متن علياتني أمين كريستوس أملاخنا ذهب السزي نسرت حتى يزبخاكم بحق بيمان كعتب يركب بارخ بحيل قدس منفس كاتنا ذهب السزي نسرت حتى يزبخا يخون آمين يسوع كريستوس لك كانت يوسف نيقوديموس بلو صوفتان بسطون كم زغون زخامو كم سمر كاللهم كم سمرلنا كاب زيابير آب سريت حاتيات نمركاب زي قداسي زي مسكانا زي عبيت زي قبول يخون حيلن برهان قداسي نزابيت كريستيان زي أيخون آمين او زيابير أملاخنا أبلخا قرمان أبيت تقبلك ناوشت منك من أبراهام أبرسن باني إلياس أبن باكر مليوس ناويت أواب دورنا إيابي ساويت أبيت مقدس كلتا سانتيم كم بلت تقبلك
كمون قدس سمك زقربنا يبان نحط باريخا مبان قرآن تقبل بجحاتياتي يقوم بز عالم زن بزمت انسنا واقف ديو لمن كل ساعة نزل عالم عالم እግዚአብሔር ጓሳዩ ዝጎለኒ የለን ኣብ ልምዕሻኻ የውዕለኒ ናብ ዝዓርፈሉ ማይ መርሓኒ ንሱ ነፍሰይ ህዳ ምእንቱ ስሙ ኢሉ መገዲ ጽድቂ መርሓኒ በትረኻ ምርኩስካን የጸናንዓኒ እዩ ብርባርባ ድንሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርህን እየ ንስኻ ኣብ ቅድሚ ገጽ ጸላተይ ማእዲ ትሰርዓለይ ጽውዐይ መሊኡን ጅርባሎ ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን ኣብ ቤት እግዚአብሔር ከዓ ንዘላለም ክነብር ሃሌሉያ ምስጋና ንኣብን ንወልድን መንፈስ ቅዱስ ሎምን ኩሉ ሰዓን ንዘላለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቀናና ገሊላ ምፅውዕኻ ናብ መርዓ ዝኸድካ መዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበይኑ ከምኡ ግበሮ ሕጂ እውን ባርኮ ኣንጽሃዮ ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳናኹን መወይን ደሳን ሓጎስን ምላእን ሰናይ ነገርን ህይወትን ንመድሓኒትን ንስረት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓት ንዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን። ወልድ ዋሕድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ አሜን። ኩልና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ አሜን። ዘለዓለም ማዕረን ዝኾኑ ንስሉስ ቅዱስ አብ ወልድ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓት ዘለዓለም ዓለም አቦታተይን ኣሕዋተይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካ ኩሉ ዝማዕኻ ናይ ክርስቶስ ካና ዝኾነ ናይ መልከ ጸደቅን ናይ ኣሮን ናይ ዘካርያስን መስዋዕቲ ከም ተቐበለ መስዋዕትኻን ቁርባንካን ብሩህ ገጽ ይቀበለልካ ንበል አቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን نالت الجيران على معبنا نحن نزودلنا بدلهم تحدنا بدلنا وسنا حفظنا ربنا ننبر فتنا من قصنا نزل على ما كايم ودينا حسن المريم بنا قبل ما سلام سلام لنا غدن قلي مسكان قلي خالد جابر بيت سلام لك الله نسخي كمان خبر ما حسنكم برهم ومن تزكى جابر مساخي ومن تزكى حاجاتنا حاجنا نفذ يسوع كريستوس من تانا زماننا امين او أبي كاسيس بقدس صلاة كذكرني يا أبي أنا خلت كا حلوة مسوات هنقولوا كان برو قصي يقبل الكا أو قويتان غادر إحنا نسمر نبصل استكزي أو قويتان غادر نسمر حنصاب أبزز لنا يوب فرهاتي زيابي هرت أتيلنا نقوم ahadu wa de kado ahado መንፈስ ቅዱስ
ቅዱስ አማኑኤል መንፈስ ሰብህ ለእግዚአብሔር ኩልክሙ አሕዛብ ወይሴብሕዎ ኩሎም ምህረቶ ላዕሌነ ጽድቆ ለእግዚአብሔር ለአብ ወወልድ ወመንፈስ ቅዱስ ወመንፈስ ይእዜኒ ዘልፈኒ ለመዓለም አሜን ሃሌሉያ ለጸሎት ተሳለነ ሰላም ለኩልክሙ ምስለ መንፈስከ አኩቶ ናያ አትላ እልየነ
እግዚአብሔር መሃሪ ሰናይ ነገር ንዝገበረልና ይቅረብ ሃለ እግዚአብሔር አብኡ ንጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲእናን ይሓልውናን አቅሪብናን ተቀቢልናን እዩ ተማዕቅብናን አጽኒዕናን ክሳዕዛ ሰዓት ዚያውን አብጽሕና እዩ ሕጁ መዛቅድስ ስዕለ ዚያን ብኩሉ ዘመን ህይወትናን ብፍጹም ሰላም ክሕልወና አሃ ዚአ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓልኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕዛ ሰዓት እዚኣ እውን ስለ ዘብጻሕኻና ነመስግነካ ኣሎና እሱ አስተብቅኦ ከመ ይምሃረነ እግዚአብሔር ወይስሐቅ ላዕሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንሳእ እምሱታፌ ምስጢር ብሩክ ወይስረይ ለነ ኃጣውኢነ በእንተ ዝንቱ ንስእለከ ወናሃስስ እምነሂሮ ተከ ኦ መፍቀር የሰብ ኦ መፍቀር ሰብ ስለዝን ልምነካሎና ካብ ምሕረትካ እንደልለና ነዛ ቅድስ ስዕለት እዚኣን ኩሉ ዘመን ህይወትና ንኣኻ ብምፍራ ብፍጹም ሰላም ክንፍጽም ሃበና ኩሉ ቅንዓቱን ኩሉ መከራን ሕቡእን ጎርን ዝኾነ ኩሉ ግብሪ ሰይጣንን ምኽሪ ኹፉኣት ሰባትን ምልዓል ጸላን ኦ ጎይታ ካብ ኣያርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ እውን ኣርሕቕ ዝጥዕምን ዝሓይሽ ህፃን ዘለና ተመንን ቅርቢትን ኩሉ ሓይሊ ጸላእን ክረግጽ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰቢሉ ብዝገበሮ ምሕረትን ቅረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎካ ለምን ኩሉ ሰዓት ንዘለዓለም ኣለም ለጸሎት ከሳለነ ለኩልክሙ ምስለ መንፈስከ
بحدوش كل نزحز እግዚአብሔር አብ ጎይታና መድኃኒናን ኢየሱስ ክርስቶስ ንልምነለና ልዕል ኩላ ብዝኾነ ሓንቲ ቅድስት ቤተ ክርስቲያን ምንቲ ተመብአን መስዋዕትን ቀዳሚያትን ኣስራትን ናይ መዘከታ ምስጋናን ብዙሑን ውሑድን ዕቡኡን ግህድን ዘቕርቡ ክህቡና ደለዩ ዝህብዎን ዘይብሎም ኣብ መንግስተ ሰማያት ይቀበል የተማ መንግስተ ሰማያት ይቀበለሎም ንኹሉ ግብር በረኸ ስልጣን ዘለዎ እግዚአብሔር አምላኽና እዩ ለያብውኡ መባ ሰላም ለኩልክ ምስለ መንፈስከ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንን ንምሕፀንን ኣለና ምፍቀር ሰብ ኣብ ዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀድሶ ንኽልቲኦም ኢና ንፀሃዮም ነዚ ህብስቲ እዚ ንፅኻኻ ኸውን ለውጦ ኣብዚ ፅዋዕ እዚ ተቐደ ወይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንኣኻ ነቕርብ ኣሎና ሰማያዊ ዝኾነ ሄራቦኻን ምሳኻ ማዕረ ምሕወም ዝኾነ መንፈስ ቅዱስን ሎምን ኩሉ ሰዓን نزال عالم بمسار سلسة معلتن سلسة ديتن زنبركال مقابر عبز ورخ صحل زنبيرنا لنا مو نداوم سقاقا خمزقنا زو كم عدا وسيفنك أدي مسن قبرن بوك سانتن عرفتن كبرن كاب عبن ولدن منفس قدسن رخيبا يوم مولو من كل ساعة نزال عالم إذا زبوينا هواريات إيام بربس وستلبو كيما وبكالا وكناتا وصلالا لبيتو إلالو منوهي سجدوا لእግዚአብሔር በፍርሃት ونسيبهاك ናይ ኑዛዜ ጸሎት ኦ ጌታ ኢየሱስ ክርስቶስ ናይ እግዚአብሔር ቃል መሕወይትን መድኃኒትን ዝኾነት መከራ መስቀልካ ኸባና ንሓጢአትና ማእሰርቲ ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዕደርካሎም መንፈስ ቅዱስ ተቐበሉ ንዝሓደግኩምሎም ሓጢአቶም ክሕደገሎም እዩ ንዘይሓደግኩምሎም ግና ሓጢአቶም ሕደገሎም እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያን ኩሉ ግዜ ናይ ክነ ስርዓን ዝሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢአት ከስተትሪን ኩሉ ማእሰር ዓመት ኣኽፈትዑን ከኣስሩን ጌታ ንስኻ ስልጣን ክህነት ይኳ ኢኻ ሕጂኻ ኦ መፍቀር ሰብካ ምሕረትካን ልምንድልና ለና ምእንቲ ዘንባሮትካ ሰቡእትና ንስትና ቦታተይና ዴታተይና ሓዋተይና ሓተይ ምንታይ ምእንቲ ድኹም ዝኾንኩ ኣገልጋሊ ካብ ቅድመ ሰዊኻ ርእሶም ኣድኒኖም ዘለዉ ኩሎም ኢማንን መኣምንትን ልምነካ ለና መገዲ ምሕረትካ ፅረገልና ኩሉ ማእሰር ሓጢአትና ቆረፀልና ኦ ጌታ ፈሊጥና ብድፍረት كيفلتنا بسحتات بتنكل كنا بخفاء لب بقبر خنا بمزرعة ويكافت مثلا أنت بدلناك نايس بدخام تفلت يخمل وهم أفكار سب جيزة خلف ترى
ንሓጢኣትና ስርየት ሃበና ባርኸና ቀድሰና ናፃ ግበረና ንኹሉ ዝኾን ፍትሓዮም ወለዋህ ጎይታናን ኣምላኽናን ነፍሳት ኣግብርቲ ከዋዒማት ከተስፋ ሚካኤል ገብረ እግዚኣብሔር ሃይለ ስላሴ ባስልዮስ ኤልሳቤጥ ነብሶም ዕርፍ ወለዋህ ጎይታና ኣምላኽና መድሓኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንኣኸ ነቐርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ መዓረም ዝኾነ ምሕበ መንፈስ ቅዱስ ሎምን ኩሉ ሰዓን ንዘለዓለም ዓለም ኣሜን። ምእንቲ ቅድሳት እግዚአብሔር ብምሕረቱ ስሙራት ገብረና ምእንቲ ዝሓድነት ስጉን ደሙ ንልምናሎና አሜን። ጎይታ ይቀበለልና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምናሎና አሜን። ጎይታ ይቀበለልና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምናሎና አሜን። ጎይታ ይቀበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስ ነፍሳትና ንልምናሎና አሜን። ጎይታ ይቀበለልና እግዚአብሔር ምስኦም ምእንቲ ክቆጽረና ምእንቲ ቅዱሳን ሰማዕታት ንልምናሎና አሜን። ጎይታ ይቀበለልና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ክኸፍለና ምእንቲ ልኡኻት ሃዋርያት ንልምናሎና አሜን። ጎይታ ይቀበለልና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምናሎና አሜን። ጎይታ ይቀበለልና ብንጹህ ልቦና ንሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ አቡነ አንጦኒዎስ ከዕርፍ ንጳጳሳትና አባ መቃርዮስ አባ ሲኖባ ነዊዕ ዘመን ክህቦም ንልምናሎና አሜን። ጎይታ ይቀበለልና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትጋትን ፍርሃቱን ክሳዕ መፈጸምታ ክህቦም ጸማኦም ድማ ክቕበል ምእንቲ ቀሳውስቲ ንልምናሎና አሜን። ጎይታ ይቀበለልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጸማኦምን ፍቅሮምን ክዝክር ምእንቲ ዲያቆናት ንልምናሎና አሜን። ጎይታ ይቀበለልና እግዚአብሔር ድሌት እምነቶም ክፍጽሙ ትጋት ክህቦም ምእንቲ ተራዳእቲ ዲያቆናት አንበብትን መዘምራን ንልምናሎና አሜን። ጎይታ ይቀበለልና እግዚአብሔር ልማናን ክሰምዐን ዝዓለዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማን ክቐበል ምእንቲ መበለታት ረዳእ ዘይብለን ንልምናሎና አሜን። ጎይታ ይቀበለልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጸማኦም ድማ ክቕበል ምእንቲ ደናግል ንልምናሎና አሜን። ጎይታ ይቀበለልና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምናሎና አሜን። ጎይታ ይቀበለልና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምናሎና አሜን። ጎይታ ይቀበለልና እግዚአብሔር ሰናይ ዕድልን ሓጢኣትን ንምስስራይን ካልኣይ ምውላድ ንዝረኽብሉ ጥምቀት ክህቦምን ብማሕተም ቅድስ ስላሴ ክሓትሞምን ምእንቲ ንኡሰ ክርስቲያን ንልምናሎና አሜን። ጎይታ ይቀበለልና እግዚአብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምናሎና አሜን። ጎይታ ይቀበለልና እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰበስልጣንን ንልምናሎና አሜን። ጎይታ ይቀበለልና እግዚአብሔር ነፍሲ ወከፍ ጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምናሎና አሜን። ጎይታ ይቀበለልና እግዚአብሔር መገዲ የማን ክመርሖም ናብ ምሕደርዮም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንልምናሎና አሜን። ጎይታ ይቀበለልና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙኣትን ንልምናሎና አሜን። ጎይታ ይቀበለልና እግዚአብሔር ፈጺሙ ከረጎም ምእንቲ ሕናትን ጉህያትን ንልምናሎና አሜን። ጎይታ ይቀበለልና እግዚአብሔር ካብ ማሰርቶም ምእንቲ ክፈትሖም ምእንቲ እስራት ንለምናሎና አሜን። ጎይታ ይቀበለልና እግዚአብሔር
ጥዕነና ብሃገሮም ክመልሶም ምእንቲ ሙሩኻት ንልምን ኣሎና አሜን ጎይታ ይቀበለልና እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጸምኦም ክኸፍሎም ምእንቲ ዝተሰዱ ሰባት ንልምን ኣሎና አሜን ጎይታ ይቀበለልና እግዚኣብሔር ብቕልጡፍ ክፍውሶምን ምሕረቱን ጸግኡን ክልከሎም ምእንቲ ሕሙማትን ድውያትን ንልምን ኣሎና አሜን ጎይታ ይቀበለልና እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንልምን ኣሎና አሜን ጎይታ ይቀበለልና እግዚኣብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሕዋትና ንሓትና ንልምን ኣሎና አሜን ጎይታ ይቀበለልና እግዚኣብሔር ዝናብ ኣብ ዘልዮ ቦታ ከዝንብ ምእንቲ ዝናብ ንልምን ኣሎና አሜን ጎይታ ይቀበለልና እግዚኣብሔር ንኣፍላግ ክሳብ ወሰኖም ዓቕሞም ክመልእ ምእንቲ ማያት ኣፍላግ ንልምን ኣሎና አሜን ጎይታ ይቀበለልና እግዚኣብሔር ንምድሪ ዝርአን ዝዕጸድን ክህባ ምእንቲ ፍረ ምድርን ነዞም በረኸቱ እንምን ዘሎና ዓይነ ልቦናና ኣብርሁ መንፈስ ሰላምን ፍቕርን ክጸምደና ዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን አሜን ጎይታ ይቀበለልና ማር መንፈስ ቅዱስ ተሰለቢምና ብጸጉ ኸነዓቢ ኣብ መሰረት ነቢያትን ሐዋርያትን ክንህነ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ ለኩልክሙ ምስለ ፈስከከ
ለአቼ ክርስቲያን ማይደረ ለነ ድንግል ማርያም ወላዲተ ውእቱ ማይጠንት ዘወርቅ ጦር ዝፍመሳት ብሩክ ዘነሳ መቅደስ ዘይሰሪ ኃጢአተ ወይደመስስ ሥጋዬ ዘውእቱ ዘእግዚአብሔር ፍቃድ ዘተሰብአ እምኔኪ ዛይረገ ላቡሪሶ ዕጣን ወመስዋዕተ ስሙረ ንሰግድ ለከ ክርስቶስ ስላውክየ ሰማያዊ ወመንፈስከ ቅዱስ መሕያዊ መጻእከ ወራከነ ኦ እግዚአብሔር አምላኽና ቀደም ብኢድያስ ባርያኻ ወዲ ነዌ ቀጽያ ሪኮ ከም ዘፈረስካ ከምኡ ብዓይ በቓል ባርያኻ ቅጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽና ብኣትዩ ኣብ ቅድሚኣ ደው ኢሉ እምልተ ጸጋ ተሓጐሲ ባህበል ክበላ እግዚአብሔር መሳኺዩ ንስኺ ካብ ኣንስቲ ብርኽቲ ኢኺ ረኸርስኹም ብሩኽ እዩ ናብ ክርስቶስ ወድኺ ለምነልና ሓጢአትና ካድገልና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኦ አበይ ቀሲስ ብቅዱስ ጸሎትካ ዘክረኒ። እግዚአብሔር መስዋዕትኻ የምዕዝ ናይተ በኽረ ክርስቲያን ክርስቶስ ካህናት መልከ ጸደቅን መስዋዕት መልከ ጸደቅን ዕጣናትን ዘካርያስን ካህናት ከም ዝተቐበለ ይቀበለልካ ይፍቲ
ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። አሜን። ኩሉ ንጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍኮን ብክልተ ወገን ማርያም መንፈስ ቅዱስ ካብ ዝኾነት ቅድስት ድንግል ማርያም ውላዱ እዚኣምን ዘበለን ጳውሎስ ከም ዝበሎ ክሳዓት ሓድሽ ምጽኣት ጎይታ ፍሉይ ይኹን። መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 2 ካብ 1 ክሳብ 11 ስለዚ ምእንቲ ከይንጠፍእ ናብቲ ዝሰማዕናዮ ኣዚና ከነቐልብ ይግባአና እዩ። እቲ ብመላእኽቲ ዝተነግረ ቃል ክትእዘዞ ዝግባእ ሓቂ ካብ ኮነ ኩሉ በደልን ዘይምእዛዝን ከዓ ፍርዱ ዝቕበል ካብ ኮነ ንሕና ግዳ ንክንደዚ ዝዓቢ ምድሓን ዕሽሽ ክንብል ከመይ ኮለና ከመይ ጌርና ክንመሉቕ ንኽእል? እዚ እቲ መጀመርታ ብጎይታ ዝተገብረ ድሕነት በቶም ሰምዕዎ ተረጋጊጹልና እዩ። ኣምላኽ ከዓ ብትምህርትን ብዘደንቕ ነገራት በበይኑ ዝኾነ ተኣምራትን በቲ ከም ፍቓዱ ዝዕድሎ መንፈስ ቅዱስን ገይሩ ኣረጋጊጹልና እዩ። ነታ ብዛዕባኣ እንዛረብ ዘሎና እትመጽእ ዓለምሲ ኣብ ትሕቲ መላእኽቲ ኣየግዛእን እኳ ደኣ ኣብ ገሊኡ ንስኻ ክትዝክሮስ ሰብ እንታዋይ እዩ ወይስ ንስኻ እተኣልዮስ ሰብ እንታይ እዩ? ካብ መላእኽትን ቁሩብ ግዜ ኣትሓትካዮ ኣኽሊል ክብርን ግርማን ደፋእካሉ ንኩሎም ኣብ ትሕቲ ኣእጋሩ ኣግዛእካዮ ኢሉ መስኪሩ ኣሎ። ንኩሉ ክግዝኦ ከሎ ንዑ ዘይግዝኦ ሓንቲ እኳ ኣይሓደገን። ግናኸ ኩሉ ከም ዝግብኦ ኣይንርእዮን ኣሎና። ነቲ ካብ መላእኽቲ ንቁሩብ ግዜ ትሕት ኢሉ ዝነበረ ኢየሱስ ግና ብምኽንያት ሞቱ ሕጂ ኣኽሊል ክብርን ግርማን ደፊኡ ንሪኦ ኣለና። እዚ ከዓ ንሱ ብጸጋ ኣምላኽ ኣብ ክንዲ ኩሉ ሰብ ስለ ዝሞተ እዩ። እቲ ኩሉ ምእንትኡ ኩሉ እውን ብኡ ዝተፈጥረ ንብዙሓት ውሉድ ናብ ክብሪ ምእንቲ ከእትዎም ነቲ ናይ ድሕነቶም መራሒ ብስቓይ ፍጹም ክገብሮ ተገብኦ። Hebrews chapter 2, verse 1 to 11. We must pay more careful attention, therefore, to what we have heard, so that we do not drift away. For if the message spoken by angels was binding, and every violation and disobedience received its just punishment, how shall we escape if we ignore such a great salvation? This salvation, which was first announced by the Lord, was confirmed to us by those who heard him. God also testified to it by signs, wonders, and various miracles, and the gifts of the Holy Spirit distributed according to his will. And Jesus made like his brothers. It is not to angels that he has subjected the world to come, about which we are speaking, but there is a place where someone has testified. What is man that you are mindful of him? The Son of Man that you care for him? You made him a little lower than the angels. You crowned him with glory and honor and put everything under his feet. In putting everything under him, God left nothing that is not subject to him. Yet at present we do see everything subject to him. We do not see everything subject to him. But we see Jesus, who was made a little lower than the angels, now crowned with glory and honor, because he suffered death, so that by the grace of God he might taste death for everyone. And in bringing my sons to glory, it was fitting that God,
for whom and through whom everything exists, should make the author of their salvation perfect through suffering. Both the one who makes men holy and those who are made holy are of the same family. So Jesus is not ashamed to call them brothers. ናይ ኣብ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ጽርሐ ጽዮን ቅድስ ኣብ ልዕሊ ሃዋርያት ከም ዝወረደ ኮኑ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክተ ፈዋሴ ዱያን ዘነሳይ ከክሊለ ሰያል ወተሊ በቲያነ ያደነሳሲነ በዛሳይኑ ወምህረቱ በእንተሱ ቅዱስ ተንስኡ ለጸሎት ሰላም ለኩልክሙ ምስለ መንፈስክ ናይ ጎይታና ናምላኽናን መድሓኒናን ኢየሱስ ክርስቶስ ሃዋርያውን ኣንደልዳሊኡን ቅዱስ ሃዋርያ ዮሃንስ ዘትነረ ቃል እዚ እዩ። በረኸቱ ምስ ኩልና ህዝበ ክርስቲያን ይኹን። ቀዳማይ መልእኽተ ዮሃንስ ምዕራፍ 5 ደርፊ 1-13 ኢየሱስ መሲሕ ከም ዝኾነ ዝኣምን ዘበለ ኩሉ ካብ ኣምላኽ ዝተወልደ እዩ። እቲ ንወላዲ ዘፍቅር ኩሉ ከዓ ነቲ ካብኡ ዝተወልደ እውን የፍቅር እዩ። ንኣምላኽ ብምፍቃርን ትእዛዛቱ ብምሕላውን ኢና ነቶም ደቂ ኣምላኽ ከም ነፍቅሮም እንፈልጥ። ንኣምላኽ ምፍቃር ማለት ትእዛዛቱ ምሕላው ማለት እዩ። ትእዛዛቱ ከዓ ከቢድ ኣይኮነን። ካብ ኣምላኽ ዝተወልደ ዘበለ ኩሉ ንዓለም ይስዕራ። እታ ንዓለም እንስዕረላ ዓወት ከዓ እምነትና እያ። ንዓለም ዝስዕራኸ መን እዩ? እቲ ኢየሱስ ወዲ ኣምላኽ ከም ዝኾነ ዝኣምን ዶ ኣይኮነን? እቲ ብማይን ብደምን ዝመፀ ኢየሱስ ክርስቶስ እዩ። ብማይን ብደምን እዩ እምበር ብማይ ጥራይ ኣይመፀን። እቲ መንፈስ ከዓ ሓቂ ስለ ዝኾነ ንሱ እዩ ዝምስክር። እቶም ዝምስክሩ ሰለስተ እዮም፣ መንፈስ፣ ማይ፣ ደም። ሰለስቲኦም ከዓ ሓደ ዓይነት ምስክር ይህቡ። ሰብ ዝህቦ ምስክር ንቕበል ኢና። ኣምላኽ ዝህቦ ምስክር ግና ካብኡ ይዓቢ እዩ። እቲ ኣምላኽ ዝህቦ ምስክር ከዓ ብዛዕባ ወዱ እዩ። ብወዲ ኣምላኽ ዝኣምን እቲ ምስክር ኣብ ልቡ ኣለዎ። እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝሃቦ ምስክር ስለ ዘይኣመነ ንኣምላኽ ሓሳዊ ይገብሮ። እቲ ኣምላኽ ዝህቦ ምስክር ከዓ እዚ እዩ፣ ኣምላኽ ናይ ዘለኣለም ህይወት ሃበና። እዛ ህይወት እዚኣ ከዓ ኣብ ወዱ ኣላ። እቲ ወዲ ኣምላኽ ኣብኡ ዝነብር ሰብ ህይወት ኣላቶ። እቲ ወዲ ኣምላኽ ኣብኡ ዘይነብር ሰብ ህይወት የብሉን። ንኣኻትኩም ነዞም ብስም ወዲ ኣምላኽ እጣምኑ ናይ ዘለኣለም ህይወት ከም ዘላትኩም ምእመንቲ ክትፈልጡ ኢለይ እዚ ዝፅሕፈልኩም ዘለኹ። First John chapter 5 verse 1-13.
Everyone who believes that Jesus is the Christ who is born of God, and everyone who loves the Father loves his child as well. This is how we know that we love the children of God, by loving God and carrying out his commands. This is love for God, to obey his commands, and his commands are not burdensome. For everyone born of God overcomes the world. This is the victory that has overcome the world, even our faith, who is it that overcomes the world. Only he who believes that Jesus is the Son of God. This is the one who came by water and blood, Jesus Christ. He did not come by water only, but by water and blood, and it is the Spirit who testifies, because the Spirit is the truth. For there are three that testify, the Spirit, the water, and the blood, and the three are in agreement. We accept man's testimony, but God's testimony is greater, because it is the testimony of God, which he has given about his Son. Anyone who believes in the Son of God has this testimony in his heart. Anyone who does not believe God has made him out to be a liar, because he has not believed the testimony God has given about his Son. And this is the testimony God has given us, eternal life. And this life is in his Son. He who has the Son has life. He who does not have the Son of God does not have life. Write these things to you who believe in the name of the Son of God, so that you may know that you have eternal life. من أبزع علم نزلنا يتفسون ቅዱስ ስሉስ ዘሮ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኽበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤቶም ምስ ኩልና ህዝበ ክርስቲያን ይኹን ምስለ ነብሳት ኣግብርተይ ወኣይማቴዎም ምስለ ኩሎም ሰማዕታት ኤርትራ ለዓለመ ዓለም ኣሜን። ግብሪ ሃዋርያት ምዕራፍ 10 ካብ ፍቕዲ 30 ክሳብ 39 ቀርኔሌዎስ ድማ ቅድሚ 4 መዓልቲ ከምዛ እዋን እዚኣ ብታሳዒቲ ሰዓት ኣብ ገዛ ይጽሊ ነበርኩ። እነሆ ከዓ ዘንጸባርቕ ክዳን ዝተኸደነ ሰብኣይ ኣብ ቅድመይ ደው በለ። ቀርኔሌዎስ ጸሎትካ ተሰሚዑ ምጽዋትካ ድማ ኣብ ቅድሚ ኣምላኽ ዓሪጉ እዩ። ስለዚ ናብ ኢዮጴ ለኣኽ ነቲ ጴጥሮስ ዝበሃል ስምዖን ጸዋዓዮ። ንሱ ኣብታ ኣብ ገምገም ባሕር ዘላ ቤት እንዳቲ ቆርበት ዘልፍዕ ስምዖን ተቐሚጡሎ። ንሱ ምስ መፀ ክነግረካ እዩ በለኒ። ሽዑ ከዓ ብኡብኡ ናባኻ ለኣኽኩ። ንስኻ ድማ ብምምጻእኻ ጽቡቕ ገበርካ። ሕጂ ከዓ ካብ ጎይታ ዝተኣዘዝካዮ ዘበለ ምእንቲ ክንሰምዕሲ ኩላትና ኣብ ቅድሚ ኣምላኽ ኣብ ዝኔና በሎ። ሽዑ ጴጥሮስ ከምዚ ኢሉ ክዛረብ ጀመረ። ኣብ ዝኾነ ይኹን ሃገር ንኣምላኽ ዝፈርህን ቅንዕና ዝገብርን እንተሎ ኣብ ኣምላኽ ቅቡል እምበር ኣብኡ ኣድልዎ ከም ዘየልቦ ብሓቂ ረኣኹ። ኣምላኽ በቲ ጎይታ ኩሉ ዝኾነ ኢየሱስ ክርስቶስ ንደቂ እስራኤል
سلام النبسر زلأخو قال زيو اتدحري اتا يوحنس أوجات امكت كاب قليلا جميرو كسع يهودا زخونه نجر تفلت ويخم أملاك كميلون إيسوس بعل نازريت بمنفس قدوس حاليون بحيلين كم زقبو نسخ أملاك مسؤوس لزنبري أب كل صبو كم زنبرن نخلو منتهم سيطان زأسرهم كم زحوية من بعلخاتكم تفلت ويخم نحنا خا نايتي أبتها قر يهودا نبي يرساليم زقبرو كل مسكرينا نساتو من عقو أبعن سيت سقيلهم قتلوه نجزي أبيهر قال ملأ عبيت العلد ما قدس أبزغنا حانت بيت كريستيان بزيح توسخه بقيتنا يسوع كريستوس زامن ما بزيح كبر المسجنا نعون ذا العالم يخون قدوس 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 أنت أملاك كله قدوس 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 أنت واحد زانت كلام هي قدوس قدوس أنت منفس قدوس زتامر كله እግዚአብሔር አምላክ ማውሳት አቦና አብርሃም ተቀበልካ ክንዲሳቅ ወዱ በጀኹም ከበዓዳ በጊ ዓዳ ሊኻ ዘውረድካሉ ወጎይታ ቆም መስዋዕትናን ዝማዓዛዕታናን ተቀበላብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጨና ሓጢኣትና ንፅሃንኩም ከም ግበረና ومفكر سبب كلنا نصنع خمس كنا كنقلقل سبقنا كبرنا بكل زمن وتنا بحق بنصنع كنا بدسام بحقوسن كنقلقل أبقعنا تنسوا لصلو تسالنا سلام لكلكم وقويتا خوسن كسعوسن علم دلاني هوريات قبعة زغنت حنت قدس بيت كريستيان كذكران لمن كالونا من تنها ورد قبعة زغنة سلام حنت بيت كريستيان بكزيابيرون كنع زغنة تصليو آمين وقويتا يغرب لنا وقويتا نفس أبن أنطونيوس عرف أما انكسا سماي دمام صاركان حضر محلا وغم دي بلن أباقي غين غون من تالو تغلاون كيبتاتنا نخبانا زتفلي منافق عندما كيسالقنا أبكن دورورهن حلا وأمن برون أمبرلنا صليو بأنت قدوس أبا أنطونيوس سمايت كما يعرف زين نفسه وسلام ويسيب لنا ينتهو نلاوير واقابي دي بمنبرو آمين كريا لايسون اكزيو تسالن وقويتان محبرنا ذكر من بارك من قدسن بصتن زغنت بزي مسلن خالن بزي مقراصن فقارك قبر صقح عدلن بقنعتا هيمانت زعرفوا ابوتاتنا ناديتاتنا نحواتنا نحاتنا نذكر بيت صلاتن بيت نصنان بيت برختن دماك برم وقويتان أنا ناقل تخام دحرنا نزمت ولدن صقح بنقص مودات علم ما الهاب من تي محبرنا نحلوا كلنا نصليو آمين وقويتا يغلب لنا وقويتا أملاغي تنسمو صلاة غايب بتنو قدسن برخون سمكات صلو سبات كاب قد مقص خير حقو حزب خاقنا كل قزي فقار كاب زقوبر برغت الفن عيلافاتن تلفيت عيلافاتن برخات خون بحد ودخا مسقانان سلطان مسؤون مسمان فز قدسن بوز اللك من كل سعان زل عالم عالم دحنات اللي من الكي خبرست ملاخي قدس كل جزيه دنقول لا ريت املاك عد كريستوس داسي بالكي حياتنا كحد قلنا صلتنا نبلعلنا فور ودخ عرقلنا حقنا صدق برهان زغنا ام كريستوس املاخنا زولد كلنا داسي بالكي ونصيت دنقل نفساتنا محرت قبرلنا حياتنا كحد قلنا نبقيتنا لمنلنا
አሜን ወድንግል ማርያም ቅድስት ንጽሕትን ወላዲተ አምላክ ደስ ይበልኪ ደስ ይበልኪ ሓቅመት ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ሓቂ ንግስቲ ዝኾንክኦ ንጽሕቲ ድንግል ደስ ይበልኪ ደስ ይበልኪ ወናይ ባህሪና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ወና ኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ልምነክሎና ዘወቶ ጊዜ ባረኮት ወዘወቶ ጊዜ ታንሮይ ጊዜ ሰበቱ ለመድኃኒነ መፍቀርየ ሰብ ክርስቶስ አኔቴ ማርያም እጣኑ ስመዘው ሰከርሻ ዝድሜ አዝም ኩሉ ጣን ዘወለደቶ መጣት ዘኢየሱስ ክርስቶስ ንስግደቱ ወንቀብ ትእዛዛትዩ ከመ ይስረይ ለነ ጣዊነ ወምሕረት ለሚካኤል ወስራት ለገብርኤል ወሀብተ ሰማያት ለማርያም ድንግል ወልቦና ለዳዊት ወጥበብ ለሰሎሞን ወቀርነ ለሳሙኤል እስመ ዘይከብ ነገሥተ ወመራሆተ ለአቡነ ጴጥሮስ ወድንግልና ለዮሐንስ ወመልክ ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ማርያም እስመ ዘውስተ ከርሳ ዘይትለም ኩሉ ጣን መጻው ተሰጎንያ ማርያም ድንግል ንጽሕት ሰምራም ዋሰጋ ደብተራ ለባይደረ ፍቁር ወልዱ ለሙሴ ወክህነት ለአረም ተውቦ ጣን ለዘካርያስ ደረሰ ገብረዋ በከመ ነገረ እግዚእ ወአሮን ካህን በማእከላ ዓርግ ዕጣነ ሱራፌል ይሰግድ ወኪሩቤል ይሰብሕዎ ይጸርሑን ዘይብሎ ቅዱስ እግዚአብሔር ባለቤት ወክቡር መድኃኒነ እስመ መጻእከ ወአዳንከ ተሳሃለነ ቅዱስ እግዚአብሔር
ቅድስት ማርያም ተወልደ ወጌታ ይቀርበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳለም ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት አብሳሳል ማዕዜ ካሙታት ተበሊተን ሰብ ምስጋናን ኣብ ሰማያት ዝዓረገ ብየማነ ተቐመጠ ናዋን ሙታን ክመልከም ብሓድሽ ክመጽእ ምስጋና ቀረበለና ምስጋናን ወልድ ምስጋናን መንፈስ ቅዱስ ይኹን ሎምን ኩሉ ሰዓት ዘላለም ዓለም አሜን አሜን ይኹነልና ቅዱስ እግዚአብሔር ሕያው ተሳሃለ ጸጋ ዘእግዚአብሔር ያሃሉ ምስለክ ምስለ ኩልክም ሰብሖ ለአምላክነ አጽንዖ ህለና ልብክሙ አቡነ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ መዕቀብ ጸልማ ዘውፃኻና ዘይርከብ ብርሃን ከዓ ጸጋኻና ነቶም ባኻ እናኣመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙነ ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሕና ከዓ ዝምርምር ከይልመናዮ ዘድልየና ፈሪጡ ፍቐሪበና ብዘይ ምጥርጣር ክንጽኦ ከለና ሰምዓና ዘይምርመር ብርሃን ጉሰራዊ ሰማያት እዩ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታን ልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሒ ብሕማም ዝተታሕዙ መሕወይ ንጠማማት ወስኸንካዮም ንሞት ዘለፎን ጸልማትካ ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፊ መብራህቲ እዩ ኩሉ ሰዓብ ልዕሊ ቅዱሳን ወዘብርፅ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወዲድካ ንኩሉ ተገለጽካ ነብሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ ዝንሕና ባሮትካ ንውድሰካ ኣለና Yeah.
ጎይታ ንዝቅድስ ምስጋና ንሳልሳ ግዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ማእኻ ዝኣምኑ ቁንዕልና ዝሃብካ ንስኻ ኻ ንኩሉ ሓይሊ ፀላእ ብመንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቅካና ኦ ጎይታ ነቶም ድልሙንኻ ሰምዓዮም ኦ ጎይታ እዞም እንምነካው ናይ ንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳዕወት ይሃልወና ካብ ምትላእ ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘላልማ ክስማዕ ንመበለታ ፀናንዕ ዘኽታማትካ ትቐበል ብሓጢኣት ንርክስ ስብረትካ እንፅህ ንዓይሻ ልብብ ንጥፋኣት ምለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታና ንኣምላኽና ንብርኽ መንግስትናትካ ኢመ ንኩሉና ፀግዑ ኩነና እስመለከ እግዚኦ አምላክነ መንግስት ብሩክ አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ بماريام ولادتي لمننا محر أملاخ محرنا يقرب على أملاخ قربلنا أو دعمتنا بارخلنا قدسلنا صري ماي نسأقلنا سقانا نفسنا زفوس زنصه كونلنا قدس اكزابير أملاخنا كمتي أبقانا ناي قليلا ترغيبك بزعلة زينة ماينا وين زلوت كايو مستود زملاء كالهم مسعانو دما زيابير ذهب كايو منعنا دما أملاخنا كل تسعين النازل لختبنا بزعلة زن لمنك كالونا نفسات أكبرتك وعيماتك تسفى ميكائيل قبر اكزيابيهر هايل سلاسي باسليوس إلسابيت نفس كلهم سماعتات إرتراني نفس عرفتها بلنا بحزن دلو كلهم دما متسننا عخبخا إما نسخاص أنا نعلنا ملأك قدس ميكائيل لإكاد مخاب نفس تفات كابسقا قدات حلونا كم تنهواريات زمهار كايوم أب سمايات تنبرابونا نبلنا تنبرابونا سمكاي كدس منقصة تمسا فاركان تاب سماي كوم دما مدري وين علة تنقرانا لما بنا حنا نجدولنا بدون كم زعدقنا لهم بدلنا ناسنا دقنا أبفادنا مبرا فتنا يتتونا من قصدن قايلين كبرن للعالم نتكاي مامين قوزتي مريم بنا قدس كبرين ملا سلام لكلو تحلنا خدن قلي غيب سقاقون قلي قادي جابير سوات بيتا سلام لكلو نسقي كابان صديقي فرقتكم برغم تسقى جابير مساقي وفستي داسي والكي عطياتنا سريدنا نفت ودخي يسوس كريستوس منتانا محرات لمن لنا آمين سلوس كدوس مهرنوس سلوس كدوس ጋዝ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ጸሊልና ለምንልናን ናፍቁር ወድቂ ኢየሱስ ክርስቶስ ኃጢአትና ንኻድገልና ንስሉስ ቅዱስ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም አሜን ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን
ንንጽሃን ሃዋርያትካ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለይ ግናኻ ይረኣዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣዛንኩም ብጻትን ዝርከብም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ረሰየ አነደለዋነ ለሰሚዐ ወንጌል ቅዱስ ኦ ጎይታ ካባኻ እንደልየሉ ካባኻ እንደልዮ ክንረክብ ኣብ እንጽልየሉን እንብነሉን ግዜ ክንዝክሮም ዘክሩና ንዝበሉና ዘክር ኦ እግዚኣብሔር ኣምላኽና ብሞት ንዝቐደሙና ኣይርፎም ንዝሓንብቑ ጥፍሓዊ እዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ኣለም እስመ መምህረ ሕግ ይሁብ በረከተ ወየሃውርም ኃይል ውስተ ኃይል ወያስተርኢ አምላከ አማልክት በጽዮን እስመ መምህረ ሕግ ይሁብ በረከተ ወየሃውርም ኃይል ውስተ ኃይል ወያስተርኢ አምላከ አማልክት በጽዮን በረከተ ወያሃውርም ኃይል ውስተ ኃይል ወያስተርኢ አምላከ አማልክት በጽዮን እስመ መምህረ ሕግ ይሁብ በረከተ ወየሃውርም ኃይል ውስተ ኃይል ወያስተርኢ አምላከ አማልክት በጽዮን መምህረ ሕግ ይሁብ በረከተ ወየሃውርም ኃይል ውስተ ኃይል ወያስተርኢ አምላከ አማልክት በጽዮን እስመ መምህረ ሕግ ይሁብ በረከተ ወያሃ
መስተሪ አምላከ አማልክት በጽዮን እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅድስት ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብምፍራሕን ብምቅጥቃጥን ምስ ዘገልግልዎን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም ኣሜን። ኦ እግዚአብሔር ኣምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንፃነ ወርያትኻን ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካሕዊን ካብ ዓለም ኣቐዲም ዝነበረ መምሰልካን ዝለኣካዮም ንስኻኻ ሕጂኻ ጎይተና ኣምላኽናን ብርሃን ካን ጽድቅኻን ለኣኸልና ናይ ልብናን ናሕልናና ንዓንተ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቃና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1 30 60 ሚሰና ፍራብ ሂወትና ክፈር ባርከና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳልዑና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግኑ። ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ ተፈስሑ በእግዚአብሔር ተረዳን ወየብቡ ያዕቆብ ንስኡ መዝሙር አምላክ መሐረና የቅረብሃል አምላክ የቅረበለልና በዛ ሰዓት ዚያ ድማ የዛን መንፈስ ክፈተልና ሞትን ዓና ዘንበብ ቃል ወንጌል
سمعنا أن مقبارنا بكل حاجة 360 سنة فرغن فرد ما بارخنا سلام كابز حالنا نفسات أقبتك وعماتك ተስፋ ሚካኤል ገብረ እግዚአብሔር ባስልዮስ ኃይለ ሥላሴ ኤልሳቤጥ نفس كلهم سماعات قالت من قصص ما عرفنا زحازن مصنع نفس كاسدلنا زحمهم فوسلنا نخمتنا ورياز مارك يم صلوت أب سمايات نبر ربنا نولنا سوعك لنا أب سمايات نبر ربنا ስምካ ይቀደስ መንግሥትህ ትምጻእ ፈቃድከ በሰማይ ሰማይ ከምድር ይኹን ዕለት እንጀራና ለማህበና ንሕና ንዝወደልና በደሎም ከምዝሓደግና በደልና ሰናልግል ካብ ክፋ ድሕነና እምበረ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ስጋኹን ድንግል ኢኻ ለእግዚአብሔር ተዋስኢታ ሰራዊት ሰላም ለክለኹ ንስኺ ከዓ ንስብርኽቲ ክብረ ከርስኹም ብርቑም ተጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ወንጌለ መንግሥት መንግሥቱን ጽድቁን ተበስዘ ወፌን የወንጌል ወፌ ካለኹ ዲያቆን መንግሥተ ሰማያት ቀሪባ ያሞ እመኑን ተነስሑ እዚ ናይ ጐይታናን መድሓናን ኢየሱስ ክርስቶስን በፍቃድ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 2 ካብ ቁፅሪ 1 ክሳብ 11 ኣብታ ሳልሰይቲ መዓልቲ ከዓ ኣብ ቃና ናይ ገሊላ መርዓ ኾነ ኣደ ኢየሱስ እውን ኣብኡ ነበረት ኢየሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደመ ወይኒ ምስ ተወድአ ኣደ ኢየሱስ ወይኒ እምበር የብሎምን በለቶ ኢየሱስ ድማ እቲ ሰበይቲ ምሳኺ ኸ እንታይ ኣሎኒ ግዜይ ጌና ኣይበፅሐን በላ ኣዲኡ ከዓ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም ኣብኡ ከዓ ከም ስርዓት ምፅራይ ኣይሁድ 6 ኣጋንእ እምኒ ተተኺሉ ነበረ እቲ ኣጋንእ ከክልተ ወይ ሰለስተ ዝንግሪር ዘግብእ እዩ ኢየሱስ ነዚ ኣጋንእ ማይ ምልእዎ በሎም ኣፍ ንኣፍ ከዓ መልእዎ ሽዑ ሕጂ ቅድሕዎ እሞ ነቦዳስ ውሰድሉ በሎም ንሳቶም ከዓ ወሰዱ እቲ ኣቦዳስ ግና ነቲ ንወይኒ እተለወጠ ማይ ምስ ጣዕሞ ካበይ ምዃኑ ኣይፈለጠን እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ እቲ ኣቦዳስ ነቲ መርዓዊ ፀዊዑ ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ከዓ እቲ ሕማቕ ዝበለ ደኣ ይቕርብ ንስኻ ግና ነቲ ጽቡቕ ወይኒ ክሳዕ ሕጂ ኣጽናሕኻ እየበሎ ኢየሱስ ነዚ መጀመርታ ተኣምራት እዚ ኣብ ቃና ናይ ገሊላ ገበሮ ክብረቱ ከዓ ገለጸ ደቀ መዛሙርቱ እውን ብኡ ኣመኑ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚኡ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወሪነ ስብሐቲሁ ከመ ስብሐተ አሐዱ ወህላው ቃለ ሕያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋውኒ ማሰነታ ንዑሰ ክርስቲያን ኦ እግዚአብሔር ኣምላኽና ብዘይትምርመር ሰብ ብምፍቃርካ ንሓደ ወድኻ ጠፈ በጊዕ ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓጢኣን ድሕሪትካ ይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ብስራሕና ንምካሕ ኣይኮናን ኦ ነዛ ባሪና ዝፈተኻያ ኦ መፍቀር ሰብ ደጊምና ካብ ርራይኻ ንልምን እንደልና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻ ንኩሉ ህዝብኻ ንመፈራረዲ ኸይኮነና ንምድሓንና ንመድምሳስ በደልና ብዛት ነሰራሕናዮ መሰርትሬን ዝተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስምካ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም
لكل كمو መንፈስ እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻል ምን እንደልና ኣለና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለጸሎት ተሳለነ ለኩል ከሞ ምስለ መንፈስከ ደግምና ኩሉ ንዝሕዝ እግዚአብሔር ኣቦ ጎይታና መድሓኛን ኢየሱስ ክርስቶስ ነብሲ ባርዩ ኣብነ እንጦንዮስ ክዕርፍ ንዓና ድማ ኣብ ክን ሓላዊ ዘይብለና ባጊዕ ኸይንበታተን ካባና ዝተፈልዩ መናፍቃኑን ከይሳለቁልና ኣብ ክንድኡ ኣብ መንበሩ ሓላዊ ጓሳ ኸንብረልና ጎሉ ዝሕዝ እግዚአብሔር ኣምላኽና እዩ ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊ ዋካቤ ዲበ መንበሩ ዘሃገር አባየ ኤርትራ ወዲበ ሳገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሽኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለኩል ክሙ ምስለ መንፈስ እጅኻ
كلن زعزي أبير أبا قويتانا مدحنا يذكر لمن لنا ومفكر سب كبر راخان لمن اندلنا لنا وقويتان محبرنا ذكر مباركو صليو بنت ذاتي بيت كريستيان قدست ومحبرنا وسيتا محبرنا وارك بزي مقراتم بزي مكل غالن قدسن اتن فقاد كا قبرونات كا خون صقا خابهم بيت صلواتن بيت نصنان بيت برغتن دما اكبرهم نعنان نبارتكا كابانا ندحار نزمصن نزل عالم سناي مو الهاب واملاخي تنسمو صلاتك يبتنو بروخن قدسن سمكا صلو كلهم سبات كاب قن مقصقاي رحقو زبخا غنا كل غزي فقار كاب زغبر برخت الفن الافاتن تلفت الافاتن بروخات خنو بحد ودخا مسون مس منفس قدسن مسغانان صنعتن بوزلكا لمن كل ساعه نزل عالم عالم نبل كلنا بتبب እግዚአብሔር ጸሎተ ሃይማኖት ናመሃሉ አሐድ እግዚአብሔር አብ ሐዘን ኩሉ ገባሬ ሰማያት ወምድር ዘያስተርኢ ወዘያስተርኢ ሰማይ ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔርና ብሓደ ጎይታ ብኢየሱስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ ወናኣምን ካብ ብርሃን ዝተረኽበ ቀኛ ኣምላኽ ዝተረኽበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ድህነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብኽብሪ ናብ ሰማያት ዓርገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግሥቱን መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነ ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር ونعمل باتي ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት ወነአምን በአሐቲ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወት ዘይመጽእ ወለዓለመ ዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ንሰራዊቱ ብተዳለዉ መለኮታዊ ከይነድድ ኣብ ልቡ
ቂምን በቀልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ኣነ ካብ ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣታ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖ ናብ ልዕሊኡ ከም ዘሽካዕለለን ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ጋር ንመሳት ክቕበል እዩ ኦ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ቅፉዕ ኢልናን ቅምን ቅንኣትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘሎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽምበር ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ናትካ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ ዘላለም ዘላሃኮ ለሰብ እንበለ ሙስና ዘልዓለም ዓብይ እግዚኣብሔር ንሰብ ዘይጥፍኣት ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካን ኩላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ በሰማያት ወሰላም በምድር ስምረቱ ኣብ ልቢ ኹላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕስም ምግባርን ሞት ካብ እተምጽእ ምዝካር ከውን አንጽሃና ንኹልና እውን ብመንፈሳዊ ምሰኣም ንሓደ ሕድና ክንሰኣም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ጣዕምሁ በበይነ
በበይናቲክሙ በአምሃ ቅድሳት አምላክን ረስየን ድለዋነ ከመንታ ይቅረብ በሉልና መስበራ ብትና ናይ ይቅረታ ሰላምታን ላው ሰላም ዘወደ ሰላም ዘወደ ብዘይ ፍርዲ ካብ ስጋኻን ደምካን ውበትካን ክንቅበል ሃበና ንሳ ከዓ ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም ቅዱስ ዲዮስቆሮስ ደረሶ ናይ ቁርባን ምስጋና ጸሎቱን በረኸቱን ኦ እግዚኦ አይረፍ ነፍስ አቡነ አንጦኒዮስ ምስ ብጻም ጳጳሳትና በመቃሪስና ባሽኖዳን ይኹን ምስ ኩልና ህዝበ ክርስቲያን ሃገርና ኤርትራ በሰላምን በረድኤትን ይሐልወልና ምስለ ነፍሳት አግብርቲኮ አይማቲከ ተስፋ ሚካኤል ገብረ እግዚአብሔር ኃይለ ሥላሴ ባሲሊዮስ ኤልሳቤጥ ምስለ ኩሎም ሰማዕታት ኤርትራ ለዓለመ ዓለም እግዚአብሔር ምስለ ኩልክሙ መንፈስ አይኮትዎ ለአምላክነ አልሎ አልባቢክሙ እግዚአብሔር አምላክነ እምቀድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን ብሰለስነትሎ እግዚአብሔር ብመለኮትሎ እግዚአብሔር ኣብ መንግሥትሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥትሎ ሰማያት ከይተረበ ገጽ ምድሪ ከይተረኣይ ሃመልማላት ከይበቐሉ እግዚአብሔር ኣብ መንግሥትሎ ቅድሚ ፀሓይን ወርሕን ከዋኽብትን ቅድሚ መላስ ብርሃናትን እግዚአብሔር ኣብ መንግሥትሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥትሎ
نأدام بأرأيون بأمثالون كيف ترون تؤزازون كيف رسن እግዚአብሔር አመን ግስሎ ስብሃት ለአብ ወወልድ ወመንፈስ ቅዱስ يأذيني وزلفني ولا أعلم በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቲሁ ኖላዊ ኄር ወዐቃቤ ዲበ መንበሩ ብፁዓት ጳጳሳቲነ አባ መቃርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምንት ኩሎሙ በሃይማኖት ጸኒዖም ዝዓረፉ ቅዱሳን ሰማዕትን ምንት አርባዕተ ወንጌላውያን ማቴዎስን፣ ማርቆስን፣ ሉቃስን፣ ዮሐንስን ምንት ማርያም ወላዲተ አምላክ ምንት ስምዖን ጴጥሮስን፣ እንድርያስን፣ ያዕቆብን፣ ዮሐንስን፣ ፊልጶስን፣ በርተሎሜዎስን፣ ቶማስን፣ ማቴዎስን፣ ታዴዎስን፣ ናትናኤልን ምንት ወዲ እልፍዮስ ያዕቆብን፣ ማትያስን ምንት 12 ሐዋርያት ምንት ሓዊ ጎይታና ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስን ምንት ጳውሎስን፣ ጢሞቴዎስን ምንት ሲላስን፣ በርነባስን ምንት ቲቶን፣ ፊሊሞንን ቀለሜንጦስን 72 አርድእትን ምንት 500 ብጾትን ምንት 318 ቁንዓት እምነት ሊቃውንትን ናይ ኩሎም ጸሎት ይብጽሓና ንዓናውን ምስኣቶም ብጽሓና ልዕሊ ኩሉ ብዝኾነት ኒሃዋርያት ቤተ ክርስቲያን ዘክር ብሰላማን ብክርስቶስ ተከብረ ክቡር ደምን ተዘከር ኩሎ ጳጳሳት ጳጳሳት ኤጲስቆጶሳት ቀሳውስተ ወዲያቆናት እለ ያረትኡ ፍኖተ ቃል ዘባማ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ ብበረኸ ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ልኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴኻ እውን ክሳዕ መወዳእታ ስንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም ፈውሶም መገሻ ንዝኸዱ ኣቦታትና ኣዴታትናን ኣሕዋትናን ኣሓትናን ብቑኑዕ መገዲ ምርሓዮም እሞ ብሰላምን ብጥዕናን ነናቦቶኦም ምለሶም ነፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመ እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሳዕ ኣብ ቅዱስ ቤተ ክርስቲያን ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ
وأملاخنا ننفس وكب ببسمهم أبقد محيالات زخون سلام أبزحلهم بقنع حيمانة كوينم زموتون زعرفوا النبسات أبوتاتنا ناديتاتنا نحواتنا نحاتنا تسفى ميكائيل قبل እግዚአብሔር ኃይለ ሥላሴ ባስልዮስ ኤልሳቤጥ ነፍስ ሁሉም ሰማዕታት የትራዕርፍ ክርስቶስ አምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ምንባባት ብኣቑሑ ቤተ ክርስቲያን ንዝሓለዩ ባርኽ ኦ ክርስቶስ አምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕረብልካ ኩሎም ተቐበለሎም ንዝተጨነቐ ሰብነት ኩላ ሕጉስ ብጽኑዕ ማእሰርቲ ንዝተኣስሩን ኣብ ስደትን ኣብ ምርኮን ንዘለውን ብመሪር መግዛእትን ዝተታሕዙን ኦ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ኩሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻ እውን ዘክረኒ ኦ ጐይታ ህዝብኻ ድሕን ርስትኻ ባርኽ ኦ ጐይታ ህዝብኻ ድሕን ርስትኻ ባርኽ ኦ ጐይታ ህዝብኻ ድሕን ርስትኻ ባርኽ ንዘለዓለም ሓልዎምን ኣዕብዮምን ማሮም እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ሰማይ ይስማ ምድሪ ውንጽን ትበል መሰረታት ሕንዝቡን ይደንግጹ እለትነብሩ ተንስኦ ብፍቓድ አብኡ ወረደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ ውስተ ጽባህ ነጽሮ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባት ኣዲ መግቢ እናደለ ከም ሕፃናት በኸየ አንሰሰ ገሃደ ወአሰርአየ ከመ ሰብእ በበህቀልቀ በሰላሳ ክረምት በዮርዳኖስ ተጠምቀ ብግሃት ተመላለሰ ከም ሰብ ተረእየ በብንእሽቲ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ንነጽር ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮት ንገዛእቲ ጽልመት ሰዓረ አውስኦ ቅዱስ እግዚአብሔር ሰማያት ወምድረ እሳት እግዚአብሔር ብስለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ጉዙእ ትሕትናኡ ኣርአየ እግዚኦ በውስተ መንግሥትከ ተዘከረ እግዚኦ ሊቀነ ተዘከረ እግዚኦ በውስተ መንግሥትከ በከመ
ለፈያታዊ ዘማን እዛሮከ ዲበ መስቀል ቅዱስ እትንሰብ ዝፈጠረን አዳም ካብ ዓሩት ኃጢአት ምእንቲ ናጻ ኸውፅእ ኣዳውን መከራ መስቀል ዘርገሐ አንስኡ እደዌክሙ ቀሳውስት በይእቲ ሌሊት እንተ ባቲ አመያገብዎ ነሳ ህብስት በእደዊሆ ቅዱሳት ወብፁዓት እለ እንበለ ነውር ከመዘንቶ ናምን ንሰማይ ነባኻ ነባቦ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን ሃቦም እዚ ህብስቲ እዚ ንሕድገት ኃጢአት ምእንታኹም ዝቁረስ ሥጋ እዩ እንኩ ብልዑ በሎም። አሜን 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 ነአምን ወነታምን ንሴብሐከ ኦ እግዚእነ ወአምላክነ ከመ ዝንቱ ማይን ወይንን ሓዊስኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሐዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢለሃቦም። አሜን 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 ወንታመን ንሴብሐከ ወአምላክነ ዝንቱ ውእቱ በአማን አይሁድ ሓዝዎ ነሰራዊት መላእኽቲ ብምፍራህን ብምርዓድን ዝቆምሉ ንዑ ኣብ መጋባእ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጎኑ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማያንቲ ዒዘሰዮም ንጽምኡ ሓመትን ከርበን ተሓወሰሰይዎ ዘይመውት ሞተ ንሞት ክስዕረ ሞተ ከምቲ ብቓል ኪዳን ነቦታትና ዘተስፎም ንምውታት ከተንስኦም ሞተ ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአትከ ንሴብሐከ ወነታምነከ ንስእለከ ወናስተብቅዓከ ኦ እግዚእነ
أملاك ካብ ዕንፀይቲ መስቀል አውረድዎ ብበፍታ ገነዝዎ ብሓድሽ መቃብር እውን ቀበርዎ ኣብ ሳልሰይቲ መዓልቲ ካብ ሞታት ተፈሊዩ ተንስአ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮም ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ለዓዘዞም ኣብ 50 መዓልቲ መንፈስ ቅዱስ ከመሃልሃል ተሓውሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብ ዝህብስቲ እዝን ናብ ዝጽዋዕ እዝን እውን ከምኣቶም ቅዱስ መንፈስካ ስደድ ናይ ጎይታናን መድኃኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ አሜን እግዚኦ ማረነ እግዚኦ መሐከነ እግዚኦ ተሳሃለነ በኩሉ ልብን አስተብቅኦ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከማሎ ወይሄሉ ለትውልደ ትውልድ ኩሉን ኩሉ ህዝብኻ ንዘለዓለም ዓለም ንህይወትን ካብ ርስሓት ሓጢኣት ንምንጽሃን ክኾኖም ሓደ ገርካ ሃቦም ይበር በዘዚአከ መንፈስ ቅዱስ በዘዚአከ መንፈስ ወፈውሰነ ወፈውሰነ በዝንቱ ጵርስፎራ በዝንቱ ጵርስፎራ ከመብከነ የው ከመብከነ የው ዘለኩሉ ዓለም ዘለኩሉ ዓለም ወለዓለም ዓለም ወለዓለም ዓለም ከስሞ ለእግዚአብሔር ከስሞ ለእግዚአብሔር ብሩክ ዘየመጽእ ወብሩክ በስመ እግዚአብሔር ወይትባረክ
ስብሃቲሁ ለይኩን ለይኩን መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ለጸሎት ተሳለነ ሰላም ለኩልክሙ ምስለ አየትየ ብሔራ ለጥበብ ዋይቴ ማሂደራ አየት የደወላ ወባይቴ ተረክበ አሰረፍኖታ ንጥበብ ሃገራ በእዩ ማሕደሪ ኣኸበ እዩ ወሰና ኸበ እዩ ዓሰር መገዳ በይተረኽበ ባሕሪ ተሳጊሩ ብቀይ ወርቂ መንተሻየታ ልዕሊ ደመና ደይቡ ዘውረዳ ኸመን እዩ ሞዋት ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረሰት ካብ ኩሉ ኣዕዋፍ ሰማይ እውን ተሓብአት ንዓ ዘጥረዩ ምስ እግዚኣብሔር ተዓራረኹ ንዓፀሎ ከዓ ሞት ይፈቱ ካብ ፀሓይን ካብ ኩሉ ንብረት መከዋኸብትን ትደምቕ ምስ ብርሃን ተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ክቡር ዕንቂ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ጽንዓትን ኣእምሮን እውን ናታ እዩ ነገሳት በኣ ይነግሱ ሓያላት እውን በኣ ጽድቂ መንግስተ ሰማይ ይጽሕፉ ዓበይቲ በኣ ይኸብሩ መኳንንቲ ባርስ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓዝ ዝደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምን ትኽትቦምን ንመዛግብቶም ተድላ ክትመለን ብኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት ሸውዓተ ኣንዱዳ ከዓ ቆመት ስብዕቲ ሓረደት ናይ ገዛእ ርእሳ እውን ዘለለት ኣብ ገንዓ ዘለለት ማዕዳ እውን ኣሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተ ይብልዑ ወይነ እውን ስተዩ ድንቁርና ሓዲግኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉኡት ተበጀወና ብምፍሳድ ደሙ ተሻየጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒና እዩ ወሃረየ ለመንግስቱ ለዓለም ዓለም
ይገስጽ ስምከ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንሕግግ ስለነ አነ ውስተ መንሱት አማድነ ኩሉ ኩስ መዚያከ መንግሥት ኃይል ወስብሐት በከመ ምሕረትከ አምላክነ ወኮበ ከመ አበሳነ በከመ ምሕረትከ አምላክነ ወኮበ ከመ አበሳነ በከመ ምሕረትከ አምላክነ ወኮበ ከመ አበሳነ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይዜኑ ለመድኃኔ ዓለም ሥጋው ወደሙ ለመድኃኔ ወጻድቅ ገጹ ለመድኃኔ ዓለም ባሕቲነ ዚአሁ ለክርስቶስ መድኃኔ ሆአተ መኳንንት ለትቀውሙ አትቱ ርእሰክሙ በግ የምጻእ ንርአዮም ባእየንተ ወነጥብሖ በአእዳው ከመ ንትፈሳህ ቦቱ በጊዕ ምጻቦ ክንሕጐስ በዒንትናው ንርአዮ በእዳውናው ንጥበሓዮ ስጋኡ ምዝህብስ እዚ ሓደ ይኹን ደሙ ናብዚ ጽዋዕ እዚ ይፍሰስ ይምላእ ነዚ ህብስ እዚ ክቕበል ከሎ ካባና ንሓደ እኳ ብዘይ ደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋዕ እዚ እውን ክሰቲ ከሎ ንሓደ እኳ ካባና ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮት ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ኣሜን ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ
ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስል ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውዒኻ ብርዛ ኸውዒትያ ንቤተ ክርስቲያነይ ካንጻየ ናይ ሲኦል ኣፍ ደጌታት ኣጋንንቲ ኽጥፍዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክህበካ እየ ኣብ ምድሪ ዝኣሰርካዮ ብሰማይ ዝኣስረ ኸውን እዩ ኣብ ምድሪ ዝፈታሕኻዮ ድማ ኣብ ሰማይ ተፈትሐ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ናፃ ዝወፁ ንኽኑ ሓጥእን በደለኛም ዝኾንኩ በኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይ ናዴታተይ ንሓዋተይ ንሓተይ ናጽኒዕኻ ሓልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፁ ንኹኑ ሓጥእን በደለኛም ዝኾንኩ በኣይ ብቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣት ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስርየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ ሕደገልና ስርየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና ንግበረና ንኹሉ ህዝብኻ ንፍትሓዮም ሓጢኣተኛን ዝኾንኩ ናይላ ኣገልጋሊ ኢኻ ንፍትሓኒ ኦ ጎይታ ነብሲ ባርያ ርእሰ ሊቃነ ጳጳሳት ኣባ አንጦኒዮስ ኣዕርፍ ንዓና ድማ ኣብ ክንድኡ ጓሳ ከም ዘይብለና ባጊዕ ኸይንበታተን ካባና ዝተፈልዩ መናፍቃን እውን ከይሳለቑልና ኣብ ክንድኡ ኣብ መንበሩ ያዋይ ጓሳ ኣንብረልና ንብፃን ጳጳሳትና ኣባ መቃርዮስ ኣባ ሲኖዳ ንዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ መሰላምን ሓልወልና ኦ ጎይታ ንመራሕቲ ሃገርን ንመመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቐሳውስትን ንዲያቆናትን ኣናጎስትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ዘለውን ህዝብኻን ኩሎም ዘክር ብእምነት ክርስቶስ ኣጽናዓዮም ነፍሳታ ግብርቲ ከዋይ ማቲከ ተስፋ ሚካኤል ገብረ እግዚኣብሔር ሃይለ ስላሴ ባስልዮስ ኤልሳቤጥ ነብሲ ኩሎም ሰማዕታት ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን አንብር ናናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምባሓል ምጓዝን ኣድሕነና ብክሕደትን ብርክተትን ምስካሓትን ለወጥ ሃይማኖት ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድልየትካን ኩሉ ሳዕ ክንፍፅም ሃበና ስምናው ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፀሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካሎምን ኩሉ ሳዕን ዘለኣለም ዓለም ኣሜን እዝሊ ናብ ግእዝ ግእዝ ናብ እዝሊ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነፅረኒ ነፅር ቅድሳት ለቅዱሳን አሐዱ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ያብሔር ምስለ ኩልክሙ ምስለ መንፈስ
መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ንስሐ ሎክሙ አትቶ ርእሰክሙ እግዚአብሔር አምላኽና ኣብ ንስሓን ዘለው ህዝብኻ ተመልከት ከም ዕቤትኻ ትቃቕርበለሎም ከም ብዝምሕረትካ እውን በደሎም ደምሰሎም ካብ ኩሉ ክሰውሮምን ሓልዎምን ዝቐደመ ኣበሳኦም ብሰላም ቅረልካ ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓት ንዘለዓለም ዓለም ተንስኡ ለጸሎት ተሳሃለነ ሰላም ለኩልክሙ ምስለ መንፈስከ እዚ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚናም ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ ኣሜን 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 ክሳዕ ዳሓረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእተ ማርያም ዝወሰዶ ምስ መለኮት ሓደ ዝገበሮ
سجا عندهم خم زخنة سجا عندهم كم زخنة أمم بزي متحواسم مدبلاقم بزي مفلاي ملواتن بزبن بنتنا بلاطس بسنا مسكرنا السماء الزخنة من تنام أنتي وتكلنا حلف ذهبوا أيو آمين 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 ملكوت غات سويت غات عن ساعات ويكم قصبت عينك كم زي تفلي من كابو بأمنة نزقبلون هوتن مدحنيتن نحدقت عطياتن كون من تانا حليفها بو آمين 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 إمنون إذن هاي قويتانا أملاقنا مدحنا إيسوس كريستوس سقا عندهم منكم زغنا ومسكانا كبرن سقداتن زقبايو مثل واسما وأبون مسمع ما يوان فاز قدسن لمن كل ساعة نزل عالم عالم آمين أو እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ ንሓደ ወድኻ ምእንታይ መይትእይሞ በዚ ኩሉ ሓጢአተይ ናሕስየለይ እነሆ ኣብ ቀራንዮ ዝፈሰሰን ስጥም ወድኻ ምንታይ ይጠርዕ ኣሎ ዝዛረብ ደም ናብያርያኻ ሓጢአት ደሰስሪ ይኹን ምንቱ ደሙ ተቐበለለይ ከመይ ፍቕር ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንክ እውን ሰይጣን ኣብ ውሽጢ ልበይ ኣትዩ መትጉ ወጊእኒ እዩ እሞ ጐይታ ንሱ ጽንኸሳስ ስለ ዝኾነ ምሕረትካ ሃበኒ ብምኽንያት ሓጢአት ቀቲልኒ እዩ ካብ ሕይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ዘየቋርጥ ደፋር ሰይጣን ኣድሕነኒ ጎይታ ንስኻ ንጉሰይን ኣምላኸይን ኢኻ መድሓኒየይን ኢኻ እሞ ንዓይኒ ባርያኻ ቁስሊ ነብሰይን ስጋይን አንቅጸለ ጎይታ ኢየሱስ ክርስቶስ ብሓጢአት ተክታድር ጽባን ኣነ ቐጢዕካዮ أنا وتعكاي ስራ ሰሪሃዊ ኣርያኻ ፈጠርከ ፈጠርካይ ስጋይን ነፍሰይን ትእዛዝካ ብምፍራስ ኣርትዐ እየ ገለ ሰናይ ግብሪ የብለይን እንተኾነ ናይ ብምፍጣርካ ምንቲ ምድሓነይ ሰብ ስለ ዝኾንካ ምንቲ ክቡር መስቀልካ ሓወይ ስለ ዝኾነ ሞትካ ኣብ ሳልሰይቲ መዓልቲ ምትንሳእኻ ወጎይታ ካብ ኩሉ በደልን መርገሚ ካብ ኩሉ ርክሰትን ሓተተን ጸሃኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ ሓረኒ ደኣ ይቕረበለለይ ኦ ህይወት ዓለም ብኦ ስርየት ሓጢአተይን ድሕነት ነፍሰይን ሃበኒ ብኽልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእኽትን ኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ንዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘሱንትዮ ምዕራፍ 110 ካብ ፍቕዲ 6 ንኣብ ብደይ ወልድ ንበይኑ ዝነበረ ወይ ዝነበረሉ ዘመን ከም መጠን ቃል ስለ ዘይ ስም ዓይኒ እኳ የብሉን መጠን ቋሕ ስም ዓይኒ እኳ የብሉን ከምኡውን ኣብን ወልድን ብዘይ መንፈስ ቅዱስን ዝነበሩ ዘመን ኣይርከብን እዩ። ከምቲ ዓላዊ መቕዶስዮስ ዝበሎ ኣይንብልን ኢና። እንታይ ደኣ ስሉስ ቅዱስ ብዘይ ጥንትን ፍጻሜን ህላዌን እዮም። ንሕና ኦርቶዶክሳውያን ሰለስተ ኣካል ሰለስተ ገጽ ፍጹማን እዮም ከም ዝበልና
በአካላት ፍሉያት እዮም ናይ ባህሪ ሓድነቶም ግና መለኮቶም እዩ እሞ እዚ ብቃል ካብ ምዝራብን ብልብና ካብ ምሕሳብን ኣዝዩ ዝረሓቐ እዩ ከመይ ስላሴ ብቅድምና ብሓደ መለኮት ብሓንቲ መንግስቲ ብሓደ ስልጣን ብሓደ ህላዌ ብሓደ ከኣሊትን ብሓደ ሓሳብን ብሓደ ትእዛዝ ማዕረ እዮም መለኮት ወይ እግዚኣብሔር ክንብል ከለና ብዛዕባ ኣብን ወልድን መንፈስ ቅዱስን ኢና ዘይተፈጥረ ግዝፊ ዘይብሉ ህላዌ ዘይርአ ዘይውሰን ጥንቲ ወይ ፍጻሜ ዘይብሉ ኣቐዲምና ከም ዝበልና ንኹሉ ዝፈጠረ ኩሉ ዝገበረ ኣብ ልዕሊ ኩሉ ክእለት ዘለዎ ንኹሉ ዝውስን ንኹሉ ዝሓዘ ንኹሉ ዝርኢ ዝርአን ዘይርአን ዝፈጠረ ኩሉ ግብሪ ካብኡ ዝኾነ እዩ ብዘይ ምፍልላይ ብዘይ ምድብላቕ ብሰለስተ ኣካልን ብሰለስተ ገጽን ዝተፈልጡ እዮም ብሓደ ህላዌ ብሓደ መለኮት ብዘይ ተኸፍሎ ወይ ምፍልላይ ወይ ምልዋጥ ከምቲ ኣቐዲምና ዝበልናዮ ሓደ ኸለዉ ሰለስተ ኸለዉ ድማ ሓደ እዮም ሓድነትን ሰለስትነትን ዝመሃረ ጎርጎርዮስ ከም ዝተዛረቦ ምስጢረ መለኮትሲ ዝኸፍልን ዘይክፈልን እዩ ከመይ ብኣካልን ብገጽን ይከፈሉ ብሓደ ህላዌ መለኮት ግና ኣይፍለዩን እዮም ሓደ መለኮትን ሓደ ህላዌን ክንብል ከለና ከዓ ሰለስተ ኣካልን ሰለስተ ገጽን ኢልና ምስማይን ሓድነትን ዘፍርሰልና ኣይኮነን ከመይ ነፍስ ወከፍ ኣካል በብኣካሎም ይህለውን እዮም ብኩሉ ግዜ ድማ ፍጹማን እዮም ሰለስተ ኣካል ምባልሲ መለኮት ዝኸፍሉና ኣይኮነን ማለትና ከዓ ብኣብን ወልድን ብመንፈስ ቅዱስን ብሓደ ኣምላኽ ስም ንኣመነን እዩ እምነት ቀዳምነትን ዳሕረወትን ቅምደት ሰማያውያንን ምድራውያንን እዚ እዩ ንሕና ኦርቶዶክሳውያን ከም ዝበልናዮ በመላእኽትን ብሰብን ብክልቲኡ ወገን ዝፍለጥ ቃሉን መንፈሱን እዩ ሰለስተ ከለዉ ሓደ ከለዉ ሰለስተ ህላዌ ሓደ መለኮት እዩ ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን መንፈስ ቅዱስ በላኢ ለህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ ማእከል ዛቲ ቅዱስ ቤተ ክርስቲያን ነው የልጦሙ ከመቅጽበት አባላተ ክርስቶስ ይኮኑ በኃይለ ስልጣኑ ጽፎ መንክርሽኑ ሰላም ለክሙ ጻድቃን ወሰማይት እላ አይረፍኩም በዛቲ ዕለት ወናለም አንትሙ በብዝሕ ትዕግሥት ቅድመ ፈጣሪ ወኩሉ ሰዓት እንበለ ንስሐ ያነ የሳእሞ ሰላም ለክሙ ጻድቃነ ዛቲ ዕለት ኩልክሙ እድዋ አንስ በአስማቲክሙ ሰማይ ወምድር ማኅበረ ሥላሴ አንትሙ እግሮን በጸሎትክሙ በእንተ ማርያም ተማይማይነ ለክርስቶስ በሥጋው ወደሙ እግዚኦ ኩነኔከ አባ ለሀገር ጽድቀከን ለወልደ ሀገር እግዚኦ
ማርያም በእንተ ማርያም በእንተ ማርያም በእንተ ማርያም ማረነ ክርስቶስ አሌለነ ማርያም ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ለጸዋይ ገወለ ቀደስ ቅዱስ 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 ዘይትነገር አበኒ በመንሳይ ከማስተሪ በስብሐቲከ ወየውለከ ዘይገብር ዘዚአከ ፈቃደ በተአምኑ እስቴወ ክያደ ወእቲ ወመንግሥትከ ይትቀደስ እግዚኦ እምከ በላዕሌነ እስማኤል አንተም ወስቡም ስብሐት ለዓለመ ዓለም ያሊ አንተ እቁት ወስቡህ ወለከ ስብሐት ለዓለመ ዓለም ኃያል አንተ ወለከ ስብሐት ለዓለመ ዓለም እቁት ወስቡም ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እቁት ወስቡም ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እቁት ወስቡህ
ولك سبحات العالم عالم اسمها يا لعالم إكوت وسبوك سبحات العالم اسمها يا لعالم ولك سبحات العالم عالم اسمها يا لعالم إكوت وسبوك سبحات العالم عالم اسمها يا لعالم ولك سبحات العالم عالم ቅዱስ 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 ዘይትነግር ሀበኒ ከመሳያ ለሕይወት ዘንተ ሥጋ ወደመ ዘንበለ ኩነኔ ሀበኒ ፍርፍሬ ያሰምረከ ሰሪ በስብሐቲከ ወየውለከ ዘይገብር ዘዚአከ በካበ በተአምኖ መንግሥትከ ይቀደስ እግዚኦ ስምከ በማኅሌነ ስብሐት ለዓለመ ዓለም اسمها يا لعالم إكوت وسبوك سبحات العالم اسمها يا لعالم ولك سبحات العالم اسمها يا لعالم إكوت وسبوك سبحات العالم اسمها يا لعالم ولك سبحات العالم عالم اسمها يا لعالم إكوت وسبوك سبحات العالم اسمها يا لعالم ولك سبحات
ዝቁት ወስቡህ ስብሃት ለዓለመ እስማኤል አንተ ዝቁት ወስቡህ ስብሐት ለዓለመ ቅዱስ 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 ዘይትመከር አለኒ ገመዛያ ወይድም ዘለኩነኒ አለኒ ግበርየ ዘያሰለረከ ከማስተሪ በስባትየከ ወወ ለከ ዘይገብር ዘዚያከ በቃለ በተአምኖ እስማኤል አንተ መለከ ስብሐት ለዓለመ ዝቁት ወስቡህ እስማኤል አንተ ዝቁት ወስቡህ ስብሐት ለዓለመ እስማኤል አንተ ዝቁት ወስቡህ ስብሐት ለዓለመ እስማኤል አንተ ወለከ ስብሐት ለዓለመ ዝቁት ወስቡህ ስብሐት ለዓለመ እስማኤል አንተ ዝቁት ወስቡህ ወለከ ስብሐት ለዓለመ እስማኤል ዝቁት ወስቡህ ስብሐት ለዓለመ እስማኤል አንተ ዝቁት
ولك سواد العالم اسمع يا قوت وسبوت سبات العالم ዘይትነገር አበኒ ከመሳኤ ለሕይወት ዘተዚያ ወደም ዘንበት ወለየ አበኒ ዘያስተምረከ ከማስተሪ በስባቲከ ወየውለከ ዘይከር ዘዚያከ ፈቃደ በተአምኖ እስዋክያብ ወይትው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ስቡት ወስቡት ስብሐት ለዓለመ ዓለም እስመ ያለ አንተ ወለከ ስብሐት ለዓለመ እስመ ያለ ጎት ወስቡት ወለከ ስብሐት ለዓለመ ዓለም እስመ ያለ አንተ إكوت وسبوه ወለከ ስብሐት ለዓለመ ዓለም اسمع يا لأنت እኮት ወስቡት ولك سبات العالم علم እስመ ያለ አንተ إكوت وسبوه ወለከ ስብሐት ለዓለመ اسمع يا لعظم እኮት ወስቡት ولك سبات العالم علم እስመ ያለ إكوت وسبوت ለከ ስብሐት ለዓለመ اسمع يا لعظم እኩት ወስቡት ولك سبات العالم علم እስመ ያለ አንተ إكوت وسبوه ولك سبحات
ለዓለም እስማኤል ዝኩት ወስቡህ ወለከ ስብሐት ለዓለመ ዓለም እስማኤል ኢኩት ወስቡህ ስብሐት ለዓለመ እስማኤል ስቡህ ወለከ ስብሐት ለዓለመ ዓለም እስማኤል ኢኩት ወስቡህ ወለከ ስብሐት ለዓለመ እስማኤል እኩት ወስቡህ ስብሐት ለዓለመ ዓለም እስማኤል ኢኩት ወስቡህ ወለከ ስብሐት ለዓለመ እስማኤል እኩት ወስቡህ ወለከ ስብሐት ለዓለመ ዓለም እስማኤል ኢኩት ወስቡህ ወለከ ስብሐት ለዓለመ እስማኤል እኩት ወስቡህ ወለከ ስብሐት ለዓለመ ዓለም እስማኤል ኢኩት ወስቡህ ወለከ ስብሐት ለዓለመ እስማኤል ኢኩት ወስቡህ ወለከ ስብሐት ለዓለመ ስብሑ ለእግዚአብሔር በቅዱሳኑ ስብሑ በጽንዓ ኃይሉ ስብሑ በክህሎቱ ስብሑ በከመ ብዛበዩ ስብሑ በቃለ ቀርን ስብሑ በመዝሙር መሰንቆ ስብሑ በከበሮ በትፍስሕ ስብሑ በአውታሮ በእንዚራ ስብሑ በጸናጽል ዘሰናይ ቃሉ ስብሑ በጸናጽሉ በይባብየ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ለመንፈስ ቅዱስ ለዓለሙ ለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስል ወንትማሐፀን እንዘ ንሴብሖ ለእግዚእ
እግዚአብሔር አምላክነ ንጉሰይን አምላኸይን ልዕለብለካ ኣለኹ ኩሉ ሳዕን ንዘለዓለምን አቡነ ዘበሰማያት ይትባረክ እግዚኦ ውስተ መንሱት ተመጦ ስጋሆ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዘበሰማያት ይትባረክ ውስተ ወናእኩ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስገን ዘለዓለም አለ ዘበሰማያት ከም በሃድሽ ኩሉን ዝሕ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ስልመና ኣሎና እስመ ኢመነን ወኢተቆጥአ ስእለተነ ወእያርሃ አቀ ሳሂሎ እምኔነ እስመ መሃሪ ውእቱ እግዚአብሔር አምላክነ ጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ዶም ቅቡእኻ ምስ ደምና ከም ዝሓወስካ ከምኡ ንኣኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ንኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ ንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረልና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርካና ሽዒኻ መሓር ትበሃል ንጻድቃን ብምግባሮም ትምሕርዮም ከም ጽድቆም እውን ትፈድዮም ዝቀደመ በደልና ይትዘክር ኦ ጎይታ ምሕረትካ ቀልጢፍ ይምጻኣና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣሎና ለዓለመ
ዓለም አሜን ይበሉ መላእክተ ሰማይ። ጎይታናን አምላኽናን መድሓናን ኢየሱስ ክርስቶስ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ከም ቃልካ ሓጢኣትና ደምሲሱ ኣስማትና ኣብ መጽሓፍካ መጽሓፍ ሕይወት ዘመዝግብ ግበረልና። እቶም ስጋኻ ዘይበላዕና ደምካ ዘይሰተና ደለና ድማ ብጀካኡ ሕይወትን ዘለዓለም ማንነትን ከም ዘየለ ፈሊጥናን ተረዲእናን ነዚ ሂብካና ዘለኻ ዓመት ኣምላኽና ክንስሓሉ ናብ ቅዱስ ስጋኻን ቅቡር ደምካን ድማ ክንቀርበሉ ንስኻ ሓግዘና። ንስኻ ፈቒድካልና ኢኻ እሞ ንሕና ድማ ፈቓደኛታት ኮይና ክንርከብ ንስኻ ሓግዘና። ከምቲ ኣብዚ መርዓ ተረኺብካ በዚ ዕለት እዚ ዝጎደለ ዝመላእኻሎም ዝጎደለ ዘይኮነ ጥራሕ ዘየብለ ህልው ዝገበርካሎም ንዓና ድማ ኣምላኽና ዝጎደለና መላኣልና ነቲ ጠፊእና ርሕቕና ዘሎ ድማ ኣምላኽና እግዚኣብሔር ኣምላኽና ክንቀርቦ ንሕና ኢና ጠፊእና ንሕና ኢና ርሕቕና እሞ ናባኻ ክንምለስ ኣምላኽና መንፈስ ቅዱስ ካልእካ ብፅሓና ለውጠና ህይወትና መገድና ቅንዕ ኣምላኽና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና። ኣውደ ዓመትና ባርከልና ቀድሰልና ፅሩይ ማይ ክነፅገልኩም እሞ ናይ እምኒ ልቢ ውፅየ ናይ ስጋ ልቢ ክበኩም ከም ዝመልካና ፅሩይ ማይ ነፂካ ቁስ ነፍስናን ስጋናን ፈውሰና። መልአካ ቅዱስ ሚካኤል ሊእካ ድማ ተራዳአና። ነብሳታ አግብርቲኮ አይማቲከ ተስፋ ሚካኤል ገብረ እግዚአብሔር ኃይለ ስላሴ ባስልየስ ወለ ኤልሳቤጥ ነብስ ኩሎም ሰማዕታተ ኤርትራ ናይ ነብስ ዕረፍቲ ሃበልና። ኣብ ሓዘን ዘለው ኩሎም ድማ ምፅንናዕ ኸባኻ ይመስኻ ፃናንዓልና ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣሎና። እንካይ ቅድስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎም ሃበና ንሕናን ዝበለና በደልና ናንሳና እንደገልና ክፋደህነና እምበር ኣብ ፈተና ይተትወን። መንግሥትን ኃይልን ክብርን ዘለዓለም ናትካ እማና ዲናር ስንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርኽቲ ፍረማፀንኩም ብርዩ ወምነተ ጸጋ እግዚአብሔር ምሳኺ ወፈሰቲ ደስ ይበልኪ ኃጢአትና ነኻልገልና ናብ ፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን ለቅዱስ ስምከ በንጹሕ ንጽሕልና ዙሪያ መቅደስከ ተባሎና ንርከባሎና ለትየተለየም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ስጋ ነፍስ ስጋ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ ፋሲካና ፋሲካና ጌታ ጎይቶት ፈጣሪ ክርስቶስ ፈጣሪ ምስጋና ይብዛካ እምነትና ንምጽናዕ ባዕልኻ ርዳና መንፈስካ ብምላ ጉባኤና ባርክ ጉባኤና ወሃብ ሕይወት ጸጋ ዘእም ጸጋ ጸጋ ዘእም ጸጋ
አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ይላለሁ አሰኔዩ ዝተረፈ ከበሮ ጸናጽልን ብርታ በቀኔ ማሌት ውዳሴ የዘምረሉን እግዚአብሔር በአዲስ መዝሙር ምስጋና ከላዮ ክጸው ስሙ አይረብርብን የገና በገና ይላለሁ አሰኔዩ ዝተረፈ ከበሮ ጸናጽልን ብርታ በቀኔ ማሌት ውዳሴ የዘምረሉን እግዚአብሔር በአዲስ መዝሙር ምስጋና ከላዮ ክጸው ስሙ አይረብርብን የገና ተላይለ ክብር ድምፅ ምስጋና ከናፍር ያፈልፊለ ተላይለ ልሳነይ ትመስክራላ መድኃኑሪ ዓቂበ ተላይለ እግሬና ቅዱስ መቅደስካ እነሆ አንዲ ገስግስ ተላይለ ከብርቱ ጋላቢ ፈረስ በምስጋና ይመላለስ ንዑን ንኽበር ንምስጋና ንዑን ንኽበር ንውዳሴ ንዑን ንኽበር ንኣምልኾ ንዑን ንኽበር ኣብ ጉባኤ ንዑን ንኽበር ንውዳሴ ንዑን ንኽበር ንኣምልኾ ንዑን ንኽበር ኣብ ጉባኤ መዝሙር ምስጋና ከናዲዮ ክጽው ስሙ አይረብርብን የገና ከዝምሬ ሕይወቴ ያፈሩ የሳትፍ ልበይ ፍጹም ተመሲጡ ከዝምሬ ትእዛዙ ሓጎስ ይሁኒ ምንባሬ ምሱጢሙ ከዝምሬ ውሽጠይ ሰላም መሊእዎ ብጸጋ ዓብዩ ሕይወተይ ክዝምር ዘላለም ክኸውን ናቱ ፍቅሩ ብርሕ ዲሩለይ ንዑን ንኽበር ንምስጋና ንዑን ንኽበር ንውዳሴ ንዑን ንኽበር ንኣምልኾ ንዑን ንኽበር ኣብ ጉባኤ ንዑን ንኽበር ንምስጋና ንዑን ንኽበር ንውዳሴ ንዑን ንኽበር ንኣምልኾ በገና ይላለሁ አሰኔዩ ዝተረፈ ከበሮ ጸናጽልን ብርታ በቀኔ ማሌት ውዳሴ ክዘምረሉን እግዚአብሔር በአዲስ መዝሙር ምስጋና ከናዲዮ ክጽው ስሙ አይረብርብን የገና ከመስክኔ ክስለፍ ቆይሜ ንኸብሮ ምሱክነ በጸኒዐ ከመስክኔ ብሳሉ አሳሊፉኒ ብርዳው ክብል በግዕ ከመስክኔ በገና ይከልልክዓኒ ክዝምር ተወለቱ ከመስክኔ ካብ ውሽጢ ልበይ ዝወፀ ምስጋና ክብፅሕ እዩ ንዑን ንኽበር ንምስጋና ንዑን ንኽበር ንውዳሴ ንዑን ንኽበር ንኣምልኾ ንዑን ንኽበር ኣብ ጉባኤ ንዑን ንኽበር ንምስጋና ንዑን ንኽበር ንውዳሴ ንዑን ንኽበር ንኣምልኾ ንዑን ንኽበር ኣብ ጉባኤ በገና ይላለሁ አሰኔዩ ዝተረፈ ከበሮ ጸናጽልን ብርታ በቀኔ ማሌት ውዳሴ ክዘምረሉን እግዚአብሔር በአዲስ መዝሙር ምስጋና ከናዲዮ ክጽው ስሙ አይረብርብን የገና ይላለሁ አሰኔዩ ዝተረፈ ከበሮ ጸናጽልን ብርታ በቀኔ ማሌት ውዳሴ ክዘምረሉን እግዚአብሔር
ተአምረ ወመንክረ ገብረናኒ ወረበረ ተአምረ ወመንክረ ገብረናኒነ በቃና ዘገሊላ በቃና ዘገሊላ ከብካብ ኮነ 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 ተአምረ ወመንክረ ገብረ መድኃኒነ ተአምረ ወመንክረ ገብረ መድኃኒነ በቃና ዘገሊላ በቃና ዘገሊላ ከብካብ ኮነ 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 ተአምረ ወመንክረ ገብረ መድኃኒነ ተአምረ ወመንክረ ገብረ መድኃኒነ በቃና ዘገሊላ በቃና ዘገሊላ ከብካብ ኮነ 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 ካብ ኮነ ወኮነ እሙነ ከብካብ ኮነ ወኮነ እሙነ ማይ ማይ ረሰየ ወይነ ማይ ማይ ረሰየ ወይነ ማይ ማይ ረሰየ ወይነ ማይ ማይ ረሰየ ወይነ ከብካብ ኮነ ወኮነ እሙነ ከብካብ ኮነ ወኮነ እሙነ ማይ ማይ ረሰየ ወይነ ማይ ማይ ረሰየ ወይነ ማይ ማይ ረሰየ ወይነ ማይ ማይ ረሰየ ወይነ ከብካብ ኮነ ወኮነ እሙነ ከብካብ ኮነ ወኮነ እሙነ ማይ ማይ ረሰየ ወይነ ማይ ማይ ረሰየ ወይነ ማይ ማይ ረሰየ ወይነ ማይ ማይ ረሰየ ወይነ አይዳወይ ካብ ምቕማጠይ ተንስየ ኣብ ቅድሜኻ ተደፊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ ይማዕዋ
በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ደሓን ሓዲርኩም ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዜራ መቕደሱ ንኣምልኾ ንጸሎት ንውዳስየ ንንስሓ ንቅዳስየ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት የዋርሶም أمرير حزن نزلهم دبس قدسان يدبسكم نقول لهنا هذا استوعب أمره هيبو موداتنا يسبقلنا أبز عبي ناي قويتانان مدحينا نيس كريستوس قدام يتأمر نذكر له علت قدس بيت خريستيان سريعته أبونا أب قداسي قدم بيلوم زنببو وانجيل يوحنس معراف كلته ካብ ሓደ ክሳብ 11 ኣብታ ሳልሰይቲ መዓልቲ ኸዓ ኣብ ቃና ናይ ገሊላ መርዓ ኾነ ኣደ ኢየሱስ እውን ኣብኡ ነበረት ኢየሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደመ ወይኒ ምስ ተወድአ ኣደ ኢየሱስ ወይኒ እምበር የብሎምን በለቶ ኢየሱስ ድማ ኣቲ ሰበይቲ ምሳኺ እንታይ ኣሎኒ ግዜ ገና ኣይበፅሐን በላይ ኣዲዮ ኸዓ ነቶም ተዓጠቕቲ ንሱ ዝበለኩም ኩሉ ገበሩ በለቶም ኣብኡ ኸዓ ስርዓት ምፅራይ ኣይሁድ 6 ኣጋንእ እምኒ ተተኺሉ ነበረ እቲ ኣጋንእ ከክልተ ወይ ሰለስተ ዝንግርር ዘግብእ እዩ ኢየሱስ ነዛ ኣጋንእ ማይ ምልእዎ በሎም أفنا أفخاء ملؤو شعو حج قدحو مو نبوداس وسودو لوبلوم نساتون كا وسودو اتا أبوداس غنا نتنويني التلوت أماي مستعامو كابي مخانو يفلتن اتوم ماي زملؤو تعتقط غنا يفلتو نبرو اتا أبوداس نتمرعو سويعو كل سب قدم صبغويني مسخرو خا أتي حماق زبالة دعاي قرب نسخاقنا نتصبق ويني كساع حجي أسني حكايو بلو يوسوس نزم جمر تاتا أمراتو زي أبقانا ناي قليلا قبرو كبرتو قلسة دك مزامورتو دما بؤو أمونو بود زامن نايزل عالم هيوة تالاتو بلغويتا ندك مزامورتو أبقو سرع 10 حدث أنا يمودات هاتقسي كبرتو قلسة ደቀ መዛሙርቱ ኸዓ ብኡ ኣመኑ ክብሪ ንዝኽሪ ስሙ ይኹን ኣብ ሳልሳይ መዓልቲ ኢሉ ወንጌላውያን ጎይታናን መድሓኒናን ኢየሱስ ክርስቶስ ምስ ተጠምቀ ከይወዓለ ከይሓደረ 40 መዓልትን 40 ለይትን ጸይሙ ብዲያብሎስ ተፈቲኑ ብሰለስተ ኣርእስተ ሃጣውእ ንዲያብሎስ ስዒሩ ምስ ተመልሰ ኣብ ሳልሳይ መዓልቲ
أبقانا ناي قليلا مرعا خوني قويتا مدحانينا يسوع كريستوسن دك مزامرتن كا تعديمهم نبرو نفت مرعا تعديمهم نبري كبري نزخر سميخون ات تاريخ لوم مسيوتنا تحاحزنا لومي ابتي نحقوسلو وراي ابتي نحقوسلو جبجا لومي نحنا نمن نعدم يتمل اختي زوم سدرا قدميو ابقانا ناي قليلا قدميين دحريين بزح مرعا خينيو جن كابي كوين اللوم ويتا يسوع كريستوسن دك مزامرتن أبز مرعزي تعديمهم نبري نتقول زخيل نتقويتا بركات كم تمزمورنا اسم مرهق هو بركة هزبل نتقويتا بركاتن سجان سلز عدمها قدل ملي اللوم حفرتهم ناب كبرت تلويت اللومي سلزت ملختن عنا لومي نتقولو زمل كل جزء نعدمه أبسجمنا أبو راينا أبسجابنا أودكتنا أبتنسأنا نعدمه نتقولو زمل نتمسود كاز العلم مستسبر كاز سجن قويتا خون إيو منفس كدوس جالس اللوم قويتانا إسكريسوس دك مزامرتون أبزمر عزن دزي عدوم نيروم أتوراين تايم مسالي كبرين زخر سميهون أبزيت كابزوم أبزيت تتقيسهم زلو أبوداس تتقيسلو تعتق تخا تتقيسهم اللوين كاب كله إنان مهار كابتوم صبغ زقبرو كميجر كصبغ كم زقبر كابتوم حلافنتهم زي فلتقا حلافنت كزي مفلات كساب كندي نوري يسكمني أزي أبوداس أبهلنا نقول زكوة أثر أبوداسي أتي أسبيزا تورايت مستت ويني خود أخلوك أدمي مودو ناتخاتات له كم حدروها عليه زقبو كأليو جناي كألني أتزجرم كم تودعون أي فلتني كم تغيرون أي فلتن ماي كم تملا ماي ناوين كم تغيرون أي فلتن سلازي ابتداس كان يروديو كسام بالي زبسح مالت حجي كم تاريخ قرنا هين وسدو كل جزء ناب هيوتنا ندمس أنا إنان هاي أب هيوتنا زفسم أب جزانا زفسم أب سدرانا زفسم كيس تبهلنا له كيف فلتنا له كي مسجنا له كي سألنا له كي تتنقنا له كي تنسحنا له زحلف الف زي بقولنا نجاراتي زابير قريب لنا كبرنا زخر سمي يكون قيثانا مدحنا نيس كريستوس جن سرع حقي سلازخونه ولا زي قبو انت قبره ولا حلافنة انت زي تواسع نمجمر يا زي كن انت إلو قويتا يس كريستوس قد يحكم نبو داس هاول مخنياتو نايتا داس نقص نسي أمويل عزيز أملاح ولا بتمحلوينا باتان زي هالونا أزي ساو يلون أزي أساب أيلون يلو شلل زبل أملاخ يكونن كبرني زخر سميهون أدي حكم نبوداس هابويل أزينا خنستو علو أبوداس مستوى هبه مستعامو نابي كيديز بلنا نابتم سب غزا نابتم مرعوي من يمهي بوموغن أتم تعتاقو يمهي بومو بزح جزي እግዚአብሔር ዘስተውዕሎ እምሮ ይሃበና ምስጢራት በረኸታት ተሕቲና ሁሉ ናብ ርሑቕ ኢና ንኸይድ ነቶም ዝሃብዎ ተዓጠቕቲ ዝተኣዘዝዎ ዝገበሩ ትሑታት ተዓጠቕቲ ካበይ ምፂኹም ኢሉ እንደዝሓቶም ነይሩ እዚ ናዝራዊ እዩ ነዚ ምልኡ ወይልና ምስ ተመለኻ ብፀግኡ ብሓይሉ ብመለኮቱ ናብ ወይኒ ቀይርዎ ምበልዎ እሞ نت مستير مفلتة مستير فليتوها نخامن نخنسح نخملس عدل مرهبين جنن تايجرو نتوم ذهبوا تعتقتي زيوم زي توم تعتقتي يوم زيوم تحتات يوم مزار تايكون نيلو ناب كالت أميتو بتخل مستير كأخسير ويل إجزابير زستوعلو أمره هبنا هذا حج تاريخ هيكونن بزعبات بداس هيكونن أبي واتنا زكاتم أبي واتنا أب قربانا نهالوه زابير حد جزية
بنستنا غيرو الزارب بسوقتنا غيرو الزارب بدقنا غيرو الزارب كل سقيلك يخسخها سقيلك قلعها نبلو بزح نجر كهلو يخيل سلازي اتوم بدرجة زتحتو اتوم تعتقتيو نايت ጸጋተ ካፈልቲ ዝኾኑኻ እቶም ተዓጠቕቲዮም ምክንያቱ ቃል አምላኽ እስመ ምስጢራት ይትከሰት አለ ትሑታን ወይተሃድር ጥበብ ውስተ ሥጋ ዘቅኑ ለኃጢአት ይብል ምስጢራት አምላኽ ነትሑታት ይዝግለጽ ኩሉ ጊዜ ምስጢራት አምላኽ ኣብ ኩሉ እንድሕርኢናዮ ነቶም ትሑታት ነቶም ንሕና ንንዕቆም ነቶም ንሕና ፍልጠት የብሎምን ንብሎም ነቶም ንሕና ጸጋ የብሎምን ሞያ የብሎምን ንብሎም ምስጢራት አምላኽ ኣብኡ እዩ ዘሎ ኣብ ዝሓለፈ ግዜና ከም ዝረኣናዮ ኣብ ልደት ጎይታናን መድሓኒናን ኢየሱስ ክርስቶስ ዝተሳተፉ መን እዮም ጓሶት እዮም ኢሉ ክንደይ ሊቃውንቲ ክንደይ ነቢያት ክንደይ ሊቃነ ካህናት ዝጽበይዎ ዝነበሩ ክውዕሉ ዝግብኦም ክውዕሉ ብቑዓት ኮይኖም ስለ ዘይተረኸቡ ኣይተሳተፉን እዩ ስለዚ ናይዚ ቃና ዘገሊላ ንመጀመርያ ግዜ ተኣምራት ዝገበሮ ጎይታ ኢየሱስ ክርስቶስ ከዓ እዞም ተዓጠቕቲ እዮም ተሳቲፎም እቲ ኣቦዶስ ዝግባእ ክብሪ ተዋሂብዎ እቶም ሰብ ገዛ ንጎይታ ምዕዳሞም ዓብ ነገር ሎሚ ነቲ ኩሉ ዝምልእ ጎደሎና ዝምልእ ዕድመና ንዕኡ ኸውን ነቲ ኣብ ከባቢና ኣብ ገዛና ኣብ ህይወትና ዝግበር ተኣምራት ከነስተብህለሉ እንታይ ኢሉ ክብረቱ ገለጸ ክብረቱ ገለጸ ደቀ መዛሙርቱ ከዓ ኣብኡ ኣመኑ ክብረቱ ኩሉ ግዜ ይዝገልጽ ነይሩ ብስራሕ ገልጽ ብተግባር ገልጽ ብተኣምራት ገልጽ ከምኡ ገይሮን ግን ኣይተቐበልዎን ኣይረብሑሉን እሞ ሎሚ ክብርን ዝኽርስሙ ይኹን ኣብ ህይወትና ኣብ ገዛና ኣብ ከባቢና ነዝግበር ጸጋታት ከነስተውዕለሉ ኣስተውዒልና ተጠቀምቲ ክንከውን ናይ እግዚአብሔር ቅዱስ ፍቃድ ይኹነልና ንመልእኽቲ ቅድስት ቤተ ክርስቲያን ጽኒልኩም ስለ ዝሰማዕኹሙ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝሓደረ ሕጅውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ርሑስ ኣውደ ዓመት ይግበረልና راي كم يحديركم ما يكنيكم زابير أملاخنا زتمسكن يخن دقيمنا انكوا نبعال تمكات نبعال كأنا زقليلا بدحان سلام أبصحنا أو دعمتنا يبارك لنا يقدس لنا إتم كلكم أبتفعل عليه كرنعة عالم كونكم بمرخو بزهان مسانا زرفتكم دما رحوس عود عمت اقبر لكم ابزز لكم دما سلام እግዚአብሔር نعخاتكم يخون دقنان احواتنان احاتنان مزمران دما زماري ملاختي يسمع لنا كل جزء كزمرلو ينبركم ابنا ابي مرجيتا قال هوت يسمع لنا نتي زسمعنا يو نحنا دما كنستبهللو كنبرلو بمنفس كنعبيلو مقد أملاك كنحزلو دما زيابيهر نخلنا يحجزنا كاب سمعتي طرح مخان زيابيهر يردعنا حانتي ملأختي كاب اندا بيت كريستيان عند ابن اندرياس بالتيمور اتوم عمي ابن قدتنا دس ابقنا كمون درار مشات غيرنا خلناون مؤمنانهم كهنوم اسنيهم مسانا زمسيو حج دما ني على عسرته ورح خلته يكاتيت مالتي فبراير قدام نقدت أو دعمت غيرهم اللومو أنويهم قدمي سلسة سمن يعدو منا اللو أبزي وسيع اللاتا بروغرام كلها كوازي ما أتحجو بقدامنت
بسم آب ولو منفس قدوس هذا أملاك أمين منفس أو عدمة بقدام الناس سلام እግዚአብሔር مس كلكم يكون النابلنا أب كله أقلقلتكم እግዚአብሔር عوتن أسالطون كهبكم وترو صلاتنا أيو بمقصال كم فقاد እግዚአብሔር علت كلتا يكاتيت كلتشحن 16 عمت مرت جئز فبراير 10 كلتشحن 24 نا أبونا اندرياس عمتاوي كبر بعل أب كتما بالتيمور ميرلاند كنبعل سلازخونا كلكم ولدا كهناتن مزمرانن مؤمنانن مسيخم مسانا حبيركم نእግዚአብሔር كتمسجنو بركاتنا ابن اندرياس كتكافلو حدرا نبل إلهم اتي مرها قبري وازيما ناي عربي كاب سلستان فرقان كساب شوعته نايك ادام دما كاب كلتان فرقان ناي ليتي كساب ساعة 11 أقلقلت ببساعتو سريع ملو እግዚአብሔር ንቤተ ክርስቲያናን ህዝብናን ሃገርናን ፍቅርን ሰላምን ይሃብ ኢሎም እታ አድራሻ ድማ ተጻሒፋላ ንበክሙ ይንኽእሊና እሞ ኣብ ካለንዳርና ንሓዞ በረኸት ንካፈል ሳቶሙን ሓደስ ቤተ ክርስቲያን እዮም ኣጀኹም ንበሎም ነበርታዕዮም ከይድና በፂሕና ተመፃና ትበረኸት ንዓና እሞ ንኹልና ብሰላም ኣቐንዩ ናይቲ ሽዑ በዓል ተኻፈልቲ ክንከውን ድማ እግዚአብሔር ንኹልና ብጥዕና ይሓልወልና ስለ ሁሉ እግዚአብሔር ምስጋና ይብጽሐዮ ሓውና ብርሃኔ ሓበሬታ ኣለዎ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ከመይ ሓዲርኩም ከመይ ቀኒኹም እግዚአብሔር ይመስገን بزي قرر معلتي بسلام زأكبنا أملاك تمسكن يخون نايلومي CPR training حاسبنا نيرناكن فبراير 11 تغير له ناي محبر تسفى أخي بالله تي لما علتي بزعبة موبا استوهب جنزب نزمت زلوا سمون خزاربي لو ممكن يحواتنا دكتور بطرسن كمون حاونا دكتور مهتم لومو بزعباتنا اوتيزم زتبع ليكتشر حاونا دكتور مهتم خمهرنايو اوكي نعمل الصحاب على خير انتروديس قبر سلام اسمعهم ولد ومنفس قدوس أملاك آمين خمي قنيخم እግዚአብሔር ይመስገን دحالف السوم مسيني را خزخاخركم نمنتاي لومي حنت تمرتي قربنا لنا ذا تمرت دما بزعوا اوتيزم وي فليز بلا صباي دلوم قلعو خمي غيرنا نفلطو خمي غيرنا نكناخنوم أورد ما أبيت خريستيان خرخبهم قلنا نزيهم قلعو خمي جرنا إنا مسؤوم نزارب خمي جرنا إنا نكنا خنوم فليد بلد أباي سلازلوهم السولو من خمهرنا دكتور مهتمة سلاسي عدي منا يلنا دكتور مهتمة زي تفلطوه لعلي إسرع عامت بسنا أمرو سايكياتري بزعدي بولكو براكتس كيرو معلتاو حمامات ندارأي زي سرح حاكيميو ود بيت خريستياننا إدما سلازي نعو نقعد حمد أخاخ بلو دلي حانت مزخاخر زلاتني زي تمرتي حافشاو تمرتي خخون مو ني زبزح سب خبزح سلازي دلنايو بمربب انترنت بيوتيوب علو سلازلو انت دا ولقاو حتو حاليكم قاب قندي بيوتيوب نقبرو دحراي دحري تمرتي بينكم من دكتور مهتم قد حتوه
ወይ ድማ ብቐጻሊ ድማ ንገብሮ ድሕሪ ዶክተር ማህተመ ትምህርቲ ምስ ወድአ ኸነፋልጠኩም ዝደለናዮ ሓሳብ ስለ ዘሎ ኣብኡ ድማ ክንገብሮ ስለ ንኽእል ኣብዚ ተሓትዎ ሕቶ ሓፈሻዊ ተዝኸውን ከዘኻኽረኩም የደሊ ይቐኒልና ዶክተር ማህተመ زانا بقشي انت زي سريحان زي أخبكي يا هذا السرح بتعمل بزح ميكروفون يزلنا بزح جنزبنا هنا وتصينا له كن قال لو أبزخت مصحول لخاسي حجة سمع له اوكي مو صبق مو كم يحاجركم كم يكنيهم نزيد فولت وانا ما هتم بحال أبزنا يسنا عمره سراح درجة 3 عمت جيره ناتي براكتيس جيره سران حموشتن عمت بكباب روكفيل ميرلاند أو سرح قرب دو ديم كن جبرازا لايت رايدي ذا سلايد كمي اوكي مو كن محج قلت مدبات جيرنا نيرنا أبدق السلام بزعبا سنة أمرو تعنا ناين عشت قلعتن ناي من إسين زبل أدالينا نيرنا لو مخاء بفلوي أبزبيت قستيان بزح سب كساتو فلو زخل إننا خابت ماس ميديا نتحلالفون خل ملقتي قالوا لهم كفلت مهرتي زجمروا زي زمصوا مدابي زي أقداس النتوخاء is autism spectrum disorder نبلو هناتات أبزبنا أبزعدي أمولو عالم النابس خير سلزلوسي تهزبنا بزعبو انت فلتا تتمهره أقداس خوون أقداس النتوخاء نابز بيت غستيان زوم دك أنا همز عينت كونتات زلوهم سبيشال نيد زلوهم قلعت كمز خلوسي كمي جيرنا نقبلهم كمي جيرنا خانتهم سدرا نتابعهم نحجزهم بزبليو وقصالاي كا تفلتات وعلو حيلس لزخونه من الباش زوم عشت قلعت زلوهم ويك أنا عشت قلعت نزول دوها حبريتان مهاب بمالت مسيو همز دكتور بيتروس بولو قصالاي كم أقداس النتو ولا كمز work group ويكا قصالاي تمهرتي خنقبرلو نخل كونتات نتولو كمو خنقبر نفتنينا مو سقابون أبتعاد صالت سلايد نخيد مو لومد قريب يوم أسير الله مدب مستسر حيز تتحازب بإنجليش ولا تخونة سلايد بتقرينيان دا ترقم كخزاربي جنت إنجليش كسعر الناس لازقال يقرأ تأكبروا لا يجن مسكالن متن بتقرينيا غير خردو أما نقول حالتها محرنيا أنت مسيا هاي تحازوا لي إذا تريوا لهم سيمبل وملكت ناي autism spectrum disorder ملكتها قلالن حيالن ملكت زلوايا إذا حجي تريوا لهم ناي زوم قلعت مصاوتي pieces of puzzles يو كم تتريوا حبرتاتو ملكعتاتو تسايزو ويكا أمناتاتو استفالاليو إذا خاء autism نبلو هناتات autism spectrum disorder نبلو spectrum مالتي قفح كاب بتعم قليل ناب كبد عينت كوناتات كمزولو عندنا حات بازل بملء زي فلتنايو زي ما الأجنا انداملسنا انداملعنايو انداملعنايو خير زلنا هناتات كسلز خنا عندنا حاتهم قلعت زعابيلو عدمي اتناتو عبالة زسناخل كوناتات سلز خنا بزم خنيات يوزو بازل عندنا حا اوكي عندنا حا أبتعر ميوم زفتر ويز زغسد كوناتات لزخونة مسؤوز تتحزيو كالصالة سلايد دس قابو مولومي كم مدب متن أدالي يوم يسيز الله
بستخال متن حصر أبيله مجمريا definition and diagnosis مالتي إتي ترجم ناي autism spectrum disorder نبعلوسي انتايو عندنا أحد قلعة وحنت قلعة autism spectrum disorder على يالوا تبع إلى diagnosis تقبرسي كمال وزلوه نتات انتايو زبلي قدامي كالاي كا epidemiology اتبزحي ويتمت نايت autism spectrum disorder سي أبز حجي زلنايو مالتي أبدرجة حتشحن عسران كلتن سلستن كم عسرت عمت أودادير كاسي كندينا يزبزح زلو تمت أنات السوها خابيز ملسي يزبل حتو تات كملس كفتني عندنا ها etiology and causes اتمخنيات ويتتأنكتات ناي autism spectrum disorder انتاي إيو بملؤ قوات زي فلتنايو جمجمات الله مو بزعو زملكت قرب كرد خفتني كاوها signs and symptoms ملكتات وي بحريتات ناي autism spectrum disorder أب قلعتسي أبينا عدم كرئي جمر كمولد متن وي كم سدرابيت متن كأ معاسينا قرب كسكفنان كتحساس بنان زقب زبل كزاربي كاوتسي لها assessments and evaluation تمرمراتات تجمجمتات انت عينت كجبر كم زلوا بتعدمتي عندنا خابتي جزيتي سي أقداسيو بزخنا ناي حكمنا هنا تاتسي تي early diagnosis ويكاقدم كامفلات ألايو تقدم كامفلات كأخ جبر زلوا كتصالي حكمنا يخون بتمرتي يخون بثيرابي يخون سي انتاي كجبر كم زلوا أقداسس لزخنا assessment and evaluation بتعم أقداسيو كاو treatments and interventions بالعلو انت عينت حكمنا انت عينت ثيرابي تنقعد كل يوم يزبليو أنا كم سايكياتريست متن بزح جزء involved زخون مجمرياتهم قلعتنا أشتغلوا أبت diagnosis عندنا عند عبيوه مزخلوا مستي autism تتحيزو زمتس ناي بحرين ناي صناع أمره نتاتن كلوس لزخل نسوتات أب محكمنا مقبارن أبتزاد اللي وتاتات ريفرال بمقبار نتخونتات فاسيليتيت مقباري عندنا اتصالاي medical and psychiatric comorbidities بحالالو مالتسي مست autism تتحيزو زمتس ناي حكمنا ناي أكل ويك أنا يصنع أمره نتات كلوس لزخل نسوخا خميجير ناينا نفولتو خميجير ناينا خا نحكم وزبليو كاو أب كبابينان national and local resources أب كبابينان أب أمريكا زلو كنت قملو نخل حبرتاتات resources ويك أبوتاتات كين حاجز كن روح بلو نخل بوتاتات أبيكم زخون زقلش يو كاو ودي إخاء مدمدمتان مع صوغ قبري دحر جيزي لنا خوينو ناحتو تاتكن عدتوينا امتحان توي دكتور بيتروس بلو ندحر نايولكا سبات قداي كوينو أبزن غين الزارب ولا موداتا أبدأ سلام نحاسير جيزي خن الرحم نقلينا كسالي تسلايد مواتيز autism نزبل كم زتريوه بزح التوتاتي زلو كاب تزلنا ملسي تزلو حتوتاتي زبزح تسفاق عن قبر مس جيزي مس فلتات مس ريسيرش تزبزح التوتات دات ملسة تنبازل بيسس عن تويز رأناين ندا قتما ندا ملاح مسا تسفا نقبر نحنا كمان نبقوان قوانا عاتيو autism لنا نزهر بالنا كان معسر عمد 3 عمد سمعنا هاي زين فلتنا قراتيو مقصة سلايد a more definition in autism spectrum disorder. Autism spectrum disorder English and Herinayo is a developmental disability that can cause wide range of challenges in social interaction, behavior and communication. مبحث سيرو autism spectrum disorder مالت أب قلعت أب اوان معباليهم توليدهم كعابي خلو زرئي صقمات إذا صقمات كعا ناي توم قلعت
ናይ ክእለት ናይ ቋንቋ ናይ ምርድዳእ ከምኡ ከዓ ምስቲ ቤተሰቦም ይኹን ምስቲ ካልእ ማሕበረሰብ ናይ ምርድዳእ ክእለቶም ዝዓግት ኩነታት እዩ ምስቲ ሓንጎል ዝተተሓዘ ማለት እዩ እዚ ከዓ ቆልዑት ተወሊዶም ዳርጋ 6 ወርሒ ካብኡ ቀጻላይ ክረአይ ምልክታት ዘለዎ ዲስቢሊቲ እዩ ዝበዝሕ ኬዝስ ስለ ደቂ 3 ዓመት ክኾኑ ከለዉ ከምቲ ሲቪሪቲ ማለት እዩ ዳያግኖዝ ክኸውን ከኣል እዩ ሕጂ ስፔክትረም ክንብል ከለና ብጣዕሚ ማይልድ ወይ ከዓ ቀሊል ኬዛት ኣሎ ሲቪር ከዓ ወይ ከዓ ከቢድ ዝኾነ ኬዛት ኣሎ እቲ ሲቪር ዝኾነ ኬዛት ኣቐዲምካ ዳያግኖዝ ክግበር ዝከኣል እዩ እቲ ግን ቀለል ዝበለ ጉዳያት ግን ግዜ ወሲዱ ድሓር ድሕሪ 3-4 ዓመት ከማን ዳያግኖዝ ዝግበር ማለት እዩ ግን ዝበዝሕ ግዜ እቶም ወለዲ ደቂ 3 ዓመት ገለ ክኾኑ ከለዉ ደቆም ከምቲ ዘድሊ እቲ ዕቤቶም እቲ ዘድሊ ቦታ ስለ ዘይርክቡ ወይ ከዓ ብእንግሊሽ ዴቨሎፕመንታል ማይልስቶን ኢና ንብሎ ንዑ ከይርከቡ ክተርፉ ከለዉ ሽዑኡ ሓሳባት ሓድሮም ማለት እዩ ሕጂ ኣብዚ ዳያግኖሲስ ቨሪ ሲምፕሊፋይድ ኮይኑ ኣሎ እዚ ኣብ ሕክምና በብዝተፈላለየ እዋናት እቲ ዳያግኖስቲክ ክራይቴርያ ንቕይሮ ኢና እቲ ሪሰርች ዴታ እንዳኣተወ ክመፅእ ከሎ እንዳፈለጥና ክንመፅእ ከለና እቲ ዳያግኖስቲክ ክራይቴርያ ቅየር እዩ ሕጂ ኣብ ሰካያትሪ ከዓ ኣብ 2013 እቲ ንሃና ዳያግኖስቲክ ስታቲስቲካል ማንዋል ዝበሃል እቲ ንጥቀመሉ መፅሓፍ ማለት እዩ ሲምፕሊፋይ ገይሮም እውን እቲ ኣውቲዝም ስፔክትረም ዲስኦርደር ሕጂ እንታይ ዝብል ዘሎ ፐርሲስተንት deficit in social communication and social interaction እዚ ባህርያት ኣብቲ ማሕበራዊ ምርድዳእን ምትሕቑቓቕፍን ዘሎ ፀገምሲ ንቑሩብ መዓልትታት ዘይኮነ ቀጻላይ እንደገና ከዓ ኣብቲ ህይወት ናይቲ ቆልዓ ፀገም ዝፈጥር ኮይኑ ክርከብ ኣለዎ እንደገና ከዓ እቲ ዘለዎም ባህሪ restricted repetitive patterns of behavior and interest of activities ሕጂ እዞም ቆልዑት እንተርኢናዮም ተመሳሳላይ ባህርያት ኣለዎ ንዓይኒ ምርኣይ ኣይ ቱ ኣይ ኮንታክት ንብሎ እንደገና ከዓ እቲ ዘለዎም ኢንትረስት ከዓ ብጣዕሚ ሊሚትድ ወይ ሪስትሪክትድ እዩ ሕደን ሓደ ቆልዓ ባምቡላ እንተሂብካዮ ኣብ ክንዲ በታ ምልእቲ ባምቡላ ሒዝካ ምፅዋት ወይ በታ ናይታ እግሪ ወይ ናይታ ኢድ ናይታ ናይ ባምቡላ ጥራሕ ኢንትረስት ሒዞም እዮም ዝኽዱ ስለዚ they don't look at it globally እቲ ዘለዎም ገለ ባህርያት ከዓ ብጣዕሚ ውሱን እዩ ብፍላይ ዝፃወቱ ፀወታታት ተር ምባል ዋላ ንኣሽቱ መካይን ተሂብካዮም ኣብ ክንዲ በተን ንኣሽቱ መካይን ምፅዋት ነተን መካይን ተር ምባል ዝኾነ ለውጢ ክመፅእ ከሎ ዘይምቕባል ምኹራይ ምቁጣዕ ትራንዚሽን ንብሎ ነገር ኣሎ ቀልጢፍካ ዘይምልማድ ከምኡታት ዓይነት ፀገም ዘለዎም ቆልዑት እዮም እዚታት ባህሪና ንሪኦ ከምኡ ከዓ እዚ ዝፍጠር ወይ ንሪኦ ባህርያት this disturbance are not better explained by intellectual disability intellectual disability ማለት ናይ ኣእምሮ ምስንካል ማለት እዩ ማለት ምስቲ IQ or cognitive functioning ንብሎ ኮይኑ እዝን ኣውቲዝምን ናይ ኣእምሮ ምስንኻልን ዝተፈላለዩ እዮም ዋላ እኳ ካብቶም ኣውቲስቲክ ፔሽንትስ ዳርጋ ሓደ ካብ 3 ወይ ከዓ 30 ካብ 100 ዝኾኑ intellectual disability እንተለዎም ዝበዝሑ ኣብ autism spectrum disorder ዘለዉ ቆልዑት ዋላ ዓበይቲ ናይ ኣእምሮ ምስንካል ይብሎምን actually ከከምቲ ኩነታቱ ናይ ምምሓር ክእለቶም ብጣዕሚ ዝለዓሎም ዘለዉ ኣለዉ በቲ ናይ ቀደም ዳያግኖሲስ ኣስበርገርስ ዝበሃል ሰሚዕኩም ትኾኑ ኣስበርገርስ ዘለዎም ቆልዑት ቁርብ ኣብቲ ሶሻል ኮሚኒኬሽን እምበር ኣብቲ ኢንተሌክቹዋል ፋንክሽኒንግ ፀገም ይብሎምን ገሊኦም ከዓ ናይ ብሓቂ ዝለዓለ ኣብ ዝኾነ ቦታታት ዝለዓለ ፍልጠት ዘለዎም ኣለዉ ናይ ሕሳብ ናይ ሙዚቃ ናይ ኣርት ድሕር ገሊኹም ትዝክሩ ኮይንኩም ደስቲን ሆፍማን ኣክት ዝገብረላ 1988 ዝወፀት ሙቪ ነይራ ደ ሬንማን ትብል ዘይረኣኹሞ ረኣይዋ ናይ ብሓቂ ዝለዓለ ፍልጠት ኣብ ዝኾነ ውስን ዝነበረ ክእለት ነይርዎ ግን he was autistic at the same time ቀጻሊት ስላይድ
እሞ እቲ ኣውቲዝም ስፔክትረም ዲስኦርደር ንብሎም ትዝበልክዎ ናይ ብሓቂ ዝተፈላለየ ካብ ቀሊል ናብ ከቢድ እዩ 3 ዓይነት ሌቨልስ ኣለዎ እቲ ሌቨል 1 ንብሎ ወይ ቀዳማይ ሌቨል እቲ ናይ ክእለት ናይ ምቅርራብ ናይ ምዝርራብ ክእለቶም ጽቡቕ ኮይኑ ቁሩብ ሓገዝ ዘድልዮም እዮም ካልኣይ ክፍሊ ዘለዉ ከዓ ማእከላይ ኮይኖም ሳልሳይ ክፍሊ ግን ኣዝዩ ዝደሓረ ወይ ዝደኸመ ክእለት ናይ ምቅርራብ ናይ ምዝርራብ ኮይኑ በቲ ዕለታዊ መነባብሮኦም ከዓ ብዙሕ ሓገዝ ዘድልዮም እዮም መቐጻሊ ስላይድ ሞ ኤፒዴሚዮሎጂ ክንደይና እዩ እቲ ብዝሕን እቲ መጠን ናይ ኣውቲዝም ዝብል ሕቶ እንተኣቲና ኣብዚ ናይ ዝዓዲ ናይ ዩናይትድ ስቴትስ ሚኒስትሪ ኦፍ ሄልት ኤንድ ሂውማን ሰርቪስስ ኢና ንብሎ ኣብቲ ሄልት ኤንድ ሂውማን ሰርቪስስ ከዓ ዝተፈላለየ ዓበይቲ ቅርንጫፋት ኣለዋ ሕጂ ንሕና ኣብዚ ከባቢ ንነብር ዕድለኛታት ኢና ካብተን ኣለዋ ዝበሃላ ቅርንጫፋት ናሽናል ኢንስቲትዩት ኦፍ ሄልት እንደገና ከዓ FDA ወይ ከዓ ፉድ ኤንድ ድራግ ኤጀንሲ ኣብዚ ከባቢ ኣለዉ ሓንቲ ብዙሕ እኳ በዚ ናይ ኮቪድ ሰሚዕናያ ንኸውን ኢና CDC ወይ ከዓ ሴንተር ኦፍ ዲዚዝ ኮንትሮል ዝበሃል ካብ ኣትላንታ ዘሎ ኣሎ ማለት እዩ እቲ ሓላፍነት ናይ CDC ናይ ዝኾነ ናይ ጥዕና ይኹን ናይ ሕልውና ጉዳያት ኣብ ውሽጢ ኣሜሪካ ዘሎ ኢንፎርሜሽን ወይ ዴታ ምእካብ እዩ እዚ ከዓ ብጣዕሚ ኣገዳሲ እዩ በዚ ሕጂ ኮቪድ እንድሕር ርኢናዮ ኮይና እቲ ኩሉ ኢንፎርሜሽን ካብ ሙሉእ ኣሜሪካ መፂኡ ናብ CDC ኮይዱ CDC ኣናላይዝ ገይሩ ካብኡ ንሙሉእ ኣሜሪካ መረዳእታ ሃብ ነይሩ ማለት እዩ ናይ ዝኾነ ምስ ጥዕና ዝተሓዝ ጉዳይ ከዓ ኣገዳሲነቱ እንዳለዓለ ክኸይድ ከሎ CDC ዝያዳ ዝህቦ እዩ ዝህቦ እዚ ከዓ ኣገዳሲነቱ ሲ ክንደየናይ ኣሎ እንዳወሰኸ ዝኸይድ ኣሎ ኮይኑ ሲ እቲ ዝመፅእ ዴታ ነቲ ባጀት ንጥቀመሉ ኢና ሕጂ ቤት ትምህርትታት ይኹኑ እቶም ናይቶም ኮሚኒቲ ሶሻል ሰርቪስስ ዋላ በብ ንረብረሉ ካውንቲ ይኹን ዋላ ኣብ ከተማ ዋሽንግተን ዲሲ ትነብሩ እቲ ባጀት ካብ መንግስቲ ዝመፅእ ሲ ካብዝታት ዴታ ዝተሓዘ ማለት እዩ ክንደየናይ ከድሊ እዩ በቲ ዝረአዩ ዘሎ ክንደየናይ ንወስኸሉ ዝበሃል እዩ ስለዚ እዞም CDC ኣብ ኣሜሪካ 11 ቦታታት ሴንተራት ከፊቶም ኣለዉ ሪጅናል ሴንተርስ እዚአን ሴንተራት ከዓ ኣብቲ ከባቢአን ዝመፅእ ዴታ እክብኦ ማለት እዩ ሕጂ እቲ ኣውቲዝም ዴታ ካበይ ዝመፅእ ኢልና እንተርኢና ካብ ቤት ትምህርትታት መፅእ ካብ ዲፓርትመንት ኦፍ ሶሻል ሰርቪስስ መፅእ ሓካይም ክሪኡ ከለዉ ቆልዑት እቲ ዝጥቀሙሉ ዳያግኖስቲክ ኮድ መፅእ ካብኡታት እዮም ኣኻኺቦም እቲ ናይ ኣውቲዝም ስፔክትረም ዲስኦርደር ሲ ክንደየናይ ኣሎ ብቲ ንረብሮ ዘለና ኮሚኒቲ ዝብል እዩ ማለት እዩ ሕጂ እዛ መወዳእታ ዝወፀት ፓብሊኬሽን ናይ CDC 2201 ቅድሚ 3 ዓመት ዳርጋ ኣቢላ ኣውፅያ ማለት እዩ ሕጂ በቲ እዋን ዝወፃሉ ግዜ ኣብ ደቂ 8 ዓመት እዮም ሪኦሞ ነይሮም ኣብ ደቂ 8 ዓመት ካብ 44 ቆልዑት ሓደ ቆልዓ ኣውቲዝም ስፔክትረም ዲስኦርደር ኣለዎ ዝብል ገምገምታ ይመፅ እዩ እዚ ከዓ ሲ እንድሕር ከም መጠን ካብ 100 ርኢናዮ 2.2% ወይ ፐርሰንት ቆልዑት ሲ ኣውቲዝም ስፔክትረም ዲስኦርደር ዳያግኖስ ክኾኑ ክእሉ እዮም ዝብል እዩ እንድሕር ኢልና ርኢናዮ ቅድሚ 20 ዓመት ኣቢሉ እዚ ቁፅሪ እዚ 1 ካብ 54 እዩ ነይሩ ሕጂ እንተርኢናዮ 1 ካብ 44 እዩ ማለት እዩ እንዳወስኸ ኸይድ ኣሎ ማለት እዩ ንምንታይ ይውስኽ ኣሎ ኣብኡታት ክንዛረብ ንፍትን ኢና እዚ ኣውቲዝም ስፔክትረም ዲስኦርደር ንብሎ ብዝያዳ ኣብ ደቂ ተባዕትዮ ዝረአይ እቲ ሬሽዮ ወዲ ተባዕታይ ምስ ጓል ኣንስተይቲ እንድሕር ኢናዮ 4.2 ታይምስ ወይ ከዓ ንሓንቲ ጓል 4 ቆልዑት ኣወዳት ኣውቲዝም ህልዎም ማለት እዩ እቲ ኣውቲዝም ስፔክትረም ኣብ ደቂ ኣንስትዮ ማይልደር እዩ ቅልል ዝበለ ስለ ዝኾነ ቀልጢፉ ዳያግኖስ ኣይግበርን እዩ ደንጊዩ ዳያግኖስ ዝግበር እዚኣ እኳ ዓንተወይ ጠቒስያ ነይረ እቶም ዝበዝሑ ቆልዑት እቲ ክእለት ናይ ኣእምሮኦም
زلا مالتي average low average to average زبزح دارجة حدا خاب سلسة طرح زخون يوم هتي كلتهم قرب تحتي له or their cognitive functioning on the IQ نبلو كاب 7 زتحته مبتقصالي تنهيد next slide okay موتين عسرت حدا سنترات زبالكون أبستفلا ليبوتان ينزلوا بكاليفورنيا اللو حنتي أبزن حناون أبنو اللو خبابة ميريلاند الله اندحرت ديتا ريبورت رئينايو كابوتا بوتا فلالي أب كاليفورنيا بفلاي أب ساوثن كاليفورنيا بزعبا أوتيزم سبيكترم ديسوردر زلا على تمرتن مجلساتن توهيبيو أبستفلا لي هنتات سلازي تقاقة ماتات زنوبرون كموها اتي فلتاتن اتي تمرتن زمعبلولو بوتاتات اتي autism spectrum disorder diagnosis قبرلو متن قرب زلع عليه اب كاليفورنيا كاب 26 قلعت حاده كابت ناشونال افريج نسيز العالم مالتي ناشونال افريج كبلو خلوجن كابت زفتفل عليه كابتن عسرت حاده مدب سنترات اخاخيوم يم دحر افريج غيرمو اب كالي بوتا اندحرينات زلو اسكا ميزوري زبحال ستيت كاب 60 حدن طرح سلازي زفتفل عليه ريشيو لو مالتيو دزبالكو urban areas proximity to services أقلقلوت أبزلوا بوتاتا تقوز نبر قلعت بزيادة دياغنوس كبروا مالتيو زينو بروم متشم على ما يتبلني خا زخون نجار كاب حكمنا أنت دلي خايا هتروحبو أنت زي دلي خايا يتروحبوني خا زي حاخم حبريت هتكوننا كم حزب متن وكم بحل متن ناو حكيم مهار قرب نفرحنا وأنت قال له روح بولا يوم أنت كم سمريم زبال زرب على ويحكم تحكمنا كو زي بالكاو زي نبركا هيبكاني تازل أصل زل لا أقدم كهل كمفلات مسوت تحيس كها حاجة زين حكمنا مركب صوب أصل زي أون أبت سيرفيس اللو بوتاتا زنوبرو بيتسبن قلعتن بزيادة أصل زخدو إت دايجنوسيس جبر مالتيو حجي سنة من تاي وسيخون زبر حتى ترينا حداي اتفلتتنا عند الصخيدة لون حنا ونا بزن الزرارة بقولوا لنا عندنا هات سكرينينج زبحال مالتي سقرب حتى تحتيت كاسي كم يزقل عس ريسك على ودي ويزاقوال ريسك على وازبل ملسكت من لسه قليليو سكرينينج تولز it's easy and it's available انت تجيرو مالتي اوكي عندنا هات diagnostic criteria نبلو همان كم تعنتو زبالكو DSM-4 ويك DSM-5 rather أب psychiatry نتقوملو diagnosis هي just simplified كويني كدام Asperger's PDD-NOS autism high functioning low functioning كم وندبلنا بزحنا مقاقلون يرنا حجنا diagnostic criteria قل يتسلزخونه زين أنت مال يتقول عسي أب diagnose كويني زبل كنا تاسل نبتصح أو تاتي نازلنا حنت نقدر أبزيا أورب زاربلات زدلي there may be a potential disparity in screening among Hispanics and black children زبلالو إذن تايمالتيو وي Hispanic وي كأسلمتي كخدو خلو it screening سي كم تزدلي كل جزء أيقبرنيو إذا خا أبحكمنا قرب زلو بعاسيسيو لازسيت أقداسنت انتايو يعني كل جزء وسيخ زارب كله قبليه نعناز مسلونا نعاز مسلوها خير كخطري خلها أنت تخايلو مالتيو خط الردادة بقانقو حق تبره كردوها خو اليوم لازم زيان دي قبليه دليه بزن حنا نتنام هبرت السو ولا بز أمريكا بزوحات نتلنا بزمويا يز بزوحات يلون بزوحات كايد ليونايو حدثهم قعدت اللهم دقت اللهم دليت انت اللوم كألت انت اللوم إذا ميازي أقداسيو بس إنجليش كأنا بلو very fulfilling والكسب يكون بخال نجارونسي بزح كت حقو سلون بزح كترد علون المجد لوس لذا it's a disparity I'm sure Dr. Petros you may relate with me أبزخون أخرنا عنا حكم الناسي the delivery of healthcare سي كم تزيد اللي يكون الناب كلهم أبزا أوتيزمون ريوينا مالتيو أسأل أي دكتور بونتي
ምኽንያት ወይ ጠንቂ ናይ ኣውቲዝም ብሕጹጽ ኣይንፈልጦን ኢና ከምቲ ሓንቲ ወይ ዝበልክዎ ኣብቲ ሕቶታት ዝድመር እዩ ግን ካብ ምንታይ ክመጽእ ክእል ዝብል ኦቨር ታይም ምስ መጽናዕቲ ምስ ተመክሮ እንዳረኸብና እንዳፈለጥና ንኸይድ ኣለና ከማ ብዙሕ ኩነታት ናይ ሕክምና እቲ ኮዝ ወይ ከዓ እቲ ምኽንያት ወይ እቲ ጠንቂ genetics and environmental genetics ማለት ትንወርሶ the closest I could get to defining genetics was ካብ ወለድና ንወርሶ ስነ ህይወታዊ ቅርሲ ማለት እዩ genetics okay ካብቶም ክልተ ወለድና ንረኽቦ እዩ ኣብ ልዕሊኡ environmental factors بهوتنا زكوانفنا نجارات، okay؟ أب هوتنا تي نبلعو نسد يونستن فسو كله chemical على pollutants على نسوتات overimposed مسكونة أبتناي predisposition كابت ولدنا زمت genetics مسزلو factor تخص كله اتناي autism risk كله إلي وزجن كاب كال استفاب كال نحكي منا هنا تستفليه يكونن. Our risk of diabetes is higher. ما let's say in diabetes when I شكور حمام كنروح ونقل risk سي نحر ولدنا لو مكونون حنا نروح ونزل على أقاط عم خوان خلي جنسوت راح زي كونسي بتي environment كازو الشخص مس نجارات كا قبل عليه مستحوسة مالتي. حجي أبصمت عن تويز قلص كوه NIH إذا بتزداد الله مالتيو كن مروعات حموش تعمد خون عبي مصنعة جيرو مصنعتها كاملو علم درجة 3 حموش تنشح كابز خونو سدرا بيت نتاتهم DNA وسيدوم كابتي ناي سلايفا سواب وسيدوم مصنعة جيرو مصنعتها اينوت جينز ويكا DNA تي تنورسو أرسسي مس autism ستحاز خون اللي زبل مالتي definitive ويكا حسوس خونه حبريتا ايوسن جن مسوق تحاز اللي لهم زقمتو حرميتن كلتن جينز رخيبو مالو كاو سي ان كلتميتن كلته generally developmental disability يوم زبلوان جن مس autism ستحاز 53 زخونو دي ان رخيبو مالو اجي عن توي زارب كله ات representation ناي minority groups اقداسي اب تو ريسيرش كما اب ريسيرش ناي ما نخون بخلق قدايات minority groups مالت نحناون مسؤول من دينا بزو حين الساتفن إنا سلازي تزوج ركاب ويتي ريسيرش كندينا يون عنان زمسلون زملكت أقداس سلزخونه وتات غن التحبابر حاضر قابل أقات عم خركب كلهم عليه إذا أن جينز نتي brain development وتنايت حنقول معوالين نتي أن cells connectedness حجيت حنقولنا درجة حدا 100 بليون ببي زقول صار نيورونز وبرين سيلز يزلوا حجي حنقولنا complex هنا network يزلوا تفعل على regionat of حنقولنا زراحة بلو نتورك على لذلك autism سنة نتورك affect جبريو كابت structure ويكرس أنا حنقول it's a function ويك أنا يتي حنقولنا سرحتي impactors خوان زوم قلعت كم acts جبريو behaves جبريو سي because of the function of the brain specifically I region of the brain انتايو زبعت توتات item اللسن جنت function وتسرحتنا يتحنقول مهانوجن فلوتيو قال حنت نجر heritability ويكا كاب ولاد كاب ولدنا ولادو زحلف كونتات كم زخونا هنفلتينا لازم ردات حبي زمت twin study ويكا ماناتو زمت مصنعت مالتي حجه تعينت ماناتو يوم زلو identical or monozygotic زبحالو twins هالو زي اتفرنا يدي ويتنقعهم مالتيو حنتي نابكل تخت مكالكلا توم زولدو ماناتو identical بحالو
እዚኦም ከዓ ናታቶም ጀነቲክ ሜካፕ 100 ሓደ ኸውን ማለት እዩ እቲ ካልእ ዓይነት ማናቱ ከዓ ፍራተርናል ትዊንስ ይበሃሉ እዚኦም ካብ ክልተ እንቋሖ ዝውለዱ እዮም 50% ናታቶም ጀነቲክ ሜካፕ አይደንቲካል እዩ ሕጂ እቲ ኣውቲዝም ክንሪኦ ከለና ግን ካብታ ሓንቲ እንቋሖ ወይ ሞኖዛይጎቲክ ትዊንስ ዝለዓለ ኮይኑ ንረኽቦ እዚ ከዓ ሄሬዲቲቢሊቲ ወይ ከዓ ዝውረስ ከም ዝኾኑ መረዳእታ ህበና ማለት እዩ ዝያዳ ኣብኦም ስለ ዝረአይ ሓንቲ ነገር ኣብዚኣ ቁሩብ ክገልፃ ዝደሊ ቫክሲንስ ወይ ክትባት ናይ ቆልዑት ኣውቲዝም ከም ዘይምፅእ እዩ ሕጂ እንታይ እዩ ኣብ ዳርጋ 1900 سمع له؟ اوكي مو اب كبابي شحن شعت 298 اجي اسمع له زي رئيسين شتت نقول حجه اسمع له اوكي مو اب شحن شعت 298 كبابي حدا انجليزاوي حاكم كم زي ريسيرشون زقبر مالتيو نتز رخبو وصيت نتقصر قيايرو حسيو مالتيو صحف اوصيو تا صحفت قا حنت فلت زخونت ناي ميديكال جورنال لانست بحال اوصيوا اتيز صحفو تم قلعت اب كلت ورحي 4 ورحي 6 ورحي زوقو MMR وي مامس ميزلز روبيلا زبلو تباتسي نتسعبين يبزحو يزبلي نيرو اذا كان كاب حق زرحا خويني ترخيبو اوكي ግን እቲ ሓሶት ስጋብሎም ኣሎ ነዚ ተኣማሚኖም ደቆም ዘኽትቡ ብዙሓት ኣለዎ ግን ዝተገብረ መፅናዕትታት ኩሉ ስጋብሎሚ እዚ ክትባት ቆልዑት ዝወስድዎ ከምዘየምፅእ ኣብ ብዙሕ ኩርናዓት ናይ ዓለም ከምዚ ብዝዓዲ ክትባት ቆልዑት ዝኽተብዎ በብግዚኡ ይክተቡን እዮም ዋላ ኣብኡታቱ ነቲ ቁፅሪ እንዳበዝሐ ዝኸይድ ዘሎ ግን ኣጋጣሚ ኮይኑ እቶም ቆልዑት በቲ ዝኽተብሉ ዕድሚኦም ስለ ዝኾነ እቲ ዝመፅእ مسؤولة التحازوخت قمت خالي خازقين يزيد لوجيكال جين كامست ساينس كير كات زمت ديتا حالو لكعي كونن زغب لك حلوسي تمقبل الله مقص الله يسقى اوكي موت environmental factors كاز بحالسي كابتي توم ولدي ننوبرلو وي نحالفلو تمكرو زمتص فاكتورات انتاي زبل تعدمه ناي ادي وايلاي غوالن ستيت خاب 35 لعلو خون كله ناي تود تبعتيو عدمه كاب 4 عمد كوسخ كله ازتات نتريسك قرب كوسخ اليو زي حنت قرب كبر هاز دلي نجر الله تاتبل the accumulated exposure to various environmental toxins over the life course could possibly result in genomic alteration of germ cells of older parents. تاتبل عدمنان دا وسخه كله بزعلم كنبر كلنا اتزقوان فنا كيميكال يكون كله سي accumulated كوينو دا بس عايز غيد اذا خا نايت فرا ود تبعتي ولا تفرا ناي غوالان ستيتسي كقيروخ اليو موزو خونتي مستعد مزه تحاز عندنا أخم genetic factors سون كوينوز وسد okay so is the exposure to environmental toxins نبلو كم زبتناتي قمتيو مسكال حماماتون قيد اليوم okay حجي ندحر ناي متن ناي كانسر إنايو نداو سقيد خيد جلو كابي متس بجاكا genetics إنلانترينا زين toxins نبلوم أب أيرز اللو ولا خاب ناي ديزل إنجل زوج ديو كاب mold ويكا خاب زخونة toxins lead mercury زمتسي نتي genetic makeup
كغيره غليو. The longer we live, the more likely we're going to be exposed to these changes and mutations. كبلي. قلعت أقدمهم زعرميهم زولدو. بنحنا شعت ورحنا نبلو. بتنايتي حكمنا 4 سموننا نبلو. كاب 3 شوعات سمون. زو حدا زولدو قلعت preterm يوم زبحالو. very preterm زبحالوها. كاب 20 شمون تنس كاب 30 كلتن سمون زولدو قلعت يوم. زيوم قلعت كا قرب زلا على ناي أوتيزم كبار ريسك اللوام ناي تعدى أبوانت إنسي زقت إنفكشن ويرخسي هم بعال إنفلونزا تحس كانت ريسك وسخ إليو إندجنا ها بتوانت إنسي نيروتوكسين زبلوم ويك heavy metals ويكبير برد زبلوم mercury and lead exposure إندحر الله خوينو كال ريسك فاكتورز كابتي وانت انسي كخسد زخيل كنتاتنا حكمنا دم بزحي ناي شكور كموقع ديبريشن نتو ريسك بزحوخ اليو اب وان حرس غا ناي اوكسجين محصار هو هايبوكسيا نبلو نتو ريسك وسخوخ اليو بوانت انسي زي بيبي فيتامينز نبلو ndagana ha folic acid نبلو supplement موساد نت ريسك خوك دلوخ اليو ما تصالي اوكي مو signs and symptoms ملكتاتن بحرياتن تنايت اوتيزم زبل سخمين بل زبل حتون مملاس قلعت كل دخلو كنت نفولطو كم تفطرو متن صوتا فوتيو محقواف فوتيو كتقدسلهم نعوم attention كتهبيهم زدليو تدليتهم كأوسني no so نعوق تمال علوم يدليتهم جنزهم of autism spectrum disorder علون وبلوم قلعت ولا هبنسنتهم جميرهم تم زحلفوا ويتزلوهم ولد فلطيهم تبهريهم قرب فليز بلي ولا نتهم ولدي مفلات وي مقداس زلوهم بحري كمان قرب زدخل مخون خليو دمصنا يولدهم كسمع خلو زهبو قالبو كم تصبيو خوناي كلنيو زخونه قلعه ولا زخونه سب دمص كسمع خلو قل حسناوي يذهب on the spectrum زلو قلوت كم يقبرون خلو ስለዚህ ሓደ ሓደ ባህሪያት ክትሪኽ ጅምር ከለኻ ሽዑ እዮም እቶም ወለዲ ኣብ ምሕሳብ ኣብ ምሽቓል ኣብ ኡታት ዝኣቱ ካብ 6 ወርሒ ጀሚሮም ከም ትኹነታቱ ሕጂሲ እቶም ቆልዑት ኣብዚኣ ትብል the child seems to exist in his or her own world ኣብቲ ናቶም ህይወት ዳርጋ ዘለዎ እዮም ዝመስሉ እቲ ናይ ርክባት ብዙሕ ኣይደልይዎን እንደገና ከዓ እቲ ዘርእይዎ ባህሪታት ውሱን እዩ ቆልዓ እንዳዓብየ ክሄድ ከሎ ሓደሽቲ ነገራት እንዳጀመረ እንዳፈተነ እንዳገበረ ይዝኸይድ ዋላ ግደፍ እንዳበልካየ እዩ ኣብዞም ቆልዑት ግን ውስን ስለ ዝኾነ ወይ ኣብታ ዝቐመጥካዮም ኮፍ ኢሎም ክፀንሑ ይኽእሉ እዮም ወይ ብኢዶም ውጥ እንዳበሉ ነዚኣ ደለ ነቲኣ ደለ ይብሉን እዮም so እቲ ባህሪያት ትሪዮሲ قرب زتحساسب كون خليو زبزح اوان دك 30 ورحي مسكونيو ريخل تعامتن فرقان مالتيو بيت عدمت يوم دايغنوس خونو اذا كان اقداسنتون تايو دقنا ناب حاكم كنوصدوم كلنا ولا مرفقو قو خلو ديوم ولا ويل تشايلد زبلو فيزيت كوبر خلو نسعى نسددهم حقفنا حزنا قلب وطرح اتهم حكايم كم تزدليو كي رأيهم كي حلفو نسأل نسددهم okay it's evaluation حدا قول عاوي زخونة for that matter ولا عبيتي نابا حق متخلو it's evaluation كاب the moment works قبرو لا جمير كحاترئي لازم حكايم ناي قولعت كأنزم قولعت نخرئيهم انتان نسأل نسددهم يرأيهم okay እንደገና ها كم حزبي قرب over protective نهونينا over protective مالتي بزح كابت زادلي
كم دقنا هاب كالوت عليه فتينا يوم يكونان جن بتعمي بروتكت نقبر نقدر سلام كالق ستاي كيبل نشوفنا لهم نفتنا خون جن زت حساس بنا نقول لهم يشوفنا يدلينيو أو آيات جمر okay السكرينينج زبحالك قبر خلوسي تقول عسي مستحكم دمس جيرو تحكم من حد تقول عاقل احتاج هيوسي بتحكم ياهم يقبليو جن نحر شفافي ان انا زمان تحكم كريت زي غيرنا يو ت ايفالويشن كمان كم تزاد لي عين غبرون لنا مالتيو مو بتاع صالت نهيت اوكي مو اين اي قرب كتحساس بنا زخل دك شدشت ورحي خوينهم ناي مسحاق ملكت زي بلوم بشعات ورحي كمزي بقصهم اكسبريشن ديل ولا تصاوتهم كتسحقهم فتين كان زي يسحقوا خوينهم واذا فرح قص اريخا يوم زي فرح انت خوينهم بشعات ورحي مالتيو شيموم كتصوعهم كلها درجه بحد عمت قال زي ملوسل كانت خوينهم زد اليوم نجارات ولا بيدهم ويت اندابلو اليوم من داتن كوفو خريو خانت زي كيلو حد عمت مسكونهم حنت قال بعسرت شدشت ورحنت زيهم ليقوم تزي تزاريبهم ولا ماما دادا ولا زخونه نجر بكل تعامت مسكونهم كا two word phrases كل تقالات اقاطيمهم مزراب زي كلون تخوينهم اذا تاتسي كم red flag ويكا كم قرب مقدس تاخون النعملات يقالي إيوان قال لي قلعت قد محجي جيروموز نبرو وي أتشيف جيروموز نبرة مايلستونز ندحريتكم الله سوخ اليوم إذا خاقت تحساس بنا الله ويك زاربو ويك بخالي نقرات كرادادونا زخولوز نبرو قلعت كابقود قديفهم ندحريتكم الله سوخ جمبرو خلو إذي أنا بعلاها خالي تحساس بنا تخيل نجاري عملتيو لذي any loss of speech, babbling or social skills نقول على نفسيا كتصاليتي إذا عن توي تزاري بلي بزحنا الرئيس لذي we'll go to the next one سقاب موت assessment and evaluation حجي إذا قداسيتيا من هذا نقول عتزلونا ويكا بتي إنه نفولتهم سبات قدسونا أنتلو قربنا ستحساس بنا أنتلو recommendation allo زي American Academy of Pediatrics محبرنا pediatricians أبزع عد مالتيو زوج ممرح له تماوس ممرحق أنتايو قلعت خدو خلو pediatricianهم كريو أبزتفلا لي وانات screening ويك تقدسكا نتنا قلعت معبالي بزملكت خطريهم علىكا check list علوم كجبروز خلو إذا خا أبشعت تورحي عسرت شمون تورحي إسران 4 ورحين 3 ورحين كلهم مالتي درجة ببسلا ببشدش تورحي زجبريو من هذا بفلاينا أوتيزم زملكت عسرت شمونتن إسران 4 ورحي screening كجبرو اللوام إذا أقداس النتون تايو ندحر زوم قولت من مخانو مقدم كافليت كا نابتوم حاجز كجبروز خلو كفلتات ليقكا نتحاجز بحسوس وي بقولتف كتجبرو وي كتجمرو لكا it early intervention وي كقدم كا تجبرو تخيل سقمتي نحاورو بزح لوط يزمص because زوم قولعت بزعد مزي كم محاورو له فولطلو كم عبلولو زلوهم جزء سلزخونة نزيا جزء تحليف كايا صعبين وبزح خون خاليو جنا قدم كا intervention غير كا therapy جمير كا بزح لو تريالو سلزخونة بزم مخنياتي بزعد مزخ جبر زلوه بفلاي كا كالوت قلعت معباي عبيت قلعت كمعينة صقم زلوهم تم ولد عرميهم قرب عبيز بلد تخوينو ويك أخلي ريسك فاكتورز نتلوهم كم زي بريترم زي تولد قلعت قلن تلو نعم كأب أقداس النت بقول تفون دار أخا نت سكرينينج تقبر على كا مو سكرين مسقبر كايوم توم سسبكتد ويك نتوم تطرطروم
شو ريفر تقبرو مالتي ناب سبيشاليست مستفلا له سبيشاليست ناوتيزم diagnosis تقبرو اليوم within pediatrics developmental pediatricians بحالو له neurologist አለው psychiatrist አለው educational specialist አለው occupational therapist ንብሎ ባለው speech and language therapist ንብሎ ባለው እዞም ኩሎም diagnose ገብሮ ምخልዮም to diagnose is very important ነቲ ኮድ ክትረክብ አገዳሲዩ once ነቲ ኮድ ምስረኸብካ services ክትረክብ within the community ማለት እዩ ክትክእል ኢኻ በዘይቲ diagnosis ግን ብታ ኮድ ከይረኸብካ ግን ሓገዝ ክትረክብ ብጣዕሚ ከቢድ እዩ መቕፃላይ ንኺድ موت evaluation بعلوسي physical exam كله neurological examination speech and language نجانا هاي مسمع كله تومون their hearing evaluated كونا له blood work كون كم زين هاي بعل blood lead جالس بلوخ قبرو لهم نجانا ها full assessment بتعلتهم من بعبرمسي توم قلعت كقبروز قبهم بتعدمس قبرو له اللون زبلسي موتات عينت مجمع تاون كقبر على له كصالا يسغابو اوكي ابزخونه ننوبرلو خبابي ندحر اب كاونت خوينو ويا بكتما واشنطن دي سي انت خوينو كلن زن نربلن كبابي تات ديبارتمنت اوف سوشيال سيرفيسز بحالالو زن ديبارتمنت اوف سوشيال سيرفيسز እቲ ኣገዳሲ ዝኾነ ኣገልግሎት ነቶም ነበርቲ ክገብሩን ማለት እዩ ኣብቲ ውሽጢ ዲፓርትመንት ኦፍ ሶሻል ሰርቪስስ ከዓ ቻይልድ ፋይንድ ዝበሃል ኣሎ ቻይልድ ፋይንድ ማለት ሲ ነቲ ቆልዓ ከይድካ ኣብቲ ዘለዎ ምርካብ ማለት እዩ ሕጂ እዚኦም ቻይልድ ፋይንድ ዝበሃሉ ወለዲ ባዕሎም ክኸድዎም ይኽእሉ እዮም ሓካይም ሪፈር ክገብሮም ይኽእሉ እዮም ከይዶም እንታዮም ዝሓቱ ኣነስ ወደይ ወይ ጓለይ قرب صقم زلوا ويزلوا سلاز مسلني to developmental evaluation كتقبروا لي عاد ساعة it's free كلنا نابتن نبرو له خبابي نز حاجز كنركب مثلنايو زي بتاع قداسيتها بخنياتهم أبزو خينا ندحر تسقم على لهم زامن خوينهم automatically services كقبروا نافتنو جمرو مالتي زخا نابت بيت مرت كمان نابت school system refer جرومنا توم قلعود infants and toddlers بهال program أقدمون كمهارو خمسجو جمرو مالتيو أو مستمزجو مستصحفوات زاد اللي حاجز حكمنا وقت زي بالنايو ثيرابي خجبرو له مالتيو مسؤول تحيزنات زجبرو ثيرابي زبزح مستوان قاست حاسة speech and language therapy occupational therapy جزء occupational therapy مالتي سدم قلعت بإيدهم كجبرو زخلو نجارات ولا مجبود يوم كدانم خدنو اليوم قال إذا اليوم نجارات نخجبرو نتزلهم كإلت عندما عبالو نخدو أقدم كات جمير كايو كم تزبال كو بزح تكلم خلي تزجير كايو ها صعبين وزجر دخون سلزخ اليوم سلزي speech and language therapy occupational therapy and physical therapy مزجبرو كابو ها automatically after special education system يأتيوم individual educational plan و IEP زبحال حنصوصو يوصو مالتيو IEP مالتي تقول عاب زلي هناتات انتاينا هنقبرلو نعوها measure انداغبرو check انداغبرو ببشدش تورحي او دبصينا انتاي تريفونا له انتاي كنسخلو لنا زبليو قاو تحيسكا زكوا بيت مرتي جبرنيو جنا بجزا وياب كلينيك كيركاز جبر ABS بحالالو applied behavioral analysis بحاليو إذا هذا therapist مسيوم بجزا هيخون وين صها هيركا نتيجة كيرو تدلي بحريات كحجزو هذا قلو therapist مالتيو حجين ده حدا قلعة ولا eye contact بس عيني مرها مالتيو نسوس جمون تخوينو نت behavior كتكيرو therapist جبريها reward زبحال كتكيرو تفتني حاجة زي وسديو جنسرحيو effective يها عندنا حدا صقم أبزم قلعت الرأي it's a feeding problem ناي مجاب شجر على اللوم قاليو is the sensory integration دولو تناتاتهم senses ولا نايج أنا يخون ناي مسمع يخون ولا أب نفسهم كدان خدانو زلوم sensitivity بتاعم هايو it's مجبخ مست texture
ናይቲ ምግቢ ዝተተሓሓዘ እዩ ስለዚ ኣብኡ ፀገም ዘለዎም ቆልዑት ኣለዉ ተን ዝበልዕዎን ነገራት ዝተወሰኑ እዮም ገሊኦም ቆልዑት ስለዚ ምስቲ ነፍሶም ኣተሓሒዝካ ዕባራታቱን ኣለዉ ስጋብ ፀገማት ዓብይዎም ስጋብ ሆስፒታል ዝኣቱ ብዚ ሕጂ ባልቲሞር ኬነዲ ክሪገር ኢንስቲትዩት ዝበሃል ፊዲንግ ፕሮግራም ኣሎም ስፔሲፊክሊ ዴዚግኔትድ ነዞም ቆልዑት ናይ ምግቢ ፀገም ዘለዎም ኔክስት ዋን ፅጋቡ እቲ ትሪትመንት ኣነ ሕጂ ከምቲ ዓንቲ ወይ ዝበልክዎ ከም ሳይኪያትሪስት ወይ ሓኪም ናይ ስነ ኣእምሮ መጠን ናባይ ክመፁ ከሎ ነቲ ኣውቲዝም ትሪት ኣይገብሮን እየ there is nothing I can do to treat the autism ግን ምስ ኣውቲዝም ተተሓሒዙ ዝመፅእ ባህርያት ኣሎ ካልእ ስምዒታት ኣሎ እቲ ስፔክትረም ከምቲ ዝበልኩኹም ኣዝዩ ከቢድ ዝኾነ ኣውቲዝም ዘለዎም ኣግሬሲቭ ክኾኑ ይኽእሉ እዮም ንነፍሶም ሃርሙ ንርእሶም ሃርሙ እንደገና ከዓ ንርእሶም ምስ መንደቕ ዘጋጩ ኣለዉ ዝናቕሱ ኣለዉ እዚታት ኣብ ዝኾነ ቦታ ምስ በፅሐ ናይ ግድን ትሪት ክትገብሮ ኣለካ ስለዚ ኣብኡታት ኣነ ቁሩብ ሕግዜ ተሓስርሐይ ከዓ ምስኡታት ዝተተሓሓዘ ብዙሕ ግዜ repetitive behaviors ንብሎ ኣሎ እንደገና OCD ወይ obsessive compulsive disorder ንብሎ ኣሎ ሕጂ ብዙሓት ቆልዑት ኣብቲ ስፔክትረም ዘለዉ እዚ ኮንዲሽን ኣለዎም OCD obsessive compulsive disorder ዝኾነ ነገር ደጋጊምካ ምግባር ማዕፆ ምኽፋት ምዕፃው መብራህቲ ምውላዕ ምጥፋዕ ሕጂ ዋላ ካብ ገዝኦም ከማን ናብ ትምህርቲ ምውፃእ ዝሽግሮም ብዙሓት ኣለዉ ምክንያቱም እዚ ቢሄቪየር ጠጦ ከብልዎ ይሸግሮም እዩ ስለዚ ብዝታት ክኸውን ከሎ ሕክምና ቁሩብ ንውስኸሉ ኩነታት ኣሎ ናይ ኣቴንሽን ፕሮብለም ዘለዎም ኣለዉ ምዚ ክብለኩም ከለኹ እቲ ማይልደር ኬዝስ ኦፍ ኣውቲዝም እቶም ቆልዑት ኖርማል ዝመሃሩ ቁሩብ ፀገማት ዘለዎም ኣብቲ ሶሻል ምርድዳእ ዝያዳ ኣብኣታቶም እዩ ዝረአይ እቲ ኣቴንሽን ፕሮብለም ይኹን ኤንግዛይቲ ወይ ናይ ጭንቂ ወይ ናይ ዲፕሬሽን ናይ ሙድ ኢሹስ ኣብኣታቶም እዩ ዝረአይ እቲ ንጥቀመሎም ኣፋውስ እየ ገይረ ዘለኹ ብዙሕ ናብዚ ዘገድሰና ኣይኮነን ግን ክልተ ፋውስ ኣለዋ ሪስፔሪዶን ኣሪፒፕረዞል ዝበሃላ ብናይ FDA ኣፕሩቭድ ዝኾኑ እዞም ቆልዑት ኣብ ኣውቲዝም ስፔክትረም ዲስኦርደር ኮይኖም ማል ኣዳፕቲቭ ቢሄቪየርስ ወይ ከዓ እቲ ባህርዮም ኣዝዩ ፀጋሚን በቲ ዕለታዊ መነባብሮኦም ሽግር ዝፈጥረሎም እንተኮይኑ ኣብኡ ተበፂሕካ ክግበር ዝከኣል ፋውስ እዩ ሰፕሊመንትስ ኣለዋ ንድቃስ እንተኮይኑ ሜላቶኒን መልታይ ቫይታሚንስ ከምዚ ናይ ከብዲ ናይ ኢንተስቲናል ፕሮብለም ዘለዎም ፕሮባዮቲክስ ኦሜጋ 3 ፋቲ ኣሲድ ንብሎን ኣቴንሽን ዝጠቅም ዝኽእሉ ኦቨር ደ ካውንተር ዝሽየጥ ሰፕሊመንትስ ማለት እዩ ኔክስት ዋን ንፅጋቡ ብዙሕ ግዜ ወሲደ ክኾን ግን ቀሪበ እሞ ከዓ ምስቲ ሳይኪያትሪክ ዲስኦርደርስ ተተሓሒዙ ወይ ተኣሳሲሩ ዝመፅእ ኩነታት ናይ ሕክምናን ናይ ስነ ኣእምሮ ጥዕናን ኢለ ኣለኹ ጋስትሮ ኢንተስቲናል ፕሮብለምስ ብፍላይ ድርቀት በዚሑ እቲ ዝበልዕዎ ምግብታት ብጣዕሚ ውስን ስለ ዝኾነ ምስኡ ዝተተሓሓዘ እዩ ብዙሕ ፈሳሽ ኣይወስዱን ይኾኑ እዮም ኮንስቲፔሽን ኢዝ አ ፕሮብለም ኤፒለፕሲ ዘውድቕ ሕማም ወይ ሲዥር ዘለዎም ቆልዑት ኣለዉ ከምኡ ከዓ ናይ ፊዲንግ ኢሹስ ዓንተወይ ጠቂሰየ ስሊፕ ዲስተርበንስስ ወይ ከዓ ናይ ድቃስ ፀገም ዘለዎም ገሊኦም ፈፂሞም ኣብ ምድቃስ ሰዓታቶም ዝዋቕዖም ለይቲ ዝትስኡ ኣለዉ ከምኡ ከዓ ADHD ኢንተሌክቹዋል ዲስብሊቲ ዝበልክዎ ዓንተወይ ዝገለፅክዎ ሓደ ካብ 3 ወይ 33 ካብ 100 ዝኾኑ on the spectrum ዘለዎ ቆልዑት ኢንተሌክቹዋል ዲስብሊቲ ኣለዎም እምቲ ከዓ ዝበልክዎ ዲፕሬሽን anxiety ADHD learning disability and difficulties learning disabilities ከርሱ ካልእ ካቴጎሪ እዩ learning disability and autism spectrum disorder ዝረኸብ ኣይኮነን learning disability ናይ ምምሃር ክእለቶም specifically in certain areas ናይ ምንባብ ይኹን ዲስሌክሲያ ናይ ምፅሓፍ ይኹን ዲስግራፊያ ወይ ኣብ ናይ ሕሳብ ወይ ማቴማቲክስ ተኮይኑ ዲስካልኩላ ዝበሃል educational cognitive and educational testing ጥራሕ ጌርካ ዝረሃብ እምበር ምስ ኣውቲዝም ሓደ ይኮነን ከይነደናግሮ የለይ ገሊእ እዋን እዚ ኢንተሌክቹዋል ዲስብሊቲ ንብሎ እቲ ድኽመት ናይ ኣእምሮ ማለት እዩ እቲ ለርኒንግ ዲስብሊቲን ን ኣውቲዝምን ቁሩብ ክነደናግሮ ንኽእል ኢና ግን በበይኑ እዩ ናይቲ ሓደ ምህላው ነቲ ካልእ ሪስክ ኣብዝሖ ክእል እዩ If you have autism, your risk of having learning disabilities is higher, but not every child with autism has learning disability, nor every child with learning disability has autism, okay? مفتاح صالت
multinational and local resources ዝብል ይብዚ ምታንቶይ ዝበልክዎ እቲ child find በጣም አገዳሲ እዩ ኣብተን ቤት ትምህርትታት ዘድሊ ሪፈራል ጌርካ እቲ ትምህርቲ ገዳሲ ኣብቲ ዘድሊ ቦታ ትምህርቲ ምእታው አገዳሲ እዩ autism speaks ዝበሃል advocacy group እዩ ነቲ ባጀት ዝኣክል ነቲ መጽናዕቲ ኣብ NIH ክግበር ብዙሕ ዝጽዕሩ ናይ ወለዲ ዝካየድ እዩ ኣነ ጋጣሚ ኮይኑ ኣብዚ ከባቢ ኤሪትሪያንን ኢትዮጵያን ወለድን ደቆም ኣብዚ autism spectrum disorder ዝሓልፉ ኔትወርክ ኣለዎ እቲ ኔትወርክ ናይ ባሓቂ actually ተንኪፉኒ ተሓጊሰ ከዓ ነንሕዶም ክተሓባበሩ ኢንፎርሜሽን ክወሃሃቡ እንደገና ከዓ እቲ ሪሶርስስ ዘለዎን ክጥቀሙ እዩ ካብዚ ከባቢ ሓሊፎም ከማን ኦንላይን ምስ ሙሉእ ኣሜሪካ ምስ ካልእ ሪጅናት ረኸቡ እዮም ስለዚ ነዚ ኔትወርክ ጆይን ምግባር ዝደልዩ ወለዲ እንተለዉ ፕሊስ ሌት ሚ ኖ ከም ቤተ ክርስቲያን መጠን እውን ነዚ ዓይነት ኩነታት ሆስት እንተንገብር ኢን ደ ፊውቸር ቦታ ስለ ዘለና አይ ቲንክ ንኻልኦት ንኽንሕግዝ ንኽንጠቅም ክንገብረሉ ክንሳተፈሉ ንኽእል መገዲታት ኣሎ ኢለ ስለ ዝኣምን እየ እንደገና ከዓ እንድሕር reliable ዝኾነ ዝእመን ኢንፎርሜሽን ደሊኹም ኣብ ናይ American Academy of Child and Adolescent Psychiatry ወይ American Academy of Pediatrics ኦንላይን ኣብቲ ዌብሳይቶም ብዙሕ ኢንፎርሜሽናት ኣሎ ካብ ወጻላይ በቲ ሕጊ ዝምልከት እዚ ናይ ፐብሊክ ስኩልስ ወይ እቲ ናይ መንግስቲ ቤት ትምህርቲ ንዝኾነ ቆልዓ ከምዚ ዓይነት ፀገም ዘለዎ ድሌቱ ዘይኮነሲ ነቲ ፀገም ዘለዎ ከማልኡሉ ብሕጊ ኣድላይ እዩ it's their right ሕጂ እንታይ ዘለዎ እዞም ቆልዑት ከዓ ስጋብ 21 ዓመት ዝኾኑ ክመሃሩ ክእሉ እዮም to stay within the school system okay ካብኡ እንዳዓበዩ ክኸዱ ከለዉ ካልእ ሪፈራል ዝገብሩሎም ኣቐዲሞም እዮም ከማን እዚ ሪፈራል ዝገብሮም ሕጂ ኣብ ሜሪላንድ DDA ዝበሃል ኣሎ Developmental Disabilities Agency ሕጂ እንዳዓበዩ ክኸዱ ከለዉ ከዓ እቶም ቆልዑት ብስራሕ ይኹን ብትምህርቲ ዓለምሲ ሓገዝ ስለዘድልዮም ቀጻላይ ሓገዝ ክገብሩ ናብዚ ኤጀንሲ ሪፈር ግበሩ ሓንቲ ኣብ ሜሪላንድ ጥራሕ ዘላ ነብ ካልእ ዋላ ቨርጂኒያ ይኹን ኣብ DC ምህላው ዘይምህላውን ኣይፈልጥኒ ግን ስፔሲፊክሊ ኣብ ሜሪላንድ ከሎ ፈልጥ እየ ቆልዑት ዳያግኖስ ክኾኑ ከለዉ ቆልዑት ከለዉ ገና ብፍላይ እቲ ዘለዎም ኣውቲዝም ቁሩብ ክብድ ዝበለ እንተኾይኑ ምስ Department of the Developmental Disabilities Agencies ተጻሒፎም autism waiver ዝበሃል ኣሎ እዚ autism waiver 8-9 ዓመት እዩ ዝወስድ ግዲኻ እስካብ ዝበፅሕ that's why ኣቐዲምካ ትፅሓፍ ግን ግዲኻ ምስ በፅሐ ተፃሪዩ እንድሕር ግባእካዮም ኢሎምኻ ሽዑኡ ባጀት ንዓኻ ስላዓልካ ሰርቪስስ ትረክብ ማለት እዩ እቲ ሰርቪስስ ከዓ ኣብ ገዛኻ መፂኦም ክሕግዙኻ ዝኽእሉ ነቲ ቆልዓ ኣብ ኮሚኒቲ ወሲዶም ከዛውርዎ ድዮም ኣብ ካልእ ቦታታት ክርእይዎ ዝኽእሉ ስጋብ 20-30 ሰዓት ዝኽፈለሉ ኩነታት ኣሎ ነዚ ግን ኣቐዲምካ ፈሊጥካ ኣቐዲምካ ተጻሒፍካ ፅም ኢልካ ተፀቢኻ ድሕሪ ዓመታት ዝመፅእ እዩ ምስ ኮነ ግን ናይ ባሓቂ ጠቓማ እዩ ስለዚ እዚኣ ኣብ ሜሪላንድ ኣብ ቨርጂኒያ ዘሎ ይመስለንን እዩ ኣብ ዋሽንግተን ዲሲ እውን ዘሎ ይመስለንን እዩ እንደገና ከዓ ስፔሻላይዝ ዝኾኑ ሴንተራት ኣለዉ ኣብ ኣሜሪካ እዚአን ሰለስቲአን ኣብዚ ገርያን ኣለኹ ኣብዚ ኬነዲ ክሪገር ኢንስቲትዩት ዝበሃል ኣብ ባልቲሞር ምስ ጃንስ ሃፕኪንስ ዝተተሓዘ እዩ ክልተ ቦታታት ኣለዉ ኣብዚ ከባቢ እንድሕር ሞር ኢንዴፕት ዳያግኖሲስ ወይ መፅናዕቲ ንደቅና ወሲድና ነግብር ተደሊና ሓንቲ እቲ ናሽናል ችልድረንስ ናሽናል ሆስፒታል ዳርጋ 6-7 ወርሒ ዝወስድ ግን ቨሪ ኮምፕሬሄንሲቭ ዝኾነ ዳርጋ ፍርቂ መዓልቲ ዝወስድ ኣሰስመንት pediatricians, neurologists, occupational therapists كلهم مزيوم evaluate ዝገብሩ ኣሎ ከምኡ ካብ ኬነዲ ክሪገር ዳርጋ 6-7 ወርሒ ወሰድዩ it's worth it cancellation ስለዘሎ ኣቐዲሞምን ወስድዎም እዮም ታጻሊት ሞዚያታ ናይ መወዳእታ summary and conclusion መደምደምታ እዚ ኩሉ ዝተዛረብኩ እዚኣ ጥራሕ ማእኸለትና ነይራ ብትማዕለሽ
موزي زبل زلوس autism spectrum neurodevelopmental disorder مستم قلعت معبالة مستم يوم زمتس كان مثلا استعمل diagnose خون كونتاتيو بس حجي زلنا يو اوان كاب 4 حدا قلعة ويكا كلتنت بغلته persons خونو قلو تابعد من شمونتي autism diagnose خون يوم تي نمنتاي وسقكم زلو تزراري بناين عن تويت فلتتنا ندابزحه ندادلنا يوم كيد كلنا ندغنا هاتي diagnostic criteria simplified كوينولو تي early diagnosis اقداس خمس خونه ندغنا تي مخنيات ولا نمنتاي قال يوم قعدت autism حزوم ما حزوم بملو حصص خونه ملس يبلنان ግን بزياده እንዳፈለጥና ገምገማት ከናለና ቲ genetics and environmental you እንደገና ሐምሱ ተታይዙ ዝመጽ ኩነታ ተዘራሪበለኹ እንደገና ታናይ መወዳታ ነጥብኽ ገብራዝ ደሊት አንተ ይሁን ተዛሪበየ ኣብቲ ናይ ሪሰርች ዓለም ብዙሕ ሪፕሬዘንትድ ኣይኮናን ኣጋጣሚ ክርከብ ከሎ ሪፕሬዘንት ንኹን because ንዓናውን ኣገዳሲ ስለ ዝኾነ ሙፅን ኢልኩም ስለ ዝሰማዕኩምኒ የቕኒየለይ ቴንክ ዩ Any question? مو حتوتات انتولو بحافشو زقدست خوينو مالتيو قرب ابزيان وسد اندحر قلنا يولقى سبعت انتولو خوينو ولا دحر في دقة سلام ويكا ولا بزد حري تريفنا قرب كن الزرار ابن هالينا ذي كتبات يا وانا نجر نديهم قول عشقر فتيرة زلا نمنتاي إذا كتبات قدم وردي أب كاليفورنيا توليدو كله كتبات كوست كله بحدنا وسيدو غير is normal حجي كتبات دهر 3 عامات بمولو إذا كتبات بحساب يمدوهم نديهم قول نمنتاي خوز زلا إتيهم كتبات دوسودها كلهم يا أنت تجمع مدخول أبزخون بيتسب نحري خيا كنت تختبات بحسب سلودو هو مزلو بحاجة أكنهم زوم بحسب هو مالو حجي يتحنقولهم I think كوكات أصور ودماغ أنت شو قبرة كذا زي حتى اوكي مو حتون ريو تاتن يا مسلني كم حتون متن كل قطبات بعن ساهي هو من يوم كل قطبل كلا خاسي بخل تورحز وهاب الله بربعة ورحز وهاب الله بشدش ورحز وهاب الله كابو أتصاليز وهاب الله نزل كله أكيبا ما حنت معلت أهي هو من يوم اوكي هولون بيدروس عندنا ها كلهم تمزقتبو إذا قاني فوم كتبل سيت خلنيها زبازح هذا كنا قطبيهم اوكي زبازح خاوتي زمي بلومن التغتبات تجوزتو نيرو مسؤ تتحيزو زمص صعبينات زطف ابزعد يلن زبح حمامات كمان كم بحدش كمصي اوكي ميزلز لازسي نزتات بمتتحازيو ات اقداسنتو سلازلعل كابتي تي ريسك بنفيت ريشيو زبحالالو حكمنا زخونه ነገር ክትገብር ከለሃሲ كتأكم من دابل كاس تقول أو نجار على الوديو نقولتي ودادير كات جبر it's a risk كابت benefit زلعلة تخوينه it's not worth it عيت جبرانيها it's a benefit though إندحر is worth the risk تجبريها risk زي بلو نجار إلا نبحك منه جن إذا حجيز بالكايو كم زخماي مستي عن تويز قالوس كوس تتعازق وينيس معني there is no evidence إذا ناي إمنت قداء كونن وناي تقوم قداء كونن بس إذا تقوم يلون أوكي لازم سي كم تناتي قمت كم تزبل كاي كله بحن صاحب ومن يوم first and secondly ها كله ما يحزو مني تعد مزو قولوا سلازخونه بتوان سلازرأي وخون خليو قليل كات قمت كتحسب تغليها جنا evidence is showing otherwise كله بحن صاحب ومن go ahead Petros
It may be an exception, Petros. بجيزيو بقوانو زخدو جن دحر خلت ورحي 4 ورحي 6 ورحي لكن هذا عمد كله زوجو. That's part of the Refstaikat evaluation of office plate كلها. لذا سقم زخماي كم زعينات ملقتين نابز هبرة سبنا مزراب ولا بتترطر زلوا هزبي قرب قدنا عقروس لزقل قرب انت تتنقعنا حايش مثلني. Okay. Hello. Answer with Allah. That's okay. Go ahead. Research has shown that 50 to 60% of autism relates to epilepsy. I wanted to question like how exactly do they relate to each other? Okay. And another question is, well, this is more for both for you and Aboy Kashu. Medications that those autism and epilepsy that could relate to each other as well. Okay. The first question is clear, but the second one is not clear to me. But let me see if I can address the first one, okay? Sure. As I said earlier, there are what we call comorbidities, meaning health conditions that may show up or have a higher likelihood of showing up during autism, okay? Comorbidity means having 2 conditions at the same time. Understand. Yeah. Seizure or a seizure disorder is one of them, okay? But I don't think I have seen any data in my own anecdote or my own experience suggesting that 50 to 60% of autistic individuals have a seizure disorder. I think that's a bit too high, okay? That's why I assume myself. It's a bit too high. This is just from studies that I read myself. Yeah, it's a bit too high. Shown that 50%. Yeah. I can't even quote to you the rate because I don't have the data with me today, and I don't want to mislead you, but 50 to 60% seems to me a bit too high. Nevertheless, if you were to say, is there a high chance or a high risk of having seizure disorders in individuals who have autism spectrum disorder, I would say yes. The likelihood is very high. Yes. The likelihood is higher. I'm not saying it's very high. The likelihood is higher, okay? Okay, I see. Compared to individuals who don't have autism spectrum disorder. Okay, I see. Okay, and then the second question? What was the second question? Well, both you, the doctor, and both doctors. So. Okay. Use the speaker. Yeah, both of you are doctors, so I was saying, if, for example, I came to you and I had autism, and I found that due to autism, the likelihood that I will have epilepsy. Mm-hmm. Now, because of those 2, what is the medication that relate both to each other? Okay, so let me see. So, just because you have the risk of epilepsy or seizure, I don't think I will medicate you, if you will, preemptively or prevent it as a preventive means, okay? But if you or an individual who's on the spectrum happens to have, repeated episodes of seizures that's being documented with findings such as EEG, and the frequency and the intensity is such, that person may benefit and or may warrant to be treated with anticonvulsants, okay? Mm-hmm. And in those cases, a neurologist ought to be involved and treat accordingly, okay? But without the presence of a seizure or a convulsion, I don't think just because an individual is at a higher risk of seizures, I don't think I or others will medicate for seizures. Did I answer? Pretty much. Okay. Yeah, I mean, I've seen everybody looking and wanting to go to sleep, so we can just change to the next one. That's okay. So, it's okay. You've got such a... I'm sorry? You've got such a wonderful tenor voice. I wish I had your voice. Okay, كابديتات حتى لك ندي حنتي هراي كده الشيء. راي كبر دكتور بزيت ونازل لقى تمرتي مزح
يقدلنا نحن ون تتقمنا نكون تصفى قبر زغون خوينو حانت حتو زلاتنا أنا أب childhood say 1 to 3 1 to 4 years old كلنا كله حدا قلعة ندهري casually حالف randomly ندهري سجر نيرو will it last or will it be continuity كله يخليه إذا مسعى مالته say about 18 19 20 كونكولوس not to sequence قالوا له consequence يمسديو يا تحت حتو كلايتي what is the difference with autism زلو autism circle زلون نابنت نحنا بتقرنيا صلول سب زحرم سب محلاب زخلق قلي نولو ابتي circle زي بس حس is it part and parcel of this so-called autism is it or not thank you يعني الله صبوت حتوتات يعني تقدامي حتو قلعة نشتي كله أقاط أما هندبت ندحرسي سمعت له؟ أوكي متقدامي حتوسي قلعة نشتي كله هندبت وي حدا جزء وي كل تجزء سيجر وي تقاط موثق أتصالحك قط ما قل يخندي أنايك يسق وي تعساس بيزبلي مثلني تزبزح عينة سيجر أب قلعة الرأي فيبرال سيجر يسبح فيبرال سيجر كأ بزخون خونتات ويسعال حزوم يوم وإنفلونزا حزوم يوم اتناتهم باري تمبريتشر كل كله ناي بحق كل كله تنفسهم كتصاوروس لزي كل اتسيجر حابن كبر خليو إذا تاتكن زبزح مستعد متى تحيزو ندعى بيقولوا كله ذكروا عت حمشت عمد كله تتوزبلي سلازي تزبزح صعبين يقولون اوكي صعبين يقولون مالت كصالاي سيجر ايكونين يطرح زي كونسي بخالق كونتات ولا بتعنا يكون بسنا امروس صعبين يقولون it's an isolated incident it's strictly correlated to the body temperature but وانا تمالتي اوكي قال لي امجن تدغاغاماي وي كصالاي سيجر وي كانت سيجر عينتون خون خليو اوكي توني كلونيك نبلو عينت سيجرات تخوينو نمولو أكلاتهم أفكس جبرم ندجنا خات دجاجامين تخوينو إزيهم قلعود حكمنا هذا اليوم جن مصنعة غير كاي يجز بحالا لوتنايت برين ويفهم رئيخا إنه بتسفل على عينت مقدمة لتيو sleep deprived يجز بحالا لو مولو لا يتخوفا بالكام تحضر ما نقول ريو نعرسب ناي ريسك ناي سيجر مهلاو ريسكو كوفي لو مسحادر خلو علي مالتيو لازم دحر ريسك زلهم كوينو عم كتريهم يها 24 hour EEG بحالالو اوكي واي كاي ام اي واي EEG مونيتورينج يونت بحالالو او ايتيو for 24 hours لازم هم تقد اقداسنتو سي مصنعاتي غيروم وسنو خاو متاع عينت سيجوري كانوا عم تحكمهم كان حنساوي كلتا جزا من ادم باري تمبريتشر تتحاز حكمنا اليوني تخال اي ابعدنا you know I guess سأن فلتات يمثلني صلوا ليو همزين دابل كابز حساب مفرح شموسا قالوا يوب دي نايكم زل حجي إذا مستر أوتيزم نبلو زتحاز خويني سمعنني استفلالي نايسنو أمروز أجمعت زلوا okay مستعد مزمز مزبعال سكيزوفرينيا نبلو bipolar disorder نبلو مسؤولات ستحاز خوني جيزي أبنس النتوم زمت إذا يكون السؤال من دعبيون دا جوبزوخ ودخلوا زمت زير حج سكيزوفرينيا نبلو disorder زبزح كابدك عسرت حمشت عمت نلعلي منقو عسرت حمشتان عسران حمشتان عمتات زر أيو ندقنا خات التحساس با لك عيكونن تي بارانويا نبلو له hallucinations سيكون نجار محساب زيكون نجار مسمع مرآية له لذيذتاتون مس حكمنا نحجزون نجاراتي تي أقداس حكمنا أنت تجيروا له سبسي مدعان تويز والكو تي diagnosis أقدم كاتجير كايو سوانا نجار أقدم كان ترى كايو حمام حكمنا حق برا له إليه لازم استعوت إذا مستتعزي مثلاً
اوكي دكتور بدي أقول بيتروس. حنتي سوري بيتروس. So ብዙሕ ሕቶ እዩ ዘለና ይርዳእና እዩ ግን ሰዓት ጌርና እሞ ሰብ ከይደኽመና ክልተ ነገር ክውስኸሉ ሓደ እቲ ምኽንያት ብዙሕ ነገር ኢኹም ተንብቡ ትሰምዑ ብዘየገድስ እንተ ደኣ ሓደ ቆልዓ ኦቲዝም ሃልይዎ እቲ ኦቲዝም ምድንጓይ ኣብ ሓኪም ዘይምውሳድ ግዜ ምውሳድ ነቲ ንፈትዎ ቆልዓ እዩ ዝጎድኦ ቀልጢፍና ናብ ሓኪም ምውሳድ ኣይንረስዕ ካልኣይ ታክሲ ኩልና ኢና ንኸፍል እዚ ዓዲ ዝበዝሕ ዕድላት ኣሎ ግን ክንሓትት ኣለና ሓገዝ ክንሓትት ኣለና ኣይትሕፈሩ ድፈሩ ከም ሕክምና ስራሕና ሰብ ምግልጋል እዩ ዝኾነ ሕቶ ሓቲትኩም ዝኹሪ ሰብ የለን ስለዚ ኩሉ መዓልቲ እንተ ደኣ ርኢኹም ሓደ ነገር ሓኪምኩም ድዩ ነርስ ድዩ ቤት ትምህርቲ ድዩ ኣይትፍርሑ ሕተቱ መሰልኩም እዩ ዝኸፈልኩምሉ ገንዘብ እዩ ተጠቀሙሉ መወዳእታ ሕጂ ዶክተር ማህተመ መጀመርያ ይቐኒየልና ጽቡቕ ትምህርቲ ተማሂርና ሎሚ እሞ እዚ ትምህርቲ ተማሂርና እንታይ ይኸውን ከም ቤተ ክርስቲያን ከም እንታይና ክንገብር ኢና ክንሓስብ ከለና ንሓስቦ ዘለና እንታይ እዩ ዶክተር ማህተመ ኣልዒልዎ ነይሩ ከምዚ ዓይነት ፀገም ዘለዎም ስድራታት ተኣኪቦም ተሓጋጊዞም በቲ ዝረዳድእሉ ቋንቋ ብሓንሳእ ኮይኖም እንታይ ኢኻ ክትገብር ትኽእል ነቲ ሓድሽ ዝመፅእ ዘሎ ሰብ ክሕግዝዎ ከም ኔትወርክ ዝገበርዎ ኣለዉ ምስኦም ኮይና ንሕና ድማ ዝበዝሕ ግዜ ኣብ ደገ ሰላም ኢና ክንገብሮ ኣብ ደገ ሰላም ኮይና ክንመኻኸር እንተ ደኣ ክመሃር ዝደሊ ሓድሽ ቆልዓ ሒዙ ዝመፅእ ተኮይኑ ወላ ኣባል ናይ ቤተ ክርስቲያንና ይኹን ኣብኡ ምሳና ኮይኑ ክንሕግዞ ክንፍትን መደባት ነውፅእ ኣለና ምስ ተቐረብና ድማ ክንነግረኩም ኢና እቲ ኣውራ ዝበዝሕ ግዜ ኣብ ደገ ሰላም ኢና ከምዚ ዓይነት ትምህርቲ ንህብ ኣብዚ ግን ዘምፅአና ሎም እንታይ እዩ ቆልዑ ኣለውና ቅዱስ ቁርባን ቀበሉ ኮኑ ምስ ስድሮኦም ክመፁ ከለዉ ፍልይ ዝበለ ጠባይ ክትሪእሎም ከለኹም ከም ካልእ ቋንቋ ዝዛረብ ሰብ ጌርኩም ሕሰብዎ ምሕራቕ ምቁራይ ብሓይሊ እንታይ ሽሙ ምግባር ዝሕግዞም ኣይኮነን ንምንታይ እሶም ዝርድኦም ንሕና ዝርድአና ተፈላለየ ነገር እዩ ስለዚ ኩሉ መዓልቲ ኣብኡታት ክመፁና ከለዉ ኣብ ውሽጢ ቤተ ክርስቲያን ብፍቕሪ ንሓዞም ብምስትውዓል ንሓዞም ምኩራይ ስነ ስርዓት ዘይብሎም ቆልዑ ጌርና ኣይንርአዮም እዚኣ ሓደራ ክንብለኩም ኣብዚ እውን መፂና ሎሚ ክምሃር እዚ ትምህርቲ ዝገበርናሉ ምክንያት እዚ ስለ ዝኾነ በጃኹም ደቅናዮም ብፍቕሪ ንሓዞም የቐኒየልና እሺ لمعلتي ناي 4 زوعلو نعم اوكي بل نعم بعلها كبرو اغلى ما يتقرب له نخوننا اغلى ما يتقرب له انتم سدرا بيتم بحنساوكم كوف كتبلو بوتا مدينا لكم علنا ما بقدرت رايد حنت سينا دلنا دقشنا مسلني تدقس ايكونت نيرا تمرت خمس راهم ما تخينا نشتي نذا كتابات حاو بيتروس انتو ذل عالكايا كلته ويسلسته زهبولو مخنيات አሉን ምክንያቱ ተቀዳመይት እንድሕር ሓሊፍካ ያ ብተኸላይት ክትመጽእ ከለኻ ተላይ ናይታ ቀዳመይት ገይሮም ዝህቡኻ ኩነታት አለ እዩ نعم محجز زي ساعتهم كحجز زي قاچ أنت خوينهم برس إلى ما يبغى خانيم كوهاب زي كبوت خوينه أيبغى خانيم كوهاب زخيل تخوينه جن أبغى خانيم أجي خناس كان حاطه لنا أتبي ناي بيلا أنت عشان متراي كن مركوس يبلنا مهنياتو كتابة زملك السني صيل ما موكس زي بلو بزح حبريات مسيو كلته وكسب سلستون زوهاب الله زي قاچ أنت خوينه زي قاچ تخوينه جن فسي ما يبغى خانيم حجتي نابتي أوتيزم يمسي إذا تبهلا جن كم زي دكتور مهاتم زبلنا أتي حبريتها وجه إذا نبرة هنا حاسوت حبريتها مهانو تبص حوو جيجايو
كسب حجي كتابة أوتيزم يبصح مهنياتو أبتي كم زنا إذا أمريكا نخرج زلنا كتابة زي وصلوا هجرات كي ترفع تو أوتيزم تاين دخلنا مسألة تردياتنا لا نوصل مسألة حجي أوتيزم يمثلنا فرحنا كتابة دو كين بلياتها سقات زلا نستوعب الله كتابة يتأكميو ننفيو نزيناي فروماي كله يطفيو أبزع ديالن نزيناي بعدنا ويبو قالنا بلو هيباتيتس أزي طعامي ستات حج نعود وكين بلو مانياتو تزي بزعبة كتابة زمس حبريتها كسب حجاي تراجع جزء ولا حنت مرة جزء يقولون أوتيزم يمسي تبعيله زي أنا استوعب الله نحر فرحنا تخلت سلسته هو رسنا قبر اللومي رسنا قبر اللومي قبل زح الله رسنا قبري من رسنا خاني مدهاني تالله حق سلزر أخويا تختبت ولا نعبي زنبوا من أبو سبيتال نص ماسو كلت سلسته بحنسب زي وسدوا وهابي حكى بي هذا هو وهابي دي جاج أمهانو كن ترى جاجي زيزو لتيز وهابك كتابتات نحد عدا يجاج أنيو بحنسب كتوصلوا خم تخل تقم خمس اللود ما نام مسحنا رخنكي يا بيرت مسجنا يكون حواتنا دكتور مهتمة دكتور بيدروس إزيس بخمسة عينات خطقمنا زخلنا عنا ندكنا نحبرة سبنا كتقمنا زخل تمرتي ما ليسهم كم زخ كدالولنا جزء بير بركات يبزح لهم أزيد صبونا جريها تانكيو أملا خباركم راي غني لنا حونا دكتور مهتمة كمون حونا دكتور بيتروس عند بزحات جزء أخا أتيخا صنيحها إن بزحات صدر أخا دما كترد صنيحها مو مدهاني على من عهدكم سلزهابنا نمسكنه كنت تتبع لمودعتا حونا دكتور بيتروس تزاربوجن انت دايس ابنايو نحنا ونكم جروب كوينا بزبيت كريستيان تداي تتقيمنا اللوجن زانا حجة تمرتي ولا حنتي واقايب اللان مالتيو نتحج حونا زمهرنا ككئلتنا انتاي كنقبرها لنا لنا ندحرق أسئلنا يو جن كنت حبابر نخلينا حنتي كبدي زبلعتني حونا الدكتور بيتروس زبلاد ما كما عينت قلعو خنرئ خلنا صدقركم يعبيكم مو زبولنا نعنا نيرهم قالت بيتي كابيت كريستيان وصيا ساعات مكينا بخيا مالتي حجي كاب كمزي نطنقق مخنياتو እግዚአብሔር ተይብካ ትገብሮ ነገር የለን ግን ኩልና ድማ ከም ደቂ ክርስቶስ ከም ቤተ ክርስቲያን ንኩልና ሓላፍነት አለና ከክእለትና ክንተሓጋገዝ ዳ እምበሪ ንብዙሕ ሰብ ክትንከፍ ስለ ዝኽእል ኣብ ቤተ ክርስቲያን መጽኡ ተደይ ተጻናኒዕ ሰብ ድማ ኣበይ ክጻናናዕ ዳእሙ ኣብዚ መጽኢና ብሩህ ገጽ ተደሂብናዮ ኣብዚ መጽኡ ጥዑም ቃላት ደጻናንዕ أجوها زبل تدهب ناسي أبا إذا أمو كتسانانا أمو إتا كتسالنا تمرتي زبل كايا حونا بيتروس دفولا أبز بيتا كريستيان دحر حاتيت كاكو أمو يزلون بزحاتي مدهاني ألم هابتاميو كابدا قون كمتس يخيلي مو تجميرو الله تجميرو دو كبل ديكو نغن كغسل بيتا كريستيان دما سرحايو مخنياتو كريستوس صدق طرح يكون نسبخ نيرو نحمومات فوس نطميات نسع بدحري دما من قصة أملاخ دما يسبخ نيري إمو إذا بيتا كريستيان دي أدما ناي كريستوس سلازخونات إتو كريستوس زقوبرو زنبري كنقبر ملأخت كريستوس كان محلالف دما سلازقبعنا أملاخ يحقزنا دقيمنا عدما يحبكم إذا بيهر مملشو سقو يبزحلكم إذا كل زمهرنا بجنزب تنريو أشحاتي نرو جن እግዚአብሔር تحس خاي بارخ ولدكم يبارخ أب كلنا تم حمومات حاسس تبلوهم دما እግዚአብሔር إيدكم إيد محرتك برا
أما بصلت كن عصينا حونا برهانة مساح قال إلو نيرمو ناي حونا قويتهم كم وين ناي حونا تسفاي كتما تسفى ميكائيل قبر اجزي أبيهر لنا كم فتحهم زرفدنا عمي كم ظلمي بحنساب أبسال السرابع تيهم عريفة ممو كلتيهم سدراد ما تحبابيرم مساحنا يبخر عمتهم أمسيهم اللومو كلهم مخفلتي أب دق سلام تعاملنا يبللو سدرابيتمو بصلت عزينا كلنا ناوخن كيدنا حتى تلنا نرغبهم نحواتنا ون أو يمكن نرغبهم نخلينا اللومو بصلت كن عزو كلنا حفنبل أننو أرسكمو كن مجزيابير أملاكنا بدا قبرو كاهن كما يباركمو آمين እግዚአብሔር ይባርከን ወይስሐለን ኦ እግዚኦ አድህን ህዝበከ ወባርክ ርስተከ ራእዮም ወዓሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርስተከ ራእዮም ወዓሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርስተከ ራእዮም ወዓሉሎም እስከ ለዓለም ወቀባ ለቤተ ክርስቲያንከ ቅድስት እንተራጸይኳ ዘብካ በደሙ ክቡር ለዋህድ ወልድከ እግዚእነ አምላክነ መድኃኒነ ኢየሱስ ክርስቶስ ወጸዋዕካ ትኩን ማህደነ ለህዝብ ቅዱስ ወለህዝብ ቅዱስ ለመጻይክሙ ወለተጋባይክሙ ለሰለይክሙ ሰዛቲ ቅድስት ቤተ ክርስቲያን እለ በላይክሙ ስጋ ቅዱሰ ወለሰተይክሙ ደሞ ክቡረ ይስረይ ለኩም ኃጢአትኩም በዛሃለፈ መሃርክሙ ወበዘይ መጽቆክሙ በእንተ ስጋ መለኮት ወበእንተ ደሙ ደመ ሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጽባዖት ወልደ ማርያም ድንግል በድንግልና ህልና ንጽሕት ወበድንግልና ስጋትም ትለዓለመ ዓለም እግዚኦ መሐረነ ክርስቶስ ስመል 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክም ምስለ መንፈስ እግዚአብሔር ንባሮቱ ይባርከና ዘተቀበልና የዝጉን ደሙን ሕድገት ኃጢአት ኹነና ኩሉ ኃይሊ ጸላይ መንፈስ ንረግ ስልጣን ሃበና ምሕረት ዝመልአት በረኸት ቅድስ ኢድካ ንዓኹልና ንጽበለና ካብ ኩሉ ኹም ምግባር ኣርሐቐና ናብ ኩሉ ምግባር ሰናይ ካ ዘንብለና ቅዱስ ስግኡን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ትያገግዮ ናኩትም ነስያነ ጸጋ መንፈስ ቅዱስ በሰላም
ቅዱስ እግዚአብሔር አምላኽና ከካቤትና ምውፃና ናብ ዝናብ ቅዱስ ቦታኻ ምእታውና ሰላም ገርካልና እኻሞ ካብዚ ምውፃና ናብ ቤትና ምኻድና ድማ ሰላም ግበረልና ካብ ሓደጋ ካብ ድንገት ሓሊኻ ብመላእኽትኻ ሓፂርካ መገድና መገዲ ድሓን መገዲ ሰላም ግበረልና ጀሚርና ክሳዕ ንፍፅም ስለ ዘይተፈለኻና ድማ ነመስግነካ እቲ ኩሉ ኣብዚ ዝረኸብናዮ ንስጋና ንነፍስና ዝኸውን ድማ ኣምላኽና ስኻ ስለ ዝሃብካና ነመስግነካ ነቲ ንነፍሲ ዝኸውን ዝሃብካና ኩልና ክንጥቀመሉ ነቲ ክንመሃሮ ፀናሕና ንስጋና ዝኸውን ድማ ኣምላኽና ንኣብ ግብሪ ኸነውዕሎ ንኩልና ሓግዘና ቅዱስ እግዚአብሔር ኣምላኽና ንነፍስና ዝኸውን ንስጋና ዝኸውን ብኩሉ ስለ ዝሃብካና ድማ ነመስግነካ ንሕና ድማ ኣምላኽና እቲ ንረኽቦ ኩሉ ክንጥቀመሉ ብስጋ ክንጥዕየሉ ብነፍሲ ድማ ክንጸድቀሉ ንስኻ ሓግዘና ኣውደ ዓመትና ባርኸልና ቀድሰልና ጽሩይ ማይ ክነጽገልኩም እሞ ናይ እምኒ ልቢ ውፅየ ናይ ስጋ ልቢ ክእትወልኩም ከም ዝበልካ ጽሩይ ማይ ነጺካ ቁስ ስጋና ነፍስናን ፈውሰና ከም ዝበዚ ዕለት እዚ ኣብ ቃና ናይ ገሊላ ተረኺብካ ነቲ መርዓ ዝባረካ ዘየለ ድማ ህልው ዝገበርካ ኣምላኽና ንኹልና ባርኸና ህይወትና ድማ ለውጠልና ከምቲ ንማይ ናብ ወይኒ ዝለወጥካዮ ንዓና ድማ ኣምላኽና ናብ ለዊጥካ ስኻ ትርከበሉ ስኻ ትኸብረሉ ንሕና ድማ ገጽካ ንሪአሉ መገዲ ኣትሕዘና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና እቶም ኩሎም ኣምላኽና ብተፈላለየ ነገር ዘገልግሉ ዘለዉ ብፍልጠቶም ብገንዘቦም ብግዚኦም ብጉልበቶም ብምኽሮም ድማ ኣምላኽና ዕድመ ሃበልና ጥዕና ሃበልና ሓሳብ ልቦም ኣስምረሎም ኣብ ኩሉ ዝደልይዎ ድማ ዓወት ሃቦም ቅዱስ እግዚአብሔር ኣምላኽና ኣብ ሕማም ዘለዉ ብጸሎት ዘኩሩና ዝበሉና ንስኻ ስማቶም ትፈልጦም ኢኻ እሞ ብዓይኒ ምሕረትካ ጠምተልና ሕዙና ናጻና ነዓልና ጠምየም ጸሚየም ዘለዉ ንስዓልና ብስጋ ብነፍሲ ተኣስር ፍትሓልና ፋሕ ዝበሉ ድማ ኣክበልና ነብሳታ ኣግብርቲ ከዋይማቲከ ተስፋ ሚካኤል ገብረ እግዚአብሔር ባስልዮስ ሃይለ ስላሴ ኤልሳቤጥ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንናዕ ኸባኻ ይመስኻ ጻናናዓልና ካብ ዳግማይ ሞትን ሓዘንን ብኻትን ሰውረልና መልኣካ ቅዱስ ሚካኤል ሊእካ ተራዳኣና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ጽባዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን